ስምኦን ብርሃነ ናምበር 1፣ ኣፈወርቂ ገብረሂወት ናምበር 2፣ ተኽሉ ዛይድ ናምበር 3፣ ዓንደ ኣርኣያ ናምበር 4፣ ኢዮብ ወልደሚካኤል ናምበር 5፣ ላሜክ መሓሪ ናምበር 6፣ ፍረዝጊ ክብሪም ናምበር 7፣ ተስፋዝጊ መብራቱ ናምበር 8፣ ኣምለሰት ክፍሎም ናምበር 9፣ ሳቢ ሳቢና ናምበር 10፣ ሰውርዩ ሃይለኣብ ወልደሚካኤል፣ ኣንጎሶም ወዲ ምሑስ ምሑስ፣ ሰናይት ኣማኑኤል፣ መልኣከ ኤም ኣብርሃም፣ ኪዳነ ግርማይ፣ ዮሴፍ ገብረሂወት፣ ጆን ኣብርሃም ኣሰፋው፣ ኤማን ተኽለ፣ ወዲ ተኽለ፣ ኣማኑኤል ገብረሂወት፣ ኤማን ተኽለ ግን ካብ A ስጋዕ Z። ሰላም፣ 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 ሰላም። ሰላም፣ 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 ሰላም ኩልኹም ካብ A ስጋዕ Z ሕጂ ትኣትዉ ዘለኹም መደብና መደብ ደቂ ሓደ ኩልኹም ሰላም፣ ሰላም። ሼር ኤንድ ኢንቫይት በልዎ ተኽብክብ ክነብል። መርከብ ኣስጎዶም YPF DJ ጀርመን። ዌልካም፣ ዌልካም፣ ዌልካም። ዌልኮመን፣ ዌልኮመን፣ ዌልኮመን መርከብ። ስምረት ምስግና እግሪ መኸል ቦታ ጅግንነት ለቲና MB ተኽለ ፔተር፣ ፔተር። ሄርሜላ ተኽላይ ባይሩ፣ ኣሕመድ ካሃኖ፣ ገብረሂወት መሓሪ። ተስፋማርያም ወልደሃይማኖት፣ ተስፊት ተሸመ። ዓወት ንሓፋሽ። ክቡራት ሕራይ፣ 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 ሕራይ። ሰላም፣ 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 ሰላም። መደብና መደብ ደቂ ሓደ ልቢ። ምዑታት፣ ደቂ ምዑታት፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከምቲ ወትሩ ሰላም ከም ትብሉኒ ኣይጠራጠርን። እቲ ምንታይ? ሰላም ዝዘርእ ሰላም ስለ ዝዓጽድ ህዝብን መንግስትን ኤርትራ ልዕሊ ማንም ኣብ ዓለም ንሰላም የኽብራ፣ ክቡራት ስለ ዝኸፈለላ ኸኣ ብኽብሪ እዩ ዝደልያ። ስለዚ ኣይጠራጠርን እየ ማለት እዩ። ሓቀይ እንደ እንታይ ደኣ ፈሓሽኹም ደኣ ዝገጽኩም ደኣ ከመይ እዩ ሃሳሳት ኮንኩም ገለ? ሕራይ እምበኣር መደብና መደብ ደቂ ሓደ ልቢ ሎሚ መደብ ዓርቢ መደብ ምዝንጋዕ እዩ ነይሩ። ግን ኩሉ ግዜ መን ካብ መን ይቕድም ንዝበሃል ኩሉ ግዜ እቲ ናይ ምዝንጋዕ ሎማዓንቲ ንጽባሕ ቀዳም ቀይርናዮ ኣለና። እንተዘይተኻኢሉ እውን ኣብቲ ድመጽእ ዘሎ ማለት እዩ ዓርቢ። ናይ ሎሚ መደብና ፕሮግራም ግን ምስ ዝህልው ኩነታት ማለት እዩ። ናይ ሎሚ ሒዘልኩም መጽየ ዘለኹ ኣርእስቲ መደብ ደለይቲ ጸብሕን ወያነን እንታይ እዩ ድልየቶም? ምክንያቱ እዞም ደለይቲ ፀብሒ ኢና ንብል። ሕጂ ፍትሒ ዝበሃል እውን ከይትብሉ ድሕር ሕጂ ፍትሒ ዝበሃል የለን። ፍትሒ ኣብ ኤርትራ ነጊሱ፣ ሰላም ኣብ ኤርትራ ነጊሱ። ንሰላም ዘይፈልጥ እንታይ እዩ ሕጂ? ደላይ ፀብሒ ትበሃል። ትቕየሙ ኣለኹም ዶ? ዝቕየም ዘሎ ይመስለንን። እዞም ደለይቲ ፀብሕን ወያነ ወይ ከዓ ዋይ ኣነ፣ ብናተይ ትርጉም ዋይ ኣነ እንታይ እዩ ድልየቶም? ብዛዕባ መን እዮም ከ ዝዛረቡ ዘለዉ? እንታይ እዩ ከ ዕላማታቶም? እስኪ ገለ እቲ ሃብታም ተመክሮ ኣሎ እሞ ቅድሚ ኣነ ገለ ምባለይ ናባኹም ምሃብ እየ ዝፈቱ ኣነ። ስለዚ ናይ ሎሚ ኣብዚ ንሪኦ ዘለና መዓልታት ወይ በሎ ንበሎ ኣብዚ እዞም ደለይቲ ፀብሒ ንበሎም። ፀብሒ እንታይ እዩ ትፈልጡ ኢኹም ሓቀይ? እዚ ፍትሒ እዚ ገለ መለ እዚ ገለ ገለ ፍትሒ እንታይ ማለት እዩ ዘይፈልጥዎ ተኮይኖም ክንገልፀሎም ንኽእል ኢና በብሓደ። ፈ እንታይ ማለት እዩ፣ ሒ እንታይ ማለት እዩ፣ ቲ እንታይ ማለት እዩ ክንገልፅ ንኽእል ኢና። ፀገም ነየደለልና ኣይኮነን። ምክንያቱ ንሓደ ሓውኻ ትርጉም ዘይፈልጥ በብሓደ ፈሊኻ ክተረድኦ ትኽእል ኢኻ። ፍትሒ እንታይ ማለት እዩ መጀመርያ በብሓደ ክነረድኣኩም ንኽእል ኢና። ግን ድሕሪ ሕጂ ደላይ ፍትሒ ድብለኒ ሰብ ኣነ ኣይኣምንን እየ። ደላይ ፀብሒ ዘይወሓጠሉ እንተነገር ደብረ ዘይተኮሒቱ ከውሕጣ እዩ ዘለዎ። ስለዚ ናይ ሎሚ ምሸት እዞም ደለይቲ ፀብሕን ወያነን እንታይ እዩ ድልየቶም እያ ትብል ኣርእስትና። ምናልባት ቅድሚ ኣነ ገለ ምባለይ ኣባኹም እየ ድፈቱ ኣነ፣ ምክንያቱ እስኹም ኢኹም ዕጥቀይ ስንቀይ። ሓቀይ እንደ ባትሪ ተዘይመሊኣ ዶ ረድዮ ትሰርሕ ገለ ደይዛረብ ከምዛ ትፈልጡኒ ሓይለይ ስለ ዝኾንኩም ሕጂ ኣተኩረና ኣብኡ ኢሎም ምሸት፣ ዛዕባና ኣብኡ ኢሎም ምሸት። ስለዚ ቅድሚ ካብኡ ምዃኑ ግን ነዞም ደለይቲ ፀብሒ ንሕና መን ኢና ከዓ ገለ ነገር ክነግሮም እየ። ሓንቲ ሙዚቃ ስጋዕ ኣይትብሉኒ፣ ሓንቲ ሙዚቃ ስጋዕ ትተኣኻኸቡ፣ ሓንቲ ሙዚቃ ኣይበሉኒ ግን። ሰላም ሰላም ሳምሩ ተኽሉ፣ ረወይነ ደበሳይ፣ ብሓፈሻ ኩልኹም ሊሎ ኦሊ፣ ሰላም ሰላም። ካብ ኤ ስጋዕ ዜድ፣ ካብ ራስ ቄሳር ክሳብ ራስ ድመራ መደብና መደብ ደቂ ሓደ። መን ኢኻ እባ ንገሮም። ንደለይቲ ፀብሒ እያ እዚኣ ብፍላይ። ሰብ ዘይትመስሎም ንስኻ፣ ሰብ ኣይኮነን ዝብሉኻ፣ ከይመርመሩ ፍጥረትካ፣ ከይፈለጡ ምስጢርካ። መን ኢኻ እባ ንገሮም። ተዘከሩ ብሕልሞም፣ ተኣመኑ ስዕረቶም፣ ተረኣዩ ስምብራቶም፣ መዓልቲ ዕርበቶም። መን ኢኻ እባ ንገሮም። በቲ ዝነበሮም ኣፅዋር፣ በቲ ዝኣከብዎ ሰብ ኩማር፣ ኣብ ዘይመሬትካ ምሕዳር፣ ኣብ ዘይባሕርኻ ምዕንዳር። መን ኢኻ እባ ንገሮም። ኣብ ህረሩማ ዘይትልወ፣ ንቆማት ኣኽራን ዘይትዕበ፣ ትኸዶም ጥጡሕ ዘይትፅበ፣ ኣሰርካ ደም እናነጠበ። መን ኢኻ እባ ንገሮም። ነቲ ትማሊ ቤትካ ኣብ ህረት ምንባር ዝመረፀቶም፣ ነቲ ትማሊ ቋሕ ኢልካ ደናጉላ ጫካ ፀምፀም ዝረኣየቶም፣ ሰፈርካ ሰፈር እንስሳ ዘገዳም ምሕዳር። ግደፍ ግደፍ፣ ቴሌፎንካ ትወሓጥ ትንበል፣ ግደፍ፣ ቴሌፎን ኣይፍቀድን ምስ ሓንሳብ። ተመን መርዛም። መን ኢኻ እባ ንገሮም። ንሽቶል ሓዊ ዘጉሃረ፣ ብዕሙት ዓይኒ ለዓት ዝዓተረ፣ ከይረብረበ ጸላእቱ ዘይመሓረ፣ ብቕልጽሙ ዓወት ዝተደረ፣ መሽረብ ማይ ዝመስሉ ጎዳጉድኻ፣ ትጸናጸኖም ሕቖን ብርክን ኣላጊብካ፣ ተደቢርካ ትትኩስ ኣነጻጺርካ፣ ቅልቅል ዝበለ ናብ መዝገብካ። መን ኢኻ እባ ንገሮም። ኣልባብካ ዘይተጥፍእ ድምቂ፣ ትጽበብካ ዋላ ክንዲ ዕንቂ፣ ጸብደል ኢኻ ንኹሉ ትኣሊ፣ ዕጉስ ቅሩብ ንመስዋእቲ። መን ኢኻ እባ ንገሮም። ክሳብ ሎሚ ዘይፈለጡ እንታይነትካ፣ ከይበላዕኻ ከይሰተኻ እንተጸናሕካ፣ ቁሪ ጸሓይ ዋላ ተሃረመካ፣ ስጋ ዓጽሚ ንሓመድ ተሃብካ፣ ኣእምሮ ልቢ እሞ ዘይሞተካ። ሞት ዝብልዋ እንተኾይና መዓልቲ፣ ንስኻ ግን መሙን ኢኻ ምስ መስዋእቲ፣ ብርሃን እትርሕቕ ክትርኢ ሓንቲ፣ ተዳሉ መሰውኢ በጃ ህዝቢ። መን ኢኻ እባ ንገሮም። ነቶም ኣብ ድቃስና ዝኹሕኩሑ፣ ነቶም ኣብ ልምዓትና ዝጽሕትሩ፣ ነቶም ዝመጣጠሩ ኢዶም ወስ ዘብሉ፣ ነቶም እከይ ዝሓስቡ ብሰላሕ ዝሰልኩ፣ ነቶም ሕልም ሓዲሮም ዘረባ ዘኹሱ፣ ኣይትዘንግዑ፣ ከይትዝንግዑ፣ ህዝቢ ንሪም ዘይዛነየሉ፣ ሃገር ንሓድነት ዝዓስለሉ፣ ዓይኑ ዘይዓመተሎ፣ ምድሪ ባሕሪ ዝሕሉ። መን ኢኻባ ንገሮም። ኣይሰኣኑን እዮም ብሕንከት ዝተሸጎጡ፣ ከይሰምዑ መታን እዝኒ ዝለኮቱ፣ ከይርእዩ ዓይኒ ዝዓመቱ፣ ኣይሰኣኑን እዮም ድማ ተሓቢኦም ዝሓቱ። ትማሊ ዝተመነይዋ ናትካ ሞት፣ ምንባርካ ዝሓረዩ ንጸልማት፣ ፍጥረታት ከጽንቱ ብቕጽበት፣ ተንኮሎም ደግሲ ኮይኑ ዕለት ዕለት። መን ኢኻባ ንገሮም፣ እቶም ሓያላት ኢና ዝብሉ ኣነ ኣነ፣ ሕዱር ሕማሞም ዓለም እንተኾነ፣ ዓይኑ ዓሚቱ ብግዜ እንተሽካዕለለ፣ ሕንዚ ለጒሙ ወትሩ እንተፈተነ፣ ሓደ ኢኻ ንዘለኣለም ሓደ ዘይትፍለ። መን ኢኻባ ንገሮም፣ ብዘገጸ ብያቲ ናጽነት ከም ዘይመጸ፣ ብለመና መርቑለይ ቀለም ዝነቐጸ፣ ፈሪሕና ደኒና እውን ኣይኮነን ዝተሓንጸጸ፣ ደም ኢና ኣፍሲስና እናሰተና ዕረ ዝመጸጸ። መን ኢኻባ ንገሮም፣ ትማሊ ሎምን ምዃንካ ሕሩይ ዘመን፣ ንጉስ ታሪኽ ሙሉእ ዝእመን፣ ክትሰምዖ ዘንቀጥቅጥ ክትሪኦ ዘህንን፣ ወለዶታት ዝደጋገመ ሸዊትን ዕሸልን፣ ኩሉ ዝተወልደ ሓመድ ስዉእ እናልዓለ፣ ክብሪ መንነት ኤርትራዊ ኒሕ እናወነነ፣ ክህሉ እዩ ድማ ንእንተታት ብዝለዓለ። ኤርትራዊ እየ በሎም ንኹሉ ዝመነንኩ ዋኒነይ፣ ጽንዒ እዩ ነይሩ መንበሪ ኣቦታተይ፣ መዘክረይ ጀጋኑ ዝወደቑለይ፣ ፈለማ ልሳነይ ዝጽውዓ ሃገረይ። ኤርትራዊ እየ በሎም ብፍታወይ ብድድ ኢለ ዝውፈየላ፣ በታ ዘላትና ዓቕሚ ዝሕለበላ፣ ንጁጅ ማጁጅ ብግዜ ዝዘርየላ፣ ስለ ዘለኒ እዩ ለበዋ ህይወተይ ዝሓልፈላ። ኤርትራዊ እየ በሎም። ሕራይ፣ ደሓን ናይ ኮነክሽን ጉዳይ እዩ። ዘውዲ በዓል ሓንቲ በትሪ። ዘውዲ ቴሌፎን ክንድያ ከም ድሌትና ዘይኮነት ኮይና። ዘውዲ ገብረ ኣምላኽ። Please leave a message. ሕራይ ዘውዲ። ሃሎ። ሃሎ። መርሓባ፣ መርሓባ፣ ብጸይቲ ዘውዲ፣ ከመይ ኣምሲኺ? ሃሎ፣ ሄሎ፣ ትሰምዓኒ ኣለኻ? እወ፣ እወ፣ ቀጽሊ። መርሓባ፣ መርሓባ፣ በዓል ሓደ በትሪ። ሰላም፣ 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 ብጸይቲ ዘውዲ፣ ከመይ ኢኹም እኒኺ? እግዚኣብሔር ኣምላኽ ይመስገን። ኩልኹም ከመይ ቀኒኹም? ደሓን ዶ ቀኒኹም ክቡራት ደቂ ኤረይ? ኼር፣ ኼር፣ ኼር ብሉ ኩሎም። መቸም ፍሽኽ፣ ፍሽኽ ብሉ ኣለዉ። ገለ ኣባጊዕ ግዳ ሓሪድኩምሎም ኮንክ እንታይ ፈይጠ? ጽቡቕ ግርም፣ እንታይ ደኣ ኣባጊዕ ሓሪድካ፣ ሰተኻ ዕልል ምባል ያደና። እዋይ፣ ሕራይ በሊ እስኪ፣ ገለ በልና ብርስና። መስመር ደጊመ ክድውለልኪ እየ። ኦኬ። ሰላም ኩልኹም እቶም ሕጂ ትኣትዉ ዘለኹም። ቀጽሊ፣ ስምዓኪ ኣለኹ ሕጂ። መርሓባ፣ መርሓባ። ሕጂ ንጽርቲ ኣላ መስለኒ። እንታይ እንደገና ድወለኒ ኣሎ ሄኖክ? እንታይ ኢልክኒ? እንደገና ድወለኒ ኣሎ። ወላ ሕጂ? እወ፣ እንደገና ትድውል ኣላ። እንታይ ከም ምዃና ከምዚ ትርብሸኒ ኣላ፣ ኣብ መንጎ ትድውል ኣላ። እስኪ ቀጽሊ፣ ስጋዕ ትቑረጸካ ኣነ ይዛረብኒ፣ ቀጽሊ ሕጂ። መስመርኪ፣ መስመርኪ ዘውዲ ኣስተኻኽልዮ። ኦኬ። ሄሎ። ኤኮ፣ ሕጂ ጽቡቕ ኣላ? እወ፣ ጽቡቕ ኣላ ባናዳ። ኦኬ፣ ሕጂ በቃ ናባይ ከማን ጽቡቕ ኣላ። ከምዚ ክልተ ግዜ መቓልሓት ክመጸኒ ጸኒሑ፣ በዓል ሓደ ቀጽሊ፣ ቀጽሊ፣ ሕራይ። መስመርኪ ኩሉ ሻዕ ድኽም ስለ ሕራይ፣ ገራም። ጽቡቕ፣ ጽቡቕ። ጽቡቕ ትርእስቲ እንዲኻ ኣምጺእካ ዘለኻ። እዞም ሰብ ጸብሒ ኢና ንብሎም፣ ጸብሒ እዮም ዝደልዩ ዘለዉ ኢኻ ትብል ዘለኻ። ወያነ ከ እንታይ እዩ ድሌቶም? ናይ ወያነ ድሌት እኳ ቅድሚ ሕጂ ተደጋጋሚ ግዜ ተዛሪብናሉ ስለ ዝኾና፣ ንሶም እውን ደለይቲ ጸብሒ እዮም። ወያነ እውን ካብ ሓሸት ኣይተናነፉን እዮም። ግን ንዓና ዘገድሰና ናይዞም ኤርትራውያን ሃገራውያን ወይ ደቂ ኤርትራ ማለት እዩ ብሓጺሩ። ኣነ ሓንቲ ትገርመኒ ጉዳይ ኣላ። መንግስቲ ኤርትራ ሲ፣ ትምህርቲ ነፃ እዩ ኣብ ኤርትራ ንፈልጥ ኢና። ካብ ቀዳማይ ክፍሊ ጀሚርካ ክሳብ ዩኒቨርሲቲ ወዲእካ ድዩ ዋላ ማስተርስ ዋላ PhD ገለ ከተምጽእ ኩሉ ብነፃ ኢኻ ትምሃር። ሓንቲ ሳንቲም ገንዘብ ኣይትኸፍልን ኢኻ። ኩሉ እቲ ገንዘብ፣ ገንዘብ መንግስቲ ኤርትራ እዩ። ገንዘብ መንግስቲ ኤርትራ ከዓ ገንዘብ ህዝቢ ኤርትራ እዩ። ሕጂ ብገንዘብ ህዝቢ ኤርትራ ተማሂርካ ከተብቅዕ ካብ ኤርትራ ምስ ወጻእካ ብዝተፈላለየ ምኽንያት ስኮላርሺፕ ዕድል ረኺቡ መንግስቲ ዝሰደደካ፣ ኣብ ደቡብ ኣፍሪቃ ዘለኻ ዲኻ፣ ካብ ደቡብ ኣፍሪቃ ሃዲምካ ንካናዳ ዝቐጸልካ፣ ንኣመሪካ ዝተቐመጥካ፣ ንስኻ ከመይ ጌርካ ኢኻ ተመሊስካሲ ንመንግስትን ኤርትራን ንህዝቢ ኤርትራን ትኸስስን ኣንጻር ሃገርካ ጠጠው ትብልን? እንታይ እዩ እቲ ዕላማኻ መበገሲኡ? ሕጂ ንስኻሲ መሰል ደቂ ሰባት ኣይክበርን እዩ፣ መሰል ርእሰ ውሳነ ናይ ደቂ ሰብ የለን እንዳበልካ ክትልፍልፍ፣ ምሕደራ የለን ክትብል፣ ቃል የለን ክትብል፣ ከመይ ጌርካ ደኣ ንስኻ ኣብታ ሽሙ ክትበጽሕ ክኢልካ ኢልካ ክትዛረቦ ከማና፣ ከመይ ገይሩ ደኣ መንግስቲ ኤርትራሲ ንዓኻ ደኣ ኣምሂርካ፣ ከመይ ገይሩ ኣብ ደረጃ እዚ በጺሕካ ኢልካ ክትውከሶ ናይ ግድን እዩ። ምኽንያቱ ንኽትመሃር፣ ንሃገር ከተገልግል፣ ንሃገር ከተበርክት ተባሂልካ ኢኻ ተሰዲድካ ዘለኻ። ግን በቲ መንግስትን ህዝብን ዝገበረልካ ረሲዕካ መሳርሒ ናይ ካልኦት ሃገራት ኮይንካ፣ እሂባ ሰብኣዊ መሰላት የለን ኣብ ኤርትራ፣ እሂባ ሕግን ስርዓት የለን ኣብ ኤርትራ፣ እሂባ ተፈጢሩ ዘሎ ናይ ሰላም ግዜ በዓል ዳንኤል ዲኻ ትብሎም፣ በዓል ዶክተር ዓወት ዓንደሚካኤል ዲኻ ትብሎ፣ ባዕሎም ይፈልጡ ብዙሓት እዮም ካልኦት። ኩሎም እዚኦም ብምሉኦም መንግስቲ ኤርትራ ካብ ዩኒቨርሲቲ ኣስመራ ንናይ ማስተርስ ፕሮግራም ኢሉ ንደቡብ ኣፍሪቃ ምስ ሰደዶም ካብኡ ወፂኦም ካናዳ ክቕመጡ ዘለዉ፣ ዋላ ኣሜሪካ ክቕመጡ ዘለዉ፣ ዋላ ኣብ ኤውሮፓ ክቕመጡ ዘለዉ፣ እቲ ዕድል ብህዝብን ብመንግስቲ ኤርትራን ዝተረኽበ ዕድል እዩ። ሕጂ እንታይ ደኣ ኮይኖም እዞም ሰባት እዚኦም እንተበልካ፣ ከምታ ዝበልካያ ጸብሒ እዮም ደልዮም፣ ገንዘብ እዮም ደልዮም። ዓወት ዓንደሚካኤል ዶክተር ዝበሃል ኣብ ካናዳ ኢንተርቪው ዝገብር ዝነበረ ብኣምሆይ ንሓንቲ ናይ ሪሰርች መደብ ክገብር ናብ ጅቡቲ ምስ ከደሲ ክንደይ ሚልዮናት ዶላር እዩ ተኸፊልዎ ብመንግስቲ ናይ በዓል ካናዳ ይኹን ካልእ። ምኽንያቱ ዝኾነ ይኹን ፕሮጀክት ክትገብር ከለኻ፣ ዝኾነ ይኹን መጽናዕቲ ክትገብር ከለኻ ዝኽፈለካ ገንዘባት ኣለዎ። ንናይ ውልቃዊ ጅባኻን ንናይ ውልቃዊ ረብሓታትካን ከተኻዕብት ኢልካ ሃገርካን ህዝብኻን ጠሊምካ ነቲ ዘምሃረካ መንግስቲ፣ ነቲ ዘምሃረካ ህዝቢ ረሲዕካ ኮለል ትብል ተኾንካ እንታይ እዚኣ ክትስዕብ? ገንዘብ ደሊኻ፣ ጸብሒ ደሊኻ፣ ዝያዳ ታክስታት ስለ ዝደለኻ ኢኻ እምበር ንስኻ ናይ ብሓቂ ንለውጢ ይኹን ዋላ ንሃገርካ ሓሲብካን ተገዲስካን ኣይኮንካን እዩ ዝብል ኣነ። ሕጂ ሲ ንመን እዮም ክወራዘዩ? ኣነ ዝገርመኒ ብዙሓት ሰባት ኣለዉ ኣብዚ ፌስቡክ ሕጂ ንሪኦም ዘለና ንመንግስቲ ኤርትራ ዝድግፉ ዝነበሩ፣ ንህዝቢ ኤርትራ ዝድግፉ ዝነበሩ፣ ኣጆኻ ኣብ ጎንና ኣለኻ፣ ኣብ ጎኒ ህዝብናን መንግስትናን ኣለና ዝብሉ ዝነበሩ ሕጂ ግምጥል ኢሎም ንምንታይ መንግስቲ ኤርትራ ንዓይ ከማኸረኒ ኣዲስ ኣበባ ልኡኻት ሰዲዱ ዝብሉ መፂኦም ኣለዉ ብዙሕ ኢና። ከመይ ገይሩ እዩ ሓደ ውልቀ ሰብሲ ከምኡ ገይሩ ንመንግስቲ ከነኣእስን ከቋናጽንን ዝኽእል? መንግስቲ ወግዓዊ መግለጺ ብወግዒ ተገሊጹ እዩ። ኣብ 20 ሰነ ልኡኻት ክንሰድድ ከም ምዃንና ናይ ሰላም ልኡኽ ኪኖ እዚ ዝግበር የለን። ብወግዒ ተነጊሩ እዩ። ኩሉ ህዝቢ ከዓ ብእልልታን ብጭብጨባን ከዓ ተቐቢልዎ ርኢና። እንደገና ከዓ እቲ ዝተፈፀመ ውዕላት፣ ሓሙሽተ ውዕላት ብንፁር ከዓ መግለፂ ተዋሂቡ እዩ። ኣብ ጋዜጣታት ወፂኡ እዩ። ፖስት ኮይኑ እዩ። እቲ ናይ ሰላም መስርሕ ከዓ ይጅምር ኣሎ። ፅቡቅ ከዓ ይኸይድ ኣሎ። ንስኻሲ መን ኢኻ ኣብ ልዕሊ መንግስትን ህዝብን ኤርትራ ብልዕሊኡ ኮይንካ ንዓይ ከማኽሩኒ ነይርዎም ቅድሚ እዚ ዝገብርዎ ዘለዉ ስራሓት ናይ ሰላም ኣይኮነን፣ ፀረ ሰላም እዩ ንህዝቢ ኤርትራ፣ መንግስቲ ኤርትራ፣ ንቀርኒ ኣፍሪቃ፣ ንህዝቢ ቀርኒ ኣፍሪቃን ዘርብሕ ኣይኮነን ትብልሲ መን ኢኻ ንስኻ? መን? ነብስኻ ዘይምፍላጥ። ቀዳማይ ነገር ነብስኻ ንፈትሽ። ነብስኻ ዘይምፍላጥ እየ ኣነ ዝብል ካባይ ጀሚርካ ኣነ እውን ኩሉ ግዜ ነብስኻ ክትፈልጥ ኣለካ። መን እየ ኣነ ክትብል ክትክእል ኣለካ። እንድሕር መን እየ ኣነ ኢልካ ንነብስኻ ክትፈልጥ እንተይትኽእል ኮይንካ ብኣንነት ተባዒትካ ትኸይድ እንተኮይንካ ኣነ ጥራይ እየ ዝፈልጥ፣ ንዓይ ስምዑኒ እባ ንኻልኦት ኣይትስምዑ እባ ትብል ተኾንካ ካብ መንግስትኻን ካብ ህዝብኻን ርሒቕካ ስለ ዘለኻ ህርመት ልቢ ህዝቢ ኤርትራ ክትፈልጦ ክትክእል ኣለካ። መጀመርያ ድልየቱን ስምዒታቱን እንተዘይኮነ ብገንዘብ መንግስትን ብገንዘብ ህዝቢ ኤርትራን ኣብ ድላይካ ሰፊርካ ኣብ ድላይካ ዕድል ናይ ትምህርቲ ረኺብካ ተመሊስካ ንመንግስትን ህዝቢ ኤርትራን ክትውንጅል ግን እዛ ዝበልካያ ፀብሒ ምድላይ እምበር ካልእ ዕላማታት የብልናን። እንተ ናይ ወያነ ተደጋጋሚ ግዜ ገሊፅና ስለ ዝኾንና ካብ ክፈሊኻ ዝረአ ኣይኮነን። ሓደ ኮራፕት ዝኾነ ጭፍራ እዩ ነይሩ። ብምሉእ ክንደይ ሚልዮናት ክንደይ ቢልዮናት ገንዘብ ከም ዝወሰዱን ከም ዝሰረቑን ንፈልጥ ኢና። እዚኦም ክልቲኦም ኣይተናነፉን እዮም። ዋላ እቶም ኤርትራውያን እቶም ወያናውያን ዝሰርዓናዮም ብማዕረ እውን ዘኽፍእ ኣይኮነን። ምኽንያቱ እንታይ እዩ እቲ መምዘኒኻ? እቲ ግብሪ፣ እቲ ግብሪ ባይታ ዘሎ ስለ ዝኾነ ግብሮም ግብሪ ወያነ እንተኮይና እውን ንሶም ኣነ ብወገነይ ማዕካ ወያነ ፈልየ ኣይርኦም እየ። ምኽንያቱ ንረብሓ ህዝብን ንረብሓ ሃገርን ስለ ዘይሓስቡ ንውልቃዊ ረብሖም ጥራይ ኣማዕድዮም ንረብሖም ዝሓስቡ ስለ ዝኾኑ እሞ ክብረት ሃበለይ ዝዓድል ዝሃብካ በዓል ሓደ መድረክ። ኣነ ሆን የመስግነክ ብፀይቲ ዘውዲ፣ የመስግነክ ብስመይ ብስመ ደቂ ሓደ ልብን የቐንየለይ። ሓራይ ብሩኽ ብሩኽ ምሸት። Thank you። ሓራይ ካልእ እንተለኹም ማለት እዩ። ኦኬ። ገሬ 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 ገሬ። ሄሎ ገሬ። ሄሎ ሄኖክ። መርሓባ፣ ኣብ ላይፍ እየ ዘለኹ። ያ ይከታተል ኣለኹ። ከመይ ከ ሰላም ድዩ? ሰላም እዩ ሓጂ፣ ሰላም ሰላም። ትከታተለና ተለኻ ኣብ ኣርእስትና እትው ኢልካ ዶ መታን ግዜ ክንቁጥብ ገለ ክትብለና? ያ ያ ኦኬ፣ ፀገም ዘሎ ኣይኮነን። ኣብዚ ሕቶ እዩ ዘለኒ፣ ኣብዚ ናይ ሎማዓንቲ ዘሎ ኣብቲ ርእሲ ሂብካዮ ዘለኻ። ኦኬ፣ ፅቡቅ ፅቡቅ ፅቡቅ። ሕተት ሕተት ሕተት። ኦኬ፣ መጀመርያ ፀላኢ ህዝቢ ኤርትራስ ኣምሓራ እዩ ነይሩ። ሓንሳብ ሓንሳብ። ኣምሓራ ኢና ን30 ዓመት ህዝቢ ኤርትራ ተቃሊሱ። ኦኬ፣ 30 ዓመት ተቃሊሱ። ኦኬ፣ መጀመርያ ፀላኢ ህዝቢ ኤርትራ፣ ፀላኢ መጀመርያ ህዝቢ ኤርትራ ኣምሓራ እዩ። ከም ታርጌት ገርና ንሃርሞ ንሕና ግን ክሳብ ሕጂ ንወያነ ኢና ዘለና። እቲ ን30 ዓመት ዘድምየና ግዲፍና ሕጂ ምስኦም ሰላም ክኸውን አንድነት ናብኡ ይጭድሩ ኣለዉ። ተዳ አንድነት ክኸውን ተዳ ኮይና ኤርትራ ንምንታይ 30 ዓመት ተቃሊሱ? ንምንታይ ከ ንኣምሓራ ገዲፍና ንወያነ ታርጌት ንገብሮም? ምስ ወያነ ሓደ ኮይኖም ዝኣተዉ እዮም። ምናልባት ናይ ምስሓብ ተሳዒቦም ተባኢሶም ብዙሕ እውን ዘበለያ ነገር የለን። ኣምሓራ ግን 30 ዓመት ዘድምየና እዩ። ኣብ ክንዲ ኣምሓራ ታርጌት ንገብር ንምንታይ ኢና ንወያነ ታርጌት ንገብሮ ኩሉ ግዜ ንሕና? ስለምንታይ ኢና ኸ? ምስ ትግራይ ዘይከውን ዝምድናና ማለት እዩ። ዘይከውን ዝምድና። ከመይ ዘይከውን? ኣብርሃለይ እስከ። ኦኬ፣ ዝምድናና ሕራይ ንምንታይ? ኦኬ፣ ንምንታይ ምስ ኣምሓሩ? ኣምሓሩ ሓደ ኮይኑ። ኦኬ፣ ኦኬ። ሄሎ። ኣብርሃለይ ባ? እንታይ ኢልካ ሕቶኻ መጀመርያ ኢልካኒ? መጀመርያ ፀላኢ ህዝቢ ኤርትራ ሲ ኣምሓራ እዩ ኢልካኒ። ንምንታይ ምስ ትግራይ ዘይክንኸውን ዝምድናና? ኖ፣ ኖ፣ ምስ ትግራይ ዘይንኸውን ኣይኮንኩን ኢለካ፣ ሄኖክ ክትበርሃልካ ከላ። ኣምሓራ ን30 ዓመት ዘድመየና እንከሎ ታርጌት ንገብሮ ንወያነ ኢና። ሕጂ ከዓኒ ኣምሓሩ ከዓኒ ንሪኦም ኣለና፣ ኩላትና ንከታተሎ ኣለና። እዚ ናይ ሎንዶን ዝነበረ ሪኢኻዮ ትኾን ዓንተወይ ብዙሕ እውን ንከታተሎ ኣለና ማለት እዩ። ኣንድነት ኢሎም ባንዴራ ኤርትራን ኢትዮጵያን ይኸዱ ኣለዉ። ኣንድነት ንኸይትኸውን ህዝቢ ኤርትራ ን30 ዓመት 65,000 ሰባት ከፊሉሉ እዩ። ንምንታይ ኢና ሕጂ ግን፣ ዋላ ኣብዚ ገርክያ ዘለኻስ ወያነ የለን ሕጂ። ወያነ ሞይቱ የለን። ወያነ ጠፊኡስ፣ ካሊእ ስርዓት መፂኡ ኣሎ፣ ሽም ወያነ ኣሎ፣ ብኣብይ ኣሕመድ ይካየድ ኣሎ። እዚ ወያነ ዝብል ቃል ግን ኣነ እንድዒ ከም መሸቀጢ ኮይኑ ይስማዓኒ፣ ኣይትሓዘለይ። ኣብዚኣ ክተብርሃለይ። ንምንታይ ኣምሓር ታርጌት ዘይንገብር? ንወያነ ታርጌት ንገብር? ንምንታይ ንወያነ ታርጌት ንገብር? ንምንታይ ታርጌት ንገብር? ንገብር። ኦኬ፣ ሕራይ። ካልእ? ግሬ ኣለኻ ዶ? ኣለኹ። ወዲእኻ እንዲኻ ሓቀይ? ወዲአ፣ ሕቶ ሓተይ እኮ፣ ኣነ እኮ፣ ቴንክ ዩ። ሕቶይ ዘለኒ እኮ ኢለካ። መወዳእታ ክምልሰልካ እኮ። በቃ መልሰለይ፣ ሳጣይ መልሰለይ። መወዳእታ ንዓኻ ክንደይ ሰብ ሪጋ ሒዞም ኣለዉ? ተኸታተል ግን ክምልሰልካ እየ ኩሉ። ኦኬ፣ ብተኸታተልቲ ኮይንካ በቃ በል፣ ንተኸታተልቲ ዕድል ክንቦም። ታንክ ዩ፣ ኦኬ፣ ባይ። ኣቦም። ኦኬ። ራይ። ሃይ ዝበልኩም ግን የለኹምን። ግዜ ክንቁጥብ እንድሕር ኮንኩም ሃይ ክትብሉና ጽቡቕ ነይሩ። ምኽንያቱ ኣነ እንድሕር ጀሚረዮ ክቆርጸኒ ስለ ዘይፈቱ ጸገም ተረኺቡ። ሓቀይ እንዴ? ኩላህና ምሽ ከምኡ ኢና? ኦኬ። እሞ እንታይ ኣነ ክጅምር? ሃይ ድብል የለ? ዋላ ሓደ የለ? መሊእኹም ኢኹም ኩላኹም? ክጽበየኩም ዶ ዕድል ክበኩም? እ? ዕድል ክበኩም ዶ ዋላ ሓንቲ? እስኪ ምናልባት ነታ ዓንተ ወይ ዝተቆርጸት ሙዚቃ ክውልዓ። ቁሩብ ክጽበ፣ ምኽንያቱ ሃይ ድብል ሰብ ተተረኽበ። መን ኢኻባ ንገሮም፣ ሰብ ዘይትመስሎም ንስኻ። ኦኬ። ሃሎ ፊልሞን። ሃሎ። ሃሎ። ሄሎ፣ መርሓባ። መርሓባ፣ መርሓባ፣ መርሓባ ፊሊ። ሰላም፣ ሰላም፣ ሄኖክ ሓወይ። ጽቡቕ፣ ትከታተል ኣለኻ ዲኻ? ኣብ ላይፍ ኢና ዘለና። እወ፣ እወ፣ እከታተል ኣለኹ። ዌልካም ፊሊ። መስመር ደኣ ከም ገለ ቆራረጽ ኣሎ እምበር። ሕራይ ፊሊ፣ ቀጽል። እንታይ ክብለካ ደልየ ሄኖክ ሓወይ፣ እዞም በላዕቲ ጸብሒ ጽቡቕ ሽም ረኺብካሎም ኣለኻ፣ እዞም ሎቕማጽማጽ ዝብሉ። ሕጂ እቲ ነገር ናብ መቕንዑን እቲ ነገር ናብ እንታይ እዩ፣ ኢዶም ናብ ምሃቦም እዮም። ሕጂ ሄኖክ ሓወይ፣ ንሕና ድማ ዝኾነ ይኹን ክንከላኸልን ኣብ ጎኒ ህዝብና ደው ክንብልን እዩ ኣነ ብወገነይ ክላቦ ዝደሊ። Thank you, thank you, thank you. ሕራይ። ኣለኻ ዶ ፊሊ? ሃሎ? ኦኬ፣ ፊሊ መስመሩ ሕማቕ ኣሎ። Thank you፣ ነመስግነካ ፊሊ። ኣይኮነን ዝብሉኻ፣ ከይመርመሩ ፍጥረትካ፣ ከይፈለጡ ምስጢርካ። መን ኢኻባ ንገሮም፣ ተዘከሩ ብሕልሞም፣ ተኣመኑ ስዕረቶም፣ ተረኣዩ ስምብራቶም፣ መዓልቲ ዕርበቶም። መን ኢኻባ ንገሮም፣ በቲ ዝነበሮም ኣጽዋር፣ በቲ ዝኣከብዎ ሰብ ኩማር፣ ኣብ ዘይመሬትካ ምሕዳር፣ ኣብ ዘይባሕርኻ ምዕንዳር። መን ኢኻባ ንገሮም፣ ኣብ ህረሩማ ዘይትልወ፣ ንቆማት ኣኽራን ዘይትዕበ፣ ትኸዶም ጥጡሕ ዘይትጽበ፣ ኣሰርካ ደም እናነጠበ። መን ኢኻባ ንገሮም፣ ነቲ ትማሊ ቤትካ ኣብ ህረት ምንባር ዝመረጸቶም፣ ነቲ ትማሊ ቋሕ ኢልካ ደናጉላ ጫካ ጸምጸም ዝረኣየቶም፣ ሰፈርካ ሰፈር እንስሳ ዘገዳም፣ ምሕዳር ምውዓል ምስ ተመን መርዛም። መን ኢኻባ ንገሮም ንሽቶል ሓዊ ዘጉሃረ፣ ብዕሙት ዓይኒ ለዓት ዝዓተረ፣ ከይረብረበ ጸላእቱ ዘይመሓረ፣ ብቕልጽሙ ዓወት ዝተደረ። መሽረብ ማይ ዝመስሉ ጎዳጉድኻ፣ ትጸናጸኖም ሕቖን ብርክን ኣላጊብካ፣ ተደቢርካ ትትኩስ ኣነጻጺርካ፣ ቅልቅል ዝበለ ናብ መዝገብካ። መን ኢኻባ ንገሮም ኣልባብካ ዘይተጥፍእ ድምቂ፣ ትጽበብካ ዋላ ክንዲ ዕንቂ፣ ጸብደል ኢኻ ንኹሉ ትኣሊ፣ ዕጉስ ቅሩብ ንመስዋእቲ። መን ኢኻ ሕራይ ደሓር ደጊመ ዋላ ከስምዓኩም መታን ነቲ ግዜ ክንቁጠብ ክንጥቀመሉ፣ ሕቶ እውን ክህሉ ስለ ዝኽእል ኣብ መንጎ ሕቶ ክቕበል ይኽእል እየ ዳሕራይ። ሕራይ እምበኣር ሎሚ ኣርእስትና መደብና መደብ ደቂ ሓደ ልቢ። እዛ ናይ ሎሚ ምሸት ኣርእስትና ወያነ ኢና ንብል። ወያነ ማለት ስርዓት ናይ ትግራይ ማለት እዩ። ብኻልእ ትርጉም ኣዘራርባ ወያነ ማለት እዩ። ብናተይ እዚ ወያነ ማለት እዩ። ከምኡ እየ ድብሎ ኣነ። ምናልባት ሕጂ ወያነ ከምቲ ስማ ተበቲና እያ። እዞም ደለይቲ ጸብሒ ናይ ወያነ ኸ እንታይ እዩ ድልየቶም? ፍትሒ እዮም ዝብሉ ነይሮም ቅድሚ ሕጂ። ፍትሒ ማለት ሰላም ማለት እዩ፣ ሓቂ ይመስለኒ። ሃገር ምርግጋእ ማለት ይመስለኒ። ማሕበራዊ ህይወት ዝነግሰሉ ይመስለኒ እንተዘይተጋግየ። እቲ ፍትሒ ኣብኡ ንዓኽለሉ፣ ኣብኡ ነትዎ። ሃገረ ኤርትራ ካብ ዲቕ ዝበለ እገዳ፣ ካብ ዲቕ ዝበለ ወረራ፣ ካብ ዲቕ ዝበለ ዝሑል ኲናት፣ ካብ ዲቕ ዝበለ ማእለያ ዘይብሉ መቕጻዕቲ ናይ ምዕራባውያን ሓራ ዝኾነትሉ ወርሕን ዕለት ኢና ዘለና። በዚ ዘይሕጎስ መን እዩ? እስኪ ንገሩኒ፣ ኤርትራዊ እየ ትብል። በዚ ዘይሕጎስ መን እዩ? ምናልባት ዓባይ በጊዕሲ ይብሉ ኣቦታትና፣ ደቃ ሒዛ ትጠፍእ ዝበሃል ኣሎ። ሓጺርን ጽፉፍን መልእኽቲ ንመስፍን ሓጎስ ከመሓላልፍ ደልየ ኣለኹ። ሓጺርን ጽፉፍን። ጠሪጣስ እንተተሓንከለይ ዝበሃል ምስል ኣሎ። ወዲ ዓሻሲ ክልተ ግዜ ውቃዕ። መስፍን ሓጎስ ኣብ ታሪኽ ህዝባዊ ግንባር፣ ሳላ ህዝባዊ ግንባር ስጋዕ ዓንቀርና መጽሓፍቲ ኣንቢብና ኢና። ካብ ኤ ስጋዕ ዜድ ታሪኽካ ኣለና። ኣብ ታሪኽካ ምትንታን ግን ክኣቱ ኣይደልን እየ። ከይተንከፍካና ኣይንትንከፍን ኢና። ታሪኽ ህዝባዊ ግንባርን ታሪኽ ህዝቢ ኤርትራ እንተተንኪፍካ ግን ኣንበሳ ዝነበርካ ናብ ውኻርያ ክንቅይረካ ምሉእ መሰልን ሓላፍነትን ኣለና። ኣንበሳ ኢልካ ትኣምነሉ ነብስኻ፣ ንሕና ግን ብውኻርያ ክንቅይሮ እውን ተልእኾ ኣሎ። ምኽንያቱ ኣብ ታሪኽ ጀጋኑ ኢድካ ኣፍካ እንተዘይኣኪብካ፣ ኩሉ ግዜ እቲ ክብሪ ናትካ ቁልቁል ኣፍካ ክትድፋእ ምዃንካ በዛ ኣጋጣሚ ክሕብረካ ፈቱ። ክሳብ ሕጂ ብኣኻ ኣይተዛረብናን። ንስኻ ዘይተዛረብካዮን ጤል ዘይበልዐቶን የለን። ሕጂ ግን ሕሉፍ ሕሉፊቱ በቶም መራሕቲ ታሪኽ ህዝባዊ ግንባር፣ በቶም ጡጦ እንዳስተዩ ዝዕበዩኻ፣ በቶም ስጋ ሓሪዶም እናብልዑ ዝዕበዩኻ መራሕትና ምትንኻፍ ዘየሎ ታሪኽ ንሰላም ንምዕንቃፍ ትዛረቦ ዘለኻ መልሓስካ ዓጺፍካ ኣብ ጁባኻ እንተቐመጥካዮ መርሓባ። ኣየቐምጥን እየ እንተልካ ግን ታሪኽካ ታሪኽ ድኸልብን ድሙን ክኸውን ምዃኑ ኣይትዘንግዕ። ስኻ ክንዲ ጥላም ጫማ ናይቲ ነቢ መራሒ ክትከውን ብቕዓት የብልካን። ንሱ ግን ብጥጦ ገይሩ ጸባ ኣስትዩ ዕቢካ። ንሱ ዝሕንቀቐካ ግን ፈራዕ ፈራዕ ኢልካ ሓተላ ናይ ታሪኽ፣ ካብቶም ሓተላ ናይ ታሪኽ ኣብ ዘይተደልየ ኲናት ዝእተኹምና ምስ ጋንታኻ ማለት እዩ። ሓተላ ናይ ታሪኽ ግን ኣብ ክንዲ ትስተሩ መሊስኩም ትግተሩ። ጠሪጣስ እንተተሓንከለይ ዝበሃል ከምዚ ናይ መስፍን ሓጎስ እዩ። መስፍን ሓጎስ ታሪኽ ህዝባዊ ግንባር ስኻ ትትንትኖ ኣይኮነን። ምናልባት መራሒ ነይርካ፣ ኣዛዚ ነይርካ፣ እቲ ኩሉ ዝተሰርሐ ታሪኽ ባዕልኻ ዝሰራሕካዮ ከይመስለካ። ክንደይ ጀጋኑ ጨጓራት ዳንጋዮም ብትብዓቶም እምበር ብትእዛዝ ናትካ ጥራሕ ኣይኮኑ። ነቲ ዘበርከትካዮ ታሪኽ ብግቡእ ኣብ ክንዲ ትጥቀመሉ መሊስካ ከምዚ ናይ ሽንቲ ገመል ንድሕሪት ትምለስ ክትሓንኽ ይግብኣካ ነይሩ። ካብቶም ታሪኽ ናይ ሓተላ ግን ቀዳማይ ንስኻ ኢኻ። እንታይ ጌርካ ካብ ኤርትራ ወጺኻ? እንታይ ትገብር ኔርካ? ካብቶም ንስዕረት ዝኣመኑ፣ ካብቶም ንሃገር ክትሽየጥ ዝፈረሙ ኢኻ ንስኻ። ካብቶም ብስርዓት ትግራይን ካብቶም ብምዕራባውያን ስሬኻ ዝፈታሕኻ ኢኻ። ጸሪጥካ ግን ክትሓንኽ ግባእካ ነይሩ። ኣብ ታሪክ ምግንጻል እንተኣቲና ሳላ ህዝባዊ ግንባር ስጋዕ ኣፍንጫና ታሪክካ ኣለና። ግን ኣብ ከምኡ ክንኣቱ ኣይንደልን። ኢድካን እግርኻን ክትእክብ ግባእካ። ሰላም ናይ ህዝቢ ኤርትራን ሰላም ናይ መሪሕነት ህዝባዊ ግንባርን ኣብዚ ሰዓት ንስኻ ክትትንክፎን ክትትንትኖን ብቕዓትን ዓቕምን የብልካን። ባስታኻ ጠጢቅካ ጥራይ ክትበልዕ ግባእካ። ታሪክ እስያስ ስኻ ኣይትፈልጦን ኢኻ። እስያስ ግን ታሪክካ ፈልጦ እዩ። እስያስ ዒብካ እምበር ኣዕበኻዮ። እስያስ ሕንቂቕካ እምበር ኣሕንቀቕካዮ። ብሕንቃቐ ዝነበርካዮ ኣብ ዘይተደልየ ስድነት ደምርሓልካ ግን ኣዳዕዲዕና ታሪክካ ኣፈ ታሪክ ናትካ ኣለና። ግን ሕጂ እውን ኣብቲ ትንተና ኣይኣቱን እየ። ዘይሓንኽ ድሙስ ገረ ማርያም ሽሙ። ናይ ሓተላ ታሪክ ብሰንኩኹም 20 ዓመት ኣብ ዘይተደልየ ኩናት ተጸሚድና። ሃገር ሕሊፍኩም ሸይጥኩም። ሓለይቲ ሃገር ክትመስሉ ከዓ ሕጂ እስያስ ንወያነ ክሸጣ እዩ። ወያነ ደኣ ክሸጣ ደልዩ ነይሩ ተትኸውን ደኣ ንምንታይ ንወያነ ካብ ስልጣን ኣባሪርዎም? ከምዚ ከማኻ ዘይኮነ ባስታ እንዳጠጠቐ ስኢሉ ተሓቢኡ ድግዕር። ዕድመ ንእስነቱ ብህይወቱ ከሎ መስዋእቲ ድኸፍል ነቢ እኮ እዩ። ንስኻ ብዛዕባ ታሪክ እስያስ ክትዛረብ ብቕዓትን ዓቕምን የብልካን፣ ኣፍልጦ እውን የብልካን። ስራሕ ሃዋርያት ዝሰርሕ መራሒና ንስኻ እውን ኣይትፈልጦን ኢኻ። ዲጋ ኣሎ እንዳበልካ ኣዲስ ኣበባ ድረአ ንስኻ ከምኡ ክትከውን ግባእካ ነይሩ። 20 ዓመት ዓንገረር ኢልካ ግን በጀካ መልሓስካ ነቒፅካ ደፍርኻዮ ነገር የለን። ዓስ ንብለክን ክር ንብለክን። ድሕሪ ደጊም ግን ታሪክ ህዝባዊ ግንባር ከተልዕል ታሪክ ናይ ሓተላ ኣይፍቀደካን። ድሕሪ ደጊም መራሕቲ ናይ ህዝባዊ ግንባር ከተልዕል ኣይፍቀደካን። ታሪክ ናይ ሓተላ ስለ ዝኾንካ። ንሕና ሰላም ንብል። ከምዚ ከማኻ ባስታ እንዳጠጠቐ፣ ከምዚ ከማይ ኣብ ጽቡቕ ዓራት እንዳደቀሰ ዘይኮነ፣ ኣብ ምረትን ቅንጅሕትን ብህይወቱ ከሎ መስዋእቲ ዝኸፍል ውድብ ህዝባዊ ግንባርን ተጋዳላይ ህዝባዊ ግንባርን ግን ሰላም ይደሊ። ሎም መዓንቲ ጀሚሩ ሰላም፣ ሎም መዓንቲ እንተተወዲኡ ንዕኦም ጥራይ ትጽግሞም፣ ንዕኦም ከዓ ይጠቕሞም፣ እሶም እዮም ከዓ ዝፈልጥዎ። ኣፍልጦ ይብልካን ብዛዕባ ንስኻ። ታሪክካ ድሕሪ ናጽነት ኣብቂዑ እዩ። ካብቶም ብወያነ ስዕረት ኢልካ ዝፈረምካ ናይ ታሪክ ሓተላ ኢኻ። ህዝባዊ ግንባርን ህዝቢ ኤርትራን ግን ብኣኻን ከምዚ ከማኻን ኣይለዓልን እየን፣ ታሪኹ እውን ኣይትፈልጦን ኢኻ። ነኽብረካ ከም ተጋዳላይ ህዝባዊ ግንባር፣ ዓስ ንብለካ ክር ንብለካ፣ ኣይሰምዕን እየ እንተኢልካ ግን ብዝስማዓካ ቋንቋ ብዝደለኻዮ ብትሽዓተ ቋንቋ ክነስማዓካ ሙሉእ መሰልን ሓላፍነትን ኣለና። ታሪኽና ታሪኽ ህዝባዊ ግንባር፣ ታሪኽና ታሪኽ ህዝቢ ኤርትራ ማንም ሰብ ክብልሎ ኣይንደልን። እሞ ኸዓ በቲ መራሒና ንዓኻ ብጥጦ የዕቢካ። እኳ ደኣ እዚ ኩሉ ዘብፅሓካ ሕንቃቐ እሱ ድሕንቀቐካ እዩ። ሸቢዕኻ ፈልጥ ኢና ታሪክካ ዘይንፈልጥ ከይመስለካ ማለት። ሳላ ህዝባዊ ግንባር ስጋብ ኣብዚእትና ዋላ እኳ እንተዘይተኮስና ምሳኹም ከይድና ቀደም ቆልዑ ኮይንና ወይ እንተዘይተወሊድና ሳላ ህዝባዊ ግንባር ግን ስጋዕ ኣብዚ ኣለና። ስለዚ ክብርን ተኸባቢራን እዩ። ተጋዳላይ ኢሳያስ ኣፈወርቂ ብህይወቱ ከለዉ ንሃገርን ህዝብን መስዋእቲ ዝኸፈለ ብኣኻን ከምዚ ከማኻን ታሪኹ ኣይዝከርን። ናይ ታሪክ ሓተላ ኢለካ ግን ክሓልፈካ ደሊ። ክብርን ተኸባቢራን እያ። ንስኻትኩም ድጫጫሕኹሞም ደማሙ፣ ንስኹም ድጨጫሕኹሞም ኣኽላባት፣ ንስኹም ድጨጫሕኹሞም ኣናጹ ግን ሕጂ ኸዓ ተረፍ መረፍ ጸብሒ ናይ ወያነ ክኣራርዩ ውሕ ውሕ እንተበሉ ንዓና ንህዝቢ ኤርትራ ኣይገርመናን እዩ። ኣይገርመናን እዩ። መተ እንዳበለ ህዝባዊ ግንባር ከም ወርቂ ኣብ ሓዊ ድኹላዕ፣ ከም ወርቂ ኣብ ሓዊ ድኹላዕ። እኔ ኸባ ንገሮም ጠፍአ። ክሳብ ሎሚ ዘይፈለጡ እንታይነትካ ከይበላዕኻ ጠፍአ እናበልዎ ህዝባዊ ግንባር ብሓያላን እገዳ ኣብራኹ ዘይንብርከኽ ክሳዱ ደየድንን። ሕጂ እውን ንሱ ተሳዒሩ ኢልኩም ኣንጻር ኢሳያስ ክትብሉ ንሃገር ምዋያ ክትሸጡ እንዲኹም ደሊኹም። ተጋዳላይ ህዝባዊ ግንባርን ተጋዳላይ ኢሳያስ ኣፈወርቅን ፈላሊና ኣይንሪኦን፣ ግን እቲ ተጋዳላይ ኣብ መትከሉ ዝጸንዐ እኖን ከምዚ ኸማይ ከምዚ ኸማኻ ኣብ መትከሉ ዝጸንዐ ኣብቲ ርሱን ኩናት ኣብቲ ውዕውዕ ናይ ሓይልታት ምዕራባውያን ዘይተዳሃለ ተጋዳላይ ህዝባዊ ግንባር እዩ፣ መሪሕነት ህዝባዊ ግንባር እዩ። ስኻ እስያስ ከምዚ ኢሉ ንትግራይ ክሕውሳ፣ ዘርኢ ትግራይ፣ ስርዓት ትግራይ ኣሎ ድዩ የለን ኢልካ እመን። ብኸመይ ስርዓት ትግራይ ድዩ ኣለኻ ኣይትፈልጥን ኢኻ። ንስኻ ደቂስካ ዘይትሓድር እንታይ ገደሰካ? ባስታኻ ጠጢቅካ፣ ሩዝካ ጠጢቅካ ብላዕ። ካብኡ ሓሊፍካ ትገብሮ ነገር የለን። ግን ታሪክ ጀጋኑ ኣይትተንክፍ። ካብቶም ንክትፈልጥ ማለት እዩ። ብመራሒ ኣሜሪካ ንዓሰብ ሃቡና ካልእ ክንገድፈልኩም ክበሃል ከሎ ብ 80ታት 89 ከባቢ ክሳዳ ቆራፅ ሃገር ኣይንቕበልን ኢና ዝበለ ክቡር ጅግና እዩ። ኣብዚ ትቕመጠሉ ዘለኻ ሃገር መፂኡ ኣይፋል ኢድኩም ሃቡ ኢሉ ተለመነ ኣይፋል ዝበለ እዩ። ኣብ ኖርወይ ተለመነ ኣይፋል ዝበለ ጅግና መራሒ እዩ። ዕድመ ንእስነቱ ዝጋደል ዘሎ ስቲል ብሂወቱ መስዋእቲ ዝኸፍል ዘሎ ምሽ ከምዚ ከማኻ ጣጢሑ ኣብ ዝደልዮ ሒዙ ሓንሳእ ምስ ወያነ ሓንሳእ ምስ ገለ ሓንሳእ ካብቲ ቁራቦ ክበልዕ ኣብ ረብሓ ዝተዋፈረ መራሒ ኣይኮነን። ሳላ መሪሕነት ህዝባዊ ግንባር ክቡር ፕረዚደንትና እውን ንሕና መን ምዃኑ ንፈልጥ፣ እንታይ ዕላምኡ ንፈልጥ፣ ነኽብሮ ንሕና፣ ዘኽብረና ንሕና፣ ንስዋኣሉ ንሕና፣ ዝስዋኣልና ንሱ እዩ ንዓና። ኣብ ታሪክ ኢሳያስ ግን ኣይትተንክፍ፣ ኣፍልጦ እውን የብልካ። ምኽንያቱ ከዳዕ ከዳዕ እዩ፣ ጠላም ጠላም እዩ። እንተትኸውን ብጥጦ ገይሩ ይዕብካ። ፋለጥ ኢና ፅቡቅ ጌርና። ኣላ ታሪክኩም ኣዳዕዲና ኢና ንፈልጠካ። መን ይዕብካ መን ኣብኡ ኣብፂሕካ ንፈልጥ ኢና። ስለዚ ኣፍካን ኢድካን እግርኻን ሓዝ። እቲ ናይ ሓተላ ታሪክካ ዳግማይ ኣይትድገሞ። ንወያነ ሸይጥኩም ራዕዲ ምስ ኣሜሪካውያን ብፍርሒ መፂኹም ካብ ሃገር ሃዲምኩም ሕጂ ካልእ ታሪክ ክሰርሑልና። ንሕና ሰላም ንደሊ። ኣብ ድፋዕ ዘለኹም ደይ ከምዚ ከማኻ ሰላም ንደሊ። እቲ መንግስትና ክዳን ደይ ቀይረ ደይ ከምዚ ከማኻ ሰላም ንደሊ። ምስ መን? ምስ ሰላም ዝደልዩ ህዝብን መንግስትን ይደሊ። ኣንጻር ሰላም ግን ምትዕንቓፅ ብኣኻን ከምዚ ከማኻን ሕጂ እውን መልሓስካ ክተርስሕ ተዘይኮንካ ብምንም ተኣምር ኣይግባኣካን እዩ። ብምንም ተኣምር ንድሕሪት ዝምለስ ውድብ የለን፣ ንድሕሪት ዝምለስ ህዝቢ እውን የለን። ሰላም ልዕሊ ኩሉ ዝደልያ ህዝብን መንግስትን ኤርትራ እዩ። ንሰላም ክቡር ዋጋ ከፍለሉ፣ ንሓሶት ኣይኮነን ክቡር ዋጋ ዝኸፍለሉ፣ ንሰላም። ስለዚ ንህላወ ሃገርን ኤርትራን ልዕሊ ኢሳያስ ሓልየላ እየ ክትብል እንድሕር ኮንካ ኣብ ሕንቅል ሕንቅሊተይ ዓለም ኣለኻ እሞ ተስእ ተበራበር። ካብ ኩሉ ሕጂ እውን ጠሪጣ እንተተሓንክለይ ሕነኽ ሕፈር ግንን ኢልካ እቲ ዘሎ ዳግማይ ይቕሬታ ሓቲትካ ከማን ዓዲ ኣቦኻ ክትኣቱ ግባኣካን እዩ። መሊስካ ታሪክ ናይ ሓተላ ግን ኣይትኾን ይብለካ። ኣይትድፈሮ ነዚ ህዝቢ፣ ኣይትድፈሮ ነዚ ታሪክ ናይዚ ህዝቢ፣ ኣይትድፈሮ ነዚ መንግስቲ ናይዚ ህዝቢ። እንተ ደፊርካዮ ግን ክትድፈር ምዃንካ ከዓ ክፍልጥ ይግባኣካ። በዚ ኣጋጣሚ ሕራይ ገብሮ ዝግባኣካ ብዙሕ ነገር ነይሩ። ንሰላም እንኳዕ መፀ ኢልካ፣ ሰላም ዓድና ክንከይድ ኢልካ ክትሓስብ ይግባኣካ ነይሩ። ገና ቆልዑ ዘይሓስብዎ ግን ትሓስብ ኣለኻ። ገና ነዚ ሰላም እዚ ተጓዩ እንተሃዊኹ እንታይ ከም ዝህውኾ ትፈልጥ ኢኻ። ንስኻ ዘይትፈልጥ ተኾንካ ግን ንሱ ፈልጥ እዩ። እንታይ ከም ዝህውኾ ፈልጥ እዩ። ዋላ ወርሒ ንኩሉ ወዳእ እዩ። ከምዚ ከማኻ ዘይኮነ ግን ደቂሱ ከሎ እዩ ሰሪሕዎ 20 ዓመት። ንስኻ ደቂስካ ከለኻ እሱ ኣይደቀሰን። ሰሪሕዎ። ምስ መን ንሰርሖ፣ ምስ መን ንገብሮ፣ እንታይ ይገብር፣ ብድቅሱ ከሎ ዝሰርሖ፣ ብድቅስካ ከለኻ ዝሰርሖ ከይደቀሰ እዩ። ስለዚ ዝገብሮ ዝፈልጥ መሪሕ ውድብ ህዝባዊ ግንባር እዚ ታሪክ ናይ ሓተላ ናትኩም ከምዚ ከማኹም ኣየድልየናን እዩ። ኩሉ ግዜ ኣብ ርሱን ኩናት ከምዚ ወዲ ኤፍሬም ዝብሎ ኣብ ርሱን ኩናት ዘይከውን ሰብ ክሃድም መሰሉ እዩ። ሃዲሙ ግን ኣፉን እግሩን ክሕዝ ኣለዎ እዩ ዝብል። ንወያነ ክትሸጥዋ ዘለኹም ዝተገምጢልኩም ንስኻትኩም ሕጂ ኣንጻር ወያነ ሰላም ወያነ ኮንኩም። ሰላም መፂኡ ኣብ ኤሪትራ። ሰላም መፂኡ መን ምስ መን ተሰሪሕሉ እዩ። ሳላ መሪሕነት ህዝባዊ ግንባርን መራሕቲ ክቡር ነቢ ፕረዚደንትና። ስለዚ ክንዳኻ ዘይኮናስ ብኣኻ ዋዕላ ክንዲ ርብዖ ክንዲ ጫሞ ዘይትኣክልሲ ብዛዕባ ታሪክ ናቱ ክትዛረብ ብጥጦ ገይሩ ኢኹም ናይ ቆልዓ ግን ዕቤካ ዳዕዲዕና ኢና ታሪክካ ንፈልጥ። ኦኬ ሓራይ ካልእ፣ ወያነ ኩሉ ግዜ ሃመማ እንተዘይቀተለ የቕሕረካ እዩ። ሃመማ እንተዘይቀተለ የቕሕረካ እዩ። ወያነ መይታ እያ። ወያነ መይታ ክንብል ከለና ግን ተመን ካብ ርእሱ ተዘይቆሪፅካዮ በታ ተሪፋ ደላ ነክሲ፣ በታ ተሪፋ ደላ ወያነ ኣላ ዝመስላ ዝነበረ ስጋዕ እዚ ሕጂ መጀመርያ ወርሒ ማለት እዩ። ጌም ኦቨር ኣይፈልጥዎን እዮም ነይሮም። ፀወታ ኩዕሶ ናይ ቦልየ፣ ፀወታ ኩዕሶ ናይ ሽረ እዩ ዝመስሎም ነይሩ። ንስርዓት ወያነ መን ኣብ ስልጣን ኮፍ ኣቢልዋ? ባዕላ። መን ከውሪድዋ? ባዕላ ድያ ወሪዳ ሕጂ ኸ? እሱ ንታሪክ ንገድፎ። ወያነ ዘልመደቶም በላዕቲ ፀብሒ ግን ኣለውና ሕጂ። ታሪክ ወያነ ኣብቅዕ እዩ። ኣብ ዘይሰምዓካ ደብሪ ዝምህለሉ ሪኢኹም ትፈልጡ ዶ? ትፈልጡ? ኣብ ዘይሰምዖም ደብሪ ኮይኖም ሲ ይምህለሉ። ኣብ ኤምባሲ ኢትዮጵያ ኮይኖም ሲ ንሕና እንታይ ትብል? ጸላኢና ንሕና ህዝቢ ዘይፈረመሉ ሰላም፣ ዘይሰላማዊ መንግስቲ መን እዩ? ዘይሰላማዊ መንግስቲ፣ ዘይሰላማዊ ስርዓት መን እዩ? ኣብይ ኣሕመድ፣ ኢሳያስ ኣፈወርቂ። ሕጂ እቲ ትብልዎ፣ እቲ ትዛረብዎ በላዕቲ ፀብሒ ኣይትፈልጥዎን ኢኹም። በጀካ ኣብ ኣፍኩም ዝኣቱ ካብ ኣፍኩም ዝወፅእ ኣይትፈልጡን ኢኹም። እቲ ከይድኩሞ ዘለኹም ኤምባሲ ናይ ኢትዮጵያ እምበር ናይ ትግራይ ኣይኮነን። ኣይትጋገዩ፣ ክነግረኩም ካብ ሕጂ ትሒዘ ስለ ዘይትፈልጡ። እቲ ኤምባሲ ሆ ክትብሉ ዝወዓልኩም እቲ ትፀርፍዎ ዘለኹም መንግስቲ። ኣብይ መንግስቲ ናይ ኢትዮጵያ እዩ። ኣብይ መንግስቲ ናይ ኢትዮጵያ እዩ። ምድማር ምድማርስ ምስ ትግራይ ይሕሸና። ኣሃ፣ ምድማር ምድማር ዳ ምስ ትግራይ ይሕሸና፣ ወሊድና ተዋሊድና፣ ምስ ኣምሓራይ ከይተዋለድካ እንዲያ። 30 ዓመት ገዚእና ደርጊ። 20 ዓመት ከ ወያነ ፀበል ለኸየና ነይሩ። ደርጊ ዘይገበሮ ግፍዒ ዝፈፀመ ዳ ስርዓት ትግራይ እንዲ፣ እንድሕር ልቢ ኣለኩም። 90,000 ህዝብና መን ድዩ ሰጊግዎም? ስርዓት ትግራይ ኣረሜን እኳ ይሰጊግዎም። ሃይለ ስላሴ ሰጊግዎም፣ ደርጊ ሰጊግዎም። ካብ ባድመ ስጋዕ ባሮንቶ ተሰነይ ኦም ሓጀር መን ድዩ ንብረትና ዘሚትዎ? ህዝቢ ትግራይ እኮ ኣይኮነን፣ ህዝቢ ኣምሓራ፣ ህዝቢ ኦሮሞ። ታሪክ ፍለጡ ቅድም። ንድሕሪት ተመሊስኩም ዘይኮነስ ታሪክ ኣንብቡ። ምኽንያቱ ብሕቕ ጥራሕ እንድሕር ትበልዕ ኮንካ ኩሉ ግዜ ጥራይ ክትበልዖ ኢኻ ትፈልጥ። ንሕና ተቃወምቲ ይብልናን ብርግፅ ተቃዋሚ ዝበሃል ኤርትራ ይብላን። ፍትሒ ዝበሃል ኣንጻር ፍትሒ ኣንጻር ሰላም ዝብገስ ኣዛብእ እዮም። እዞም ተረፍ መረፍ ፀብሒ ዝለመዱ ማለት እዩ። እዞም ኩሎም ተኣኪብኩም ሕጂ ኣብ እስራኤል ሆ ክትብሉ ዝወዓልኩም እንታይ እዩ ዕላማኹም? እቲ ዝለመድኩሞ ናይ ወያነ ተረፍ መረፍ ፀብሒ ክትበልዑ። ወያነ የላን ሞይታ። ወያነ ተቐቢራ። ወይ ከዓ ነዞም ጴንጠ ንገርዎም ሃሌሉያ ኢሎም ከተስእዋ ሙት ነተሲእና እዮም ዝብሉ። ንዖም ክትነግርዎም ግባእኩም። ወያነ ግን መይታ፣ ኦረዲ ዴድ። ወያነ መይታ። ሕጂ ስርዓት ወያነ ምድማር ምድማር ምስ ተጋሩ። ተጋሩ ኣበይ ሃገሮም? ኣበይ ሃገሮም? ሃገር ኣለዎም ድዩ ተጋሩ? ዋላ ፅግዕተኛ ድዮም? ኣብ ከውሒ ድዮም ተወሊዶም? ሃገር ኣለዎም ድዩ ተጋሩ? ፀቢብ ኣተሓሳስባ ዘለዎ ፀብሒ ትግራይ ዝበልዕ ጥራይ እዩ። ፀቢብ ኣተሓሳስባ ዘለዎ፣ ናይ ትግራይ ልኡኽ ጥራይ እዩ። ትግራዋይ መይቱ ከሎስ ይፍንጠር ይብል፣ ገና ጭርኡ እኳ፣ እታ ጭሩ ተሪፋስ ከም ዝብል። ኣነ ኖርማል እቲ ትብልዎ ዘለኹም መጀመርያ ዕሱብነት ናይ ወያነ ኣብቂዑ ንርእሲኦም ከማን ዝበልዕዎ ናይ ገንዘብ ህዝቢ ንኸይከፍሉ ኣብ ገገዝኦም ተሓቢኦም ገና ኲናት ክይእውጁ ኣለዉ ምስ ህዝቢ ትግራይ መሊሶም። ህዝቢ ትግራይ ከምታ ኢዱ ይትፀናሐት ሸናሒት ካብ ኣደምሓራን ካብ ኦሮሞን ይስጎጉ ኣሎ። ትከታተልዎ ኣለኹም ኣብዚ ሚድያ፣ ኣይሕስበኩም ኣይኮንኩን ዘለኹ። ንጥሜት ሜትና ስንዳይ ኣይትፈልጥዎን ኢኹም። ናይ ትግራይ ኣነ ትግርኛ ስለ ዝፈልጥ ስንዳይ ማለት ስርናይ ማለት እዩ። ስንዳይ 15 ኪሎ እየን ዝወሃበና ዝወርሒ። ተን ስንዳይ ማሕዝኻ ሲእና እየን መኽፈሊ ክራይ ማ ሲእና ልመት ኣለና። 11% ድዕቤት ሃገር ጥሜት ሜትና ህዝብና ኣበይ ዳ ኣሎ? ኮፍ መበል እዮም ወርቂ በዓል ኣበይ ፀሃየ መሸን እዮም ወርቂ ዕጣን መቦኮርያ ናቶም ወርቂ መደቀሲ እዮም ወርቂ። ኣበይ ዳ ኣሎ እቲ ህዝቢ ትግራይ ጥሜት ተወዲኡ? መራሕቲ ትግራይ ድዮም እዚኦም? እዚኦም ቀተልቲ ናይ ትግራይ፣ ሰረቕቲ ናይ ትግራይ፣ ሸፋቱ ናይ ትግራይ እዮም ዝበሃሉ። ሕጂ እቶም መሻፍትኹም ከዓ ኣብቲ ድእቶ እትዮም እዮም። ሕጂ እቲ ገንዘብ ኣጆኹም እንተበልኹም የለን። እሶም እዮም ዘተስእኹም ዘለዉ። ድሕሪ ሕጂ ኣነ ደላይ ፍትሒ እየ ዘይኮነ ደላይ ፀብሒ እየ ዝብል እምበር ደላይ ፍትሒ ዝበሃል game is over። ተዛሪብናሉ ኢና ብኣሞ ሕጂ እውን ክደግመልኩም። Game is over። ደላይ ፀብሒ ዋላ ፀብሒ ናይ ትግራይ ተወዲኡ። ፀብሒ ናይ ትግራይ ተወዲኡ። ስለዚ ምናልባት ተኸይድኩሞ ዝነበርኩም ኤምባሲ፣ ኤምባሲ ናይ ኢትዮጵያ እዩ፣ ናይ ትግራይ ኣይኮነን። ኢትዮጵያ ኣበይ ከም ትርከብ ኣይትፈልጥዋን ኢኹም። ትርከቦ ተደሊኹም ክንነግረኩም ንኽእል ኢና። ኣብ ሰሜን ኢትዮጵያ ትርከብ ትግራይ፣ ኣብ ደቡብ ኤርትራ ከዓ ትርከብ። ኢትዮጵያዊት ሃገር ከ ኢትዮጵያዊት እያ። ምድማር ምድማር ምስ ትግራይ እንተኢልኩም ትግራይ ኣበዮም ዘለዉ? ኣምሓራ ዘይብሉ ድዮም ዝነብሩ? ኦሮሞ ዘይብሉ ድዮም ዝነብሩ? መምሃራንኩም እሶም ስለ ዝኾኑ ፀብሒ ጥራይ ምብላዕ ኣማልሚዶምኹም ምድማር ምድማር ምስ ተጋሩ ትብሎ ዘለኹም ትግራዋይ ኢትዮጵያዊ እዩ፣ ኣምሓራይ ኢትዮጵያዊ እዩ፣ ሶማል ኢትዮጵያዊ፣ ዓፋር ኢትዮጵያዊ እንድሕር ኮይኑ ንሕና ምስ ኢትዮጵያውያን ዝምድና ክንገብር፣ ምስ ኢትዮጵያ ሰላም ክንገብር ከዓ መንግስትን ህዝብን ኤርትራ ብወግዒ ተቐቢልዎስ ድሮ ሰላማዊ መገዲ ተጀሚሩ ኣሎ ብኤርትራ። እንታይ ስለ ዝኾነ ደይተዋሓጠልኩም? እተን ትበልዕወን ዝነበርኩም ፀብሒ ሕጂ ከዓ ርካሽ ወዲ ርካሽ ደሊኹም። እቲ ዓሸሹ ምዃንኩም ግን ኣብ ደይትፈልጥዎ ደብሪ ትምህለሉ። ኤምባሲ ናይ ኢትዮጵያ ኣብ እስራኤል ዘሎ ኤምባሲ ናይ ትግራይ ከይመስለኩም ተወዲ ትግራዋይ ኤምባሲ ዝበሃል የብሉን። ሕጂ ኣብ ሩስያ እምበር ኣብ ቻይና እምበር ዋላ ኣብ ውድብ ሕቡራት ኣፍሪቃ እምበር ትግራዋይ ኤምባሲ ዝበሃል የብሉን። ኣብ ስርቅን ምጥፍፋእን ኣብ ቅትለትን ዝሙትን ዝነበረ ስርዓት ዓንዩ። ብመን ዓንዩ? በቶም ደለይቲ ሰላምን ፍቕርን ከዓ ዓንዩ። ንሰላምን ፍቕርን ዝብል ከዓ ሓደ ውድብ ተፈጢሩ ኣሎ ኣብ ኢትዮጵያ፣ ኣብይ ኣሕመድ ዝመርሖ፣ እሱ ከዓ መንግስቲ ኢትዮጵያ ተባሂሉ ይፅዋዕ። ምስ መንግስቲ ኢትዮጵያ ከዓ ንሕና ዲፕሎማሲ ክንገብር፣ ናይ ሰላም መገዲ ክንገብር ከዓ መሰሉ እዩ ህዝቢ ኤርትራ፣ መሰሉ ከዓ እዩ መንግስቲ ኤርትራ። እንታይ ኢኹም ትደልዩ ዘለኹም? ዓሰብ ኣይንህብን። ምስ ወያነ ክትቆርንዋ 20 ዓመት ተረባሪብና ህዝባዊ ግንባርን ስነ ሓሳብ ህዝባዊ ግንባርን ክድምሰስ ኣለዎ። መን ክመርሓ? ወያነ። ንወያነ ትሸጥዋ ዝነበርኩም ሰብሲ ሕጂ ብዛዕባ ዓሰብ ዳ እንታይ ኣዛረበኩም? ዋናታታ ከለዉ እቶም እምቢ ኣይንእገድን ዘይኮነሲ ተኣጊድና ከለና ክንሰግሮ ኢና ትብሉ። ነቲ ኮይናት ዘይፈርሖ ኣለና ኢልካ ሃገረይ ትብሉ። በቲ ሓደ ኢዶም ባዴላ በቲ ሓደ ኢዶም ከላሽን ሃገር ዝሕልው እንዳሃንፁን ንምረትን ቅንጅሕትን ከም ቅቡል ገይሮም ዝወስድዎ መራሕቲ ሃገሮም ዝኾነ ይኹን ጭላፍ ጥብ ከይብላ ኮፍ ኢሎም ዝሕልውስ ኣብ ክንድኦም ሓለይቲ ኮንኩም ክትዛረቡ መን ይብልኹም ንስኹም? መን ከብልኹም ንስኻትኩም? እስከ ሕሰቡ ተመራመሩ። ኣነ ዓይነይ ኣነ ጥራይ እየ ዝሪአሉ። ዓይነይ ንዓኹም ክትርእይሉ ኣይሂበኩም እየ። ዓይኒ ናይቲ ሃገር ኣብቲ ሃገር ኣለዉ። ዓይኒ ናይቲ ሃገር ምረትን ቅንጅሕትን ሕሊፎምላ፣ መስዋእትን ስንክልናን ሕሊፎምላ ኣለዉ። ከዓ እቶም ዘለዉ እዮም፣ እሶም እዮም ዋናታት። ንዓሰብ ክሸጥዋ ኢልኩም ንስኹም ክትከላኸሉላስ ብየናይ ዓንቀጽ ንወያነ ክትሸጥዋ 20 ዓመት ህርድግ ድበልኩም? ወያነ ንሕና ስርዓት እስያስ ክንግትን ኢና እንዳበለ ድሌትን ቀትሪ እንዳጋዕለት ወጆኻ ትብሉ። ረድዮ ኣሰናኹም ዋላ ኩለንተን ማስ ሜድያ ናይ ሓሶት ዘለዋ። ወያነ ክገዝኣ ንዓሰብ ንኤርትራ። ኣብይ ኣሕመድ ከዓ ኣብ ዓሰብ ክጥቀም የብሉን። በየናይ ዓንቀጽ እዩ? ኣይሽየጥ። እንታይ ከትፈልጡ ብዛዕባ ሃገር ንስኹም? ናይ መን ሃገር ኢኹም ከትዛረቡ ዘለኹም? ሃገር ኤርትራ ዋናታት ኣለዋ። ዋናታታ ከዓ ምረትን ቅንጅሕትን ሕሊፎም ኣይኮነን ዶ ክትሽየጥ፣ ሓንቲ ጫማ ከማን ብዘይ ፈቓዶም ኣይትረግጥና። ወደብ ዓሰብ ኢትዮጵያ ክትጥቀመሉ ብዝደለየቶ ኤርትራ ሙሉእ መሰል ኣለዎ። ኣይሕለፈልኩም እዚ ዓይነት ኢልኩም። ህዝባዊ ግንባር ሓሊፉሉ ሕጂ። ህዝባዊ ግንባር ጌም ድኽነት ተወዲኡ፣ ጌም ኦቨር ናይ ድኽነት። ህዝባዊ ግንባር ፈትልን መርፍእ እንዳላገበ ስጋዕ ሕጂ ጸኒሑ ሓሊፉሉ። በቲ ቢሻ ኣሎ፣ በቲ ዛራ ኣሎ፣ በቲ ናይ ፖታሽ ኣሎ። ሕጂ ኸዓ ናይ ወደብ ዓሰብ ዝያዳ እታ ትቐርጸኩም ዘላ። ነዚ ከምዚ ከምዚ ክገብሩ ግን ከምዚ ከማኹም እንዳሰርቁ ሃገር ክሸጡ፣ ከምዚ ከማኹም ሃገር ፈሪሖም ፈቐዳ ወያነ ፈቐዳ ገለ እናተዓስቡ ተረፍ መረፍ ጸብሒ እንዳበልዑ ኣይኮነን። ሃገር ከይትሽየጥ እናሓለዉ፣ ሃገር ባዕዲ ከይጻወተላ ጥሜትን ቅንጅሕትን እናሕለፉ፣ ምረትን ቅንጅሕትን እናሕለፉ እዮም። ልዕሊ እዚኦም ኮንኩም ሓለይቲ ክትኮኑስ ብናይ ዓንቀጽ ከንኸውን ናት? እስኪ ንገሩና፣ እስኪ ሕሰቡ፣ ተመራመሩ። ምናልባት እዚ ውሕውሕ ናትኩም ተረፍ መረፍ ጸብሒ ክትኣርዩ ፍሉጥ እዩ። ሙሉእ ጸብሒ ከማን የለን ኣብ ትግራይ ሕጂ። ሙሉእ ጸብሒ ተትህሉ ስንዳይ ስኢኖም ህዝቦም ሆ ይብሉ ኣለዉ። ዕድመ ስልጣኖም ከናውሑ ናይ ኣጋእዝያን ዝተባህለለ ገንዘብ ናይ ገለ ናይ ገለ ኣብ እስራኤል ዘለኹም ክትበልዕዎ የለን። ገበን ኣለኩም እዎ። ብገበንኩም እንተዘይትሕተቱ ገበን ኣይምኣበስኩምን፣ እንተተኣቢስኩም ክትሕተቱ ኢኹም፣ እንተዘይኮነ ግን ትም ዘይትብሉ። ብወግዒ እውን ተጋሩ እንድሕር ኮንኩም ተጋሩ ኢና በሉ። ካብ ኣብ እስራኤል ኮንካ ምስ ትግራይ ምጽንባር ሕሸና፣ ትግራይ ዶ ኣይንጽንበረክን ኢልና ኢና። ትግራይ እኮ ኢትዮጵያ፣ ምስ ኢትዮጵያ እኮ ኢና ንዕረቕ ዘለና፣ ብሙሉእ ኢትዮጵያ። 13 ክልል ንሕና ንዕረቕ ኣለና። ትግራይ እኮ ውሽጢ ኢትዮጵያ ዘለና። ዋላ ምስ ትግራይ እኮ ኢና ንዕረቕ ዘለና። ስለዚ ንደመር እንዲኹም ትብሉ ዘለኹም፣ እታ ምድማር ክነግረኩም እየ ደሓር። ክልተ ዝጎደሎ ሓደ ይኸውን ሓደ ኣይኮነን። ክልተ ሓደ ተደመሮ ሓደ ይኸውን ክልተ። ኤርትራ ሓንቲ ሃገር እያ፣ ኢትዮጵያ ሓንቲ ሃገር፣ ተደሚረን ክልተ ሃገር እየን ዝኾና። ኢትዮጵያ፣ ኤሪትሪያ ከዓ በሃላ። ተደመሮ ግን ንምንታይ እዩ? ንብልፅግና፣ ንዕብየት፣ ንራህዋ፣ ንሰላም፣ ንምዕባለ። እዚ እቲ ምድማር። ካብኡ ሓሊፉ ምድማር ዘሎ እንተኮይኑ፣ እንተኾነስ ብጀካ ምብላዕን ምኹላስን ደኣ ልቢ የላን፣ እዚኣ የላን እምበር፣ ምድማር ማለት ኢትዮጵያ ተደመሮ ኤርትራ፣ ኢትዮ ኤሪ ኣብዚአን ዘሎ ዝምድና ሕጂ ዝምድናዊ ምዕባለ፣ ዕብየት፣ ራህዋ፣ ቅሳነት፣ ሰላም፣ ብልፅግና ኣብ መንጎ ክልቲአን ዘሎ ሃገራት ሓያል ምዕባለ ንኽፈጥር ብህዝብን መንግስትን ኢትዮጵያ፣ ብህዝብን መንግስትን ኤርትራ ድሮ ተጀሚሩ ኣሎ። እንታይ እያ ትቆርፀኩም እዚኣ? ኣይሕለፈልኩም? ሓሊፉሎም እዩ መራሕትና ሕጂ ቅርፅ በሉ። ሓሊፉሉ እዩ ህዝብና ሕጂ ሕንቕ በሉ። ከምቲ መራሒኹም ዝብሎ ነበረ መለስ፣ ንሕና እንተዘይሓሊፍልና ንሶም ሓሊፍሎም ማለት ዘበት እሞ ተሓነቑ። ኣብ ደብረ ዘይት ኸይድካ ሸቐቕ እያ እምበር ሕጂስ ሓሊፍልና እዩ ንሕና። እንታይ ግበር ትብልዎ ህዝብና? እንታይ ግበር ትብልዎ መንግስትና? ኤምባሲ ናይ ኢትዮጵያ፣ ናይ ኢትዮጵያ ምስ ኢትዮጵያ ኻ ተዓሪቕና ኢና ፍተው ፅሉም። ናይ ትግራይ ኤምባሲ ክትረኽቡ ተደሊኹም ኣብ ደብረ ዘይት የለን። ኢላ መቐለ ኣላ። ኣብ በይ ስብሓት ተቐኒኩም ኣብኣ ክትከዱ ኣለኩም ወይ ከዓ ኣብ በይ ፀሃየ። ግን ልቢ ግበሩ ኤርትራውያን፣ ምናልባት ምስኦም ተለኹም፣ ምናልባሽ እየ ድብል። ከምዚ ናይ ስብሓት መዚዚ ክንብሎ መስፍን ሓጎስ ተሎ፣ እዚ ኣእምሮኡ ዝሰሓተ ሰብ ስለ ዝኾነ ምናልባት ሸለል ንብሎ፣ ድሓን ሸለል ንበሎ። እዞም ከምዚ ዓይነት ውሕውሕ ክትብሉ ዝወዓልኩም፣ ንሕና ምስ ትግራይ ኣሕዋት ኢና። ወሊድና ተዋሊድና፣ ወሊድና ተዋሊድና ብኣሕዋት ኢና፣ ግን ክልተ ሃገር ኢና። እሶም ኢትዮጵያውያን፣ ንሕና ኤርትራውያን ኢና። ብጉርብትና ኣሕዋት፣ ኣሕዋት ሱዳናውያን ኣሕዋትና እዮም፣ የመናውያን ኣሕዋትና እዮም፣ ጅቡቲ ኣሕዋትና እዮም። ዕድለኛታት ኢና። ብቀይሕ ባሕሪ ስዑዲ ኣሕዋትና እዮም። እንታይ ኢኹም ክትገብሩ ደሊኹም? ዓሰብ መሬት ኤርትራ እዩ። መሬት ኤርትራ ኣይሽየጥ ኣይልወጥ። ክሽየጥ ክፍርም ከሎ ዝረኣየ ሰብ ኣሎ? እስኪ ኢድካ ውፅእ። ዓሰብ ክትሽየጥ ዝፈረመ ርኢኻ? ዕለት ክንደይ ተሸይጡ? ብክንደይ ከ ተሸይጡ? ብምንታይ ከ ተሸይጡ? ንደመር፣ ብምንታይ ኢና ኸ ክንድመር? ምናልባት ንዘይፈልጡ ወይጠት ፀብሒ ክተስሕቱ ትኽእሉ ስለ ዝኾንኩም እየ ነዛ ኣርእስቲ ኣልዒለ እምበር ከም ሰብ ተቆፂርኩም ኣይኮንኩም። ናትኩም ሶሻል ሚድያ ኣብቂዑ እዩ፣ ናትኩም ተበግሶ ነቂዑ ተፈሪሱ እዩ። ግን ምናልባት ምስ ዝህልው ኩነታት ዘሎ ሓደ ሓደ ንኣሽቱ የዋሃት ኣቦታት ኣዴታት ወይ ከዓ ቆልዑ ትሕቲ ዕድመ ከይህልውና እሞ እቲ ሓቂ ክንነግር ደሊና ኢና። ስርዓት ወያነ እንታይ ኣቢሱ ንፈልጥ፣ ስርዓት ሃይለ ስላሴ እንታይ ኣቢሱ ንፈልጥ፣ ስርዓት ደርጊ እንታይ ኣቢሱ ንፈልጥ። ሕጂ ኸ ሓድሽ ስርዓት ወይ ከዓ ሓድሽ መንግስቲ ኣብ ኢትዮጵያ ኣሎ። ንሰላማዊ መገዲ ኣውጁ፣ ብሰላማዊ መንገዲ ከዓ ደይ ከምዚ መራሕትኹም ወያነ ሓተላ ሳልሳይ ኣካል ናይ እንግሊዝ፣ ናይ ኣሜሪካ፣ ናይ ሽወደን ደይበሉ ባዕሉ ኣብ ሓፂር ግዜ ኩሉ ውድእ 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 ኣብልዎ። ኣገናዕ ንብሎ ነዚ። ኣብ ናይሮቢ ኣኼባ ውዒሉ ብደይ ፍረ ተዛዚሙ፣ ኣብ ኢንግላንድ ውዒሉ ብደይ ፍረ ተዛዚሙ፣ ኣብ ኬንያ ውዒሉ ብደይ ፍረ ተዛዚሙ። ንሳ እኮ ኢኹም ደሊኹም። እታ ሸንኮለል ናይ ወያነ ደሊኹም። ዕንኪላሎ ትበሃል ፊልም ኣላ፣ ኣብኣ ከይድኩም ረኣይዋ። ዕንኪላሎ ትበሃል ፊልም ኣላ። እዚ ዕንኪላሎ ናይ ወያነ። ሰላም ንመን እዩ ዝደሊ? ንሰላም ዝደሊ መንግስትን ህዝብን። መንግስትን ህዝብን ኢትዮጵያ፣ መንግስትን ህዝብን ኤርትራ ከዓ ብሰላማዊ መገዲ ተዛዚሙ ተፈራሪሙ ወዲእና። ድሕሪ ሰላምስ እንታይ ኢኹም ደለኹም? ጎዮም ቀልጢፎም ዋላ ብሄሊኮፕተር ጉየይዎ እንታይ ኢኹም ደለኹም? ተሓቢጥኩም ዋናታት ኣለዎ። ሽግር ከምፅእ ክእል ዋላ ሓንቲ ፍሉጥ ኣይብልኩም። ሽግር ከምፅእ ክእል ኣይክእል ዋናታት ኣለዎ። ኣብቲ ሽግር ገዲፍኩም ኣኸድኩም እንታይ ኣለኩም ብዛዕባ ሽግር ህዝብን ሃገርን ትዛረቡ? ናፓል እናጠብሰት ሃገር ራሕሪሕኩማ መፂኹም ብዛዕባ ሃገር ትዛረቡ? እንታይ ኣለኩም ብዛዕባ ሃገር ትዛረቡ? ዋናታት ኣለዉ። ናፓል እናተጠብሱ ደው ኢሎም ድሕለፍዎ ኣለዉ። ብዓለም ተፀሪፎም፣ ብዓለም ተዋሪዶም፣ ብዓለም ከንበርክዎም በለም ስዒሮሞ። ዋናታታ ከለውስ መን እዩ? እንታይ እዮም ዝብልዎ ኣቦታትና? በዓል ኣጣል ስቐብ ኣጣል ኣጥርየ። ሰብ መሬት፣ ሰብ ርስቲ፣ ሰብ መትከል፣ ሰብ ታሪክ ኣለዎ እቲ ሃገር። ተደልዮም ኣብ 20 መዓልቲ ወድዎ፣ ተደልዮም ኣብ 30 መዓልቲ ወድዎ፣ ናቶም ኣካይዳ ኣለዎ። ንስኹም ሕጂ መፅለኩም እዚ ጉያ ጉያ ጉያ፣ ዋላ ጉያ ጉያ ዝተወድኦ ግን ኣይትፈልጡን እዮም። መንግስቲ ኢትዮጵያ ኣብዚ ሰዓት እዝን መንግስቲ ኤርትራን ግን ፍተውፅሉ ኢድን ጓንትን ኮይኑ ንደመር እወ ተደሚርና ኣለና። ብብልፅግና፣ ብዕብየት፣ ብንግዲ፣ ብወደብ፣ ብኩሉ ነገር፣ ብትካላት ንግዲ፣ ብኣየር መጓዓዝያ ተደሚርና ኣለና። ዝያዳታ ትቆርፀኩም ዘላ። ግን ሃገር ኤርትራ ናይ ገዛ ርእሳ ልኡላዊ መሬት ኣለዋ። ፕረዚደንት ሃገር ኤርትራ ኢሳያስ ኣፈወርቂ ይበሃል። ቀዳማይ ሚኒስተር ኢትዮጵያ ኸ ኣብይ ኣሕመድ ይበሃል። ስለዚ ንሓንቲ ሃገር ክልተ ፕረዚደንት ኣይኮኑን እዮም። ስልጣን ክበካ ኢልክዎ፣ እቲ ክደግመልኩም፣ ስልጣን ንምንታይ ይቦ? ስራሕ ኣብ ንጅምረሉ ኢሉ። ስራሕ ናይ መን እዩ? ናይ ብልፅግትን ምዕብልትን ቀርኒ ኣፍሪቃ እዩ። በይንኻ ይጣቃዕኒ ኢጋድ እንታይ ትርጉሙ? ነብስና ንኽኣል፣ እ? ንዓና ዝኸውን ትሕጃ ክህልወና ኣሎ። ናይ ሰላም፣ ናይ ብልፅግና፣ ናይ ዕብየት ኣብ ኩሉ ማሕበራዊ ጉዳያት ሽርክነት ክንገብር ኣለና ኢሉ ዝተመስረተ እዩ። ግን ገዋኒ ሒዞሞ ከም ናይ በዓል መለስ ፃወትሉ ዝፀንሑ ተባላሹ ማለት እዩ። ጀመርቲ ግን ህዝባዊ ግንባር እዮም። ስለዚ እቶም ናይ ታሪክ ሓተላ ዓበይቲ ገደብ ትገብሩሉ፣ እቶም ኮራኹርን ኣናፁን ተረፍ መረፍ ናይ ፀብሒ ከዓ ይኣኽለኩም። ውሕ እንተኢሉ ከልቢ ሲ ድረኣየ እንተኮይኑ ሓቀኛ ከልቢ ተባሂሉ ከልቢ ናብ ቤት ውስጥ ይበሃል። ናትኩም ኣኽላባት እኮ ከምዚ ኣብ ፅርግያ ድዓብዩ እድጎ ድሞታ እናበልዑ ከምኡ እኳ ኮይኑና ዘሎ ሕጂ። ንሕና ነዚ ወለዶ እዚ ክተጋግዩልና ኣይንደልን ኢና። ወለዶ ህዝቢ ኤርትራ ንሕና ጎይቶት ናይ ዓድና ንኾነሉ፣ ነቂሕናን ተማሂርናን ዓድና ንምለሰሉ ሰዓትን ዕለትን ኣኺሉ ኣሎ። እቶም ጠፊእኹም ዘለኹም ኣሕዋትና ብሰላማዊ መገዲ ናብ መስመርና ክንመፅእ። ድሕሪ ሰላም ካልእ ኣይንደልን ኢና። ድሕሪ ሰላም ዝደሊ ዝብኢ እዩ። ዝብኢ እንድሕር ጸላም ተቐንጢጡ ኩሉ ግዜ እንታይ ይገብር? ይፈርሕ እዩ። ንሕና ከዓ እቲ ጸላም ዝነበረ ኣብ ሃገር ኤርትራ ተቐንጢጡስ ብርሃን ኮይኑ። ብርሃን ሕጂ የፍርሖም እዩ ነቶም ኣዛብእ። በየን ክሰርቁ? እቶም ዝሰረቁ መሳርቕቲ ክረኽቡ ኣለዎም። ስለዚ እዚኦም ደለይቲ ጸብሒ ምስቲ ናይ ስርዓት ማሌሊት ፍልልይ የብሎምን። ሓደ እዮም። እሶም ለኣኽቶም፣ እዚኦም ከዓ ተለኣኽቲ። ሕጂ ከዓ ርካሽ ምካሽ ክትበልዑ እምበር ጸብሒ ሙሉእ የለን። ንርእሲኦም ህዝቦም ኣብ ዓዘቕቲ እትዮም ኣብ ገገዝኦም ኣብ ውሻጦም ተሓቢኦም ኣለዉ። ኣብ ማውታ ናቶም ኣየርእኹም፣ ብኸመይ ከም ዝሞቱ ረኣይዎም። ኣሊኹም ረኣይዎም። ጥንቁልና ፍልስፍና ኣይኮንኩን። መራሕቲ ትግራይ ግን ኣብ ማውትኦም ኣየርእየና። ናይ ሰዳም ሓይሽ ኣብ ዓለም ዝኸፍአ ግሕሙጥ ሰራቂ ሽፍታ ስርዓት እንተነይሩ ስርዓት ትግራይ እዩ። ንህዝቢ ትግራይ ኣብቲ ሬድ ላይን ገዲፍዎ ከይዳ ኣሎ። ኣብቲ ናይ ደም ምስ ኦሮሞ፣ ምስ ኣምሓራ፣ ምስ ኤርትራ ኣብቲ ዴድ ላይን። ንሳቶም ደቆም ደቂ ደቆም ኣብ ድሕሽዎም ሰፊሮም ግን ኢድ ሸናሒት ጸናሒት ኣብ ማውታ ናትዮም ግን ኣየርእየና። ዝኸፍአ ስርዓት ከምቲ ቀደም ዝብሎ ነበርኩ ክፈርስ ከለኹም ኣየርእየና ዝበልናዮም ኣፈራርሳ ናይ ወያነ ሪኢኹማ ዶ? ኣለና ኢልካ እናፈከርካስ ኣብይ ኣሕመድ ድዩ ምስ በልካስ የለን። የለን፣ የለን። ኣብቂዓ። ስለዚ ህዝቢ ትግራይ እውን ነዚ እንድሕር ተቐበሎ ኮይኑ ምስ ህዝብን መንግስትን ኢትዮጵያ ሓቢሩ ክሰርሕን ክምዕብልን ንደልዮ ኢና፣ ጎረቤትና ስለ ዝኾነ። ካብኡ ሓለፈ ተረፈ ተደሊኹም ኣፅዋር ግዝኡ፣ ተደሊኹም ደደቢት ውረዱ፣ ናትኩም መሰል፣ ናትኩም መሰል። ስለዚ እዞም ደለይቲ ፀብሒ ትበሃሉ ካብ ሎሚ ይኣክል። ሰላም ዝደሊ ህዝቢ ኤርትራ፣ ሰላም ዝደሊ መንግስቲ ኤርትራ፣ ሓይልታት ምክልኻል ኤርትራ እዩ። ብናይ መን ደም ክትፃወት ደሊኹም ሕጂ ኸ? ኣይንደልን። ንሕና ምስ ሰላም ዘይብሉ መንግስቲ፣ መንግስቲ ኢትዮጵያ ሰማዕና፣ መንግስቲ ኢትዮጵያ እኮ ኢና ተዓሪቕና ዘለና። ወይ ዳ እዱ ኮንኩም እምበር። ኣብ ዕሪኹም እምበር እቲ ኤምባሲ ናይ ኢትዮጵያ፣ ናይ ወያነ ኣይኮነን። ስለዚ በቲ ኮይኑ፣ በቲ ኩልኹም በላዕቲ ፀብሒ ውሕውሕ ክትብሉ ዝወዓልኩም፣ ገሊኹም ከዓ ኣስናንኩም ክትሕርቅሙ ዝወዓልኩም፣ ሓንቲ ምርጫ ክህበኩም እየ። ኣብ ሓፂር ግዜ ንህይወትኩም ኣሸጋሪ እንድሕር ኮይኑ፣ እተን ርካሽ ምካሽ ተተሳኢነን ኣብ ሽረን መቐለን ከይድኩም ናይ ኣባይ ፀሃየ ጫማ ሓፂብኩም ኣብኣ ኮፍ። ላወየኻ ላበይ ፀሃየ፣ ላወየኻ ላበይ ስብሓት፣ ላወየኻ፣ ላ ጀነራል ስብሓት። ከምዚኣ እንዳበልኩም እታ ግዜኹም ክትሕልፍዋ እምበር፣ እዛ ትገብርዋ ዘለኹም ሲ ዕድሚኣ ኣኺሉ እዩ። ዕድሚኣ ዝኣኸለት ኣንጭዋስ ኣፍንጫ ድሙ ትልሕስ እያ እሞ፣ ዕምርኹም ዝሓፀረት ሕጂ ይኣኽለኩም ንብለኩም። ሕራይ። ብዘይ ሕጋዊ ስርዓት ሰላምን ህዝብን ኣይተረጋገፀን። ብዘይ ሕጋዊ ስርዓት ዝበሃል ናይ ናይቲ ስርዓት ዘይሕጋዊ ስርዓት ናይ ኢትዮጵያ መንግስቲ ናይ ኢትዮጵያ እዩ ዝበሃል፣ መንግስቲ ናይ ኤርትራ ከዓ መንግስቲ ኤርትራ እዩ ዝበሃል። እዚ ከዓ ሰላማዊ መንግስቲ እዩ ብዓለም ዝፍለጥ እሞ ሰላማዊ መገዲ ኮይኑ እዩ። ምድማር ኣይንደልን። ምስ መን ኢኻ ክትድመር? መን ከተደመር ኢልካ? ንስኻ እሞ ዋላ ተተደመርካናስ ክንድምረካ ኣይንደለናን። ሰራቕን ሓሳውን ክድመረካ ኣይትደልን ኢኻ። መጣፋፍእን ቀጣፍን ክድመረካ ኣይትደልን ኢኻ። ከምኡ ይኮነን ግን ምድማር። ምኽንያቱ ምድማር ማለት ብብልጽግና፣ ብዕብየት፣ ብሰላም፣ ብንግዲ ኩሉ እዚ ኤርትራን ኢትዮጵያን ኣብቲ ሓባራዊ ናይ ዝምድና በፂሐን ኣለዋ። ኦረዲ ተፈራሪመን ወዲአን ስርሐን ጀሚረን ኣለዋ። በረራ ኣየር ጀሚሩ፣ ወደብ ስርሑ ክጅምር እዩ። ሓሊፍልና እዩ፣ ሕርር በሉ፣ ኣይሕለፈልኩም እዩ ግን ስራሕኩም። ሓራይ ኣምሓራይ ኣይዋሰበናን እዩ። መሊኡ ቅድሚ ወያነ ዝነበረ እዛ ኩላ ተወልጀ ኣምሓራይ እንዲ መዓት ቆልዑ ወሊዱ ኸይዱ። እወ፣ ንስኻትኩም ምሳ ጉዳማት መሊኦም። ምድማር ምስ ተጋሩ ይሕሸና። ዋ፣ ክሕሸኒ ዝበለ ምስ ትግራይ ከይዱ ክዋሰብ ይኽእል። ምውስቦ ኢኹም ትሓቱ ዘለኹም እምበር ምድማር ብሃገር፣ ሃገረ ኢትዮጵያ እያ ትግራይ። ሓቀይ እንደ ተጋግየ ደ? ምድማር ምስ ተጋሩ። ተጋሩ እኮ ኢትዮጵያውያን እዮም። ንሕና ምስ ኢትዮጵያ ተደሚርና እንድሕልኩም ምሳና ተደሚርኩም ኣለኹም እኳ ንስኹም። ክትዋሰቡ ተደለኹም ግን ምስ ትግራይ ሕራይ። ኣይረሳዕናየን ናይ ባፅዕ ናይ ቅብፀት። ዋዕ! ናይ 30 ዓመት ሓቅኻ እወ። ጸላም ሰንበት ሓቅኻ እወ። ሽዕብ ሓቅኻ። ኦም ሓጀር ሻምበል በለው ሓቅኻ ኣይረሳዕናየን። ተረሲዑሲ ብስርዓት ትግራይ ተተኪኡ ንኹሉ ረሳሲዕና ንኹሉ ገዳዲፍና ኣብ ዝምድና ናይ ምዕባለ 7 ዓመት ከይድና ስርዓት ትግራይ ማለት እዩ። ሓቀይ ድየ? ወያነ እንብል እንታይ ገይርና ኢና ወያነ ታርጌት ንገብሮ? በዓል ወያነ ጸበል ኣምና ኣረጋዊ ለኺቦን ህዝብና። ኣስመራ መፂኡ ዝደብደበ መንዲ? ጃፓን ድያ? 19 ሰማእታት መንዲ? ኣሜሪካ ድያ? 90,000 ህዝብና ዝሰጎገ ሃይለ ስላሴ ደርጊ ድዩ? ወያነ ኣይኮነን። ወያነ ጻድቕ ድኾነሉ፣ እሶም ሸይጣውንቲ ድኾነሉ በየናይ ምኽንያት ዳዩ? ኣብ ዓለም ኣረሜን እንዳበጀካ ወያነ ከሎ ድዩ? ኣብ ዓለም ጨካን ስርዓት እንዳበጀካ ስርዓት ትግራይ ከሎ ድዩ? ንህዝቢ፣ ንሓረስታይ፣ ንጓሳ፣ ንብረቱ ዘሚቱ፣ ገንዘቡ ዘሚቱ ዝሰደደ ኣሎ ድዩ? እቶም ዝረገፁና ረጊፆምና እንድዮም። ካብኦም ዝኸፍእ መርገፂ ዘጋጠመና ግን ስርዓት ትግራይ ወያነ ወይ ከዓ ማለሊት ማሕበር ሎማኒ ትግራይ ይበሃሉ። ክትፈልጥዎም እቶም ዘይትፈልጥዎም ንስኹም እንድሕር ኮንኩም ትካትዑና ዘለኹም ግን ኣይንርስዖም። ከመይ ጌርና ክንርስዖም? እዚ ደርሳዕ እዩ። ብናፓል ንህዝብና ኣብ ቴንዳታት ሓዊ ደቃፀልኩምና፣ ንብረትና ዘሚትኩም ዝሰጎኩም፣ ካብ ባድመ ስጋዕ ተሰነይ ባረንቱ ዝዘመትኩም ንብረት ላበይ ካልእ ባረንቱ ድዋይ ብጊሓ ተኸይድኩም ረኣይዋ። ሓቀኛ ታሪኽ እዩ። ስለዚ ንዓኹም ዳ ከመይ ጌርና ክንርስዓኩም? ተጋሩ እንድሕር ኮንኩም ማለት እዩ። ዘይ ተጋሩ ተኾንኩም ከዓ እዚ እዩ። ኣራይ ምናልባት፣ ካልእ እውን ሕቶ ሓቲትኒ ነይሩ ሓደ። እንተዘይተጋጊ ሕቶ ሓቲትኒ ነይሩ። ኣበይ ዳ ገይረያ? እንታ ወያነ ተኣትዮም ነይሮም ኣብዚ ገዛ። ምንዳ ወሲድለይ? ኦኬ፣ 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 ረኺበያ፣ ረኺበያ። ኦኬ። ሓራይ። ኣብ ታሕታይ ደረጃ ረሲዐልኩም። ኣባ ሰመረ ተባሂልካ ኣባ ፍቱሕ ስረ ኢለካ ኣለኹ። ኣባ ሰመረ፣ ኣባ ፍቱሕ ስረ። ዝኾነ ይኹን መራሒ ሃይማኖት ኣብ ዓለም ሰላምን ፍቕርን እውጅ። ሓቀይ ድየ? ተጋግየ ድየ? ሰላምን ፍቕርን ይእውጅ። ናይ ሓሶት ካባ፣ ናይ ሓሶት መስቀል ጌርካ ኣባ ፍቱሕ ስረ ግን ኣብዚ ሰዓት እዚ ተበገሱ ኢልካ መደረ ክተስምዕ ውዒልካ። ወያናይ ቀሺ ይኸውን፣ ወያናይ ሰበይቲ ይኸውን፣ ወያናይ ሸይጣን ይኸውን፣ የዋናይ ከልቢ ይኸውን፣ ወያናይ ኩርኩር ይኸውን፣ ወያናይ ዘይገብሮ ነገር የለን። ናትካ ቅሽነት ቅሽነት ኣይኮነን። ኣባ ሰመረ ኢሎምኻ ዘለዉ ቆንጥጦ፣ ኣባ ደኣኸለ ዝትረፍ ኖርማል ከምዚ ከማይ ታራ ሰብ ከማን ሰላምን ፍቕርን እዩ ዝጉስጉስ። ቁሩብ ናይ ኣፍልጦ ናይ ሃይማኖት ኣለዎ። ዋላ ዲያቆን ኣባ ትኣክል ግን ንስኻ ማይክ ሒዝካ ንሰላም ኣይንደልን መንግስቲ ስርዓት እዚ ትብል ስርዓት ኣይትፈልጥ። እንድሕር መራሕቲ ሃይማኖት ኮንካ ስርዓት ናይ ኣምላኽ ስበኽ። ካብቲ ቤተክርስትያን ኣይትውፃእ። ናይ ጸሎት ኩን ግን ኣይተምሃርካዮን እቲ ጸሎት። ናይ ሓሶት ማዕርግ ኣባ ተዋሂብካ ቤተክርስትያናት ክትዕኒ መጺኻ። ኣባ ፍቱሕ ስረ ግን ኢለካ ኣለኹ። ኣፍካን እግርኻን ኣክብ ኣባ ፍቱሕ ስረ። ኣይእክብን እየ እንተኢልካ ኸዓ ነቲ ባናትካ ገጽካን ድምፅማፅካን ድሕሪ ሕጂ ከምዘይ ትቕልቀል ክንገብረካ ኢና። ከምዚ ናይ መን ኢኹም ትብልዎ ቀርኒ ሸይጣን ዘሎ ዝነበረ ሓደ ዲያቆን ናይ ትግራይ ልኡኽ ሓደ ነይሩ ልኡኽ። ስለዚ ታባኻ ክትጥቀመላ ተደሊኻ ኣብታ ቤተክርስትያን ከኣ ኣቲኻ ትንበል። እታ ኣባ ፍቱሕ ስረ ክትከውን ተደሊኻ ማይክ ሒዝካ ከዓ ይዕግርግር። ኣይኮነን ዶ ከምዚ ከማኻ ጸሊም ዝተኸድነ ናይ ሓሶት መስቀል ዝገበረ ንህዝባዊ ግንባር ብምንም ተኣምር ነቕነቕ ደብል የለን። ኣፍካ ኣይተርስሕ፣ ኣፍካ ክርስሕ ተልካ ከዓ ኣብ መቐለ ከድካ ርስሕ። ጣልቃ ኣይትእቶ ኣብ ህዝብን መንግስትን ኤርትራ። ዓቕምን ብቕዓትን እውን የብልካን። ናይ ሓሶት ኣባ ካባ ተኸዲንካ መራሒ ሃይማኖት ሰላም ጉስጉስ እምበር ጽልኢ ጉስጉስ ርኢና ኣይንፈልጥ ኢና። ወይ ሰሜን ኣሜሪካ ከይድና ተኣረጊ ሰብኣይ እግርኻን ኢድካን ኣፍካን ኣክብ። ንዝኾነ ይኹን ሃይማኖት ክትውክል እውን ብቕዓት የብልካን በዚ ትገብሮ ዘለኻ። ዓቕሚ እውን የብልካን። ስለዚ ኣፍካን እግርኻን ሓዝ። እቲ ጸሊም ተኸዲንካ ዘለኻ ብኡ ተጠቕሊልካ ስጋዕ ትኸይድ ኣብ ገዛኻ ኮፍ በል። ሕራይ ሓደ ብጻይና ሕቶ ሓቲትኒ ነይሩ። መጀመርያ ጸላኢና ሲ ህዝቢ ኣምሓራ እዩ። ንምንታይ ኢና ንህዝቢ ወያነ ንወያነ ንብል? 30 ዓመት ዝገዛኣና ንሱ እዩ። ንምንታይ ኢና ምስ ወያነ ዘይንኸውን? ጽቡቕ ሕቶ እዩ። 30 ዓመት ዝገዛኣና ስርዓት ሃይለ ስላሴን ደርግን ማንም ኤርትራዊ ኣይርስዖን እዩ። ምኽንያቱ ዝተሃርመ ኣይርስዕን እዩ። ዝሃረመ ግን ርስዕ እዩ። እሶም ርስዕዎ እዮም። ንሕና ኣይንርስዖን ኢና። ዘይከሓድ ሓቂ። ኣጥባት ኣዴታትና ሳንጃ ተቖሪጹ ግን ስዒርናዮም። ኣብ ዓድና ዘይኮነስ ኣብቲ ዓዶም ከይድና። ዋላ ካብ ኣዲስ ኣበባ ሕኸኽ ኣቢልና ንዚምባብወ ሰዲድናዮም። ካብኡ ሓሊፍናስ እንታይ ክንገብሮም ትደልዩ? ካብ ኣስመራ ዘይኮነስ ካብ ኣዲስ ኣበባ ሓኺኽና ኣብ ዚምባብወ ኣስፊርናዮ። ኣብ ደይ ዓዱ እኳ እዩ ዝሰፍር ዘሎ እቲ ዝቐትል ዝሓርድ ዝነበረ። ስለዚ ካብዚ ንላዕሊ ንገብሮም ነገር እዩ። ህዝቢ ከዓ ህዝቢ እንታይ ኣለዎ? ህዝቢ እንታይ ምስኪን እዩ፣ እንታይ ኣለዎ? ነቲ ስርዓት ግን ነበራ ነበረ ጌርናዮ። ምስ ሓዱሽ ስርዓት ካብ ኣዲስ ኣበባ ቦሌ ኮፍ ኣቢልና እንዳተኸናኸና ኣዕቢናዮ። እሶም ከዓ ውሕውሕ ኢሎም ነኺሶምና። እሶም ከለዉ ድዮም ሕጂ ወያነ፣ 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 ወያነ። ጎዮም ኣበር ልብለና እማ እሶም ከዓ ልመፁ ኣለዎ። ብባሕር ዘልመቱ ኣለዎ። ንስኻ ብዛዕባ ቃሓይቶ ኣስመራ፣ ብዛዕባ መንግስቲ ኤርትራ ክትግምጥላታ፣ ኣንታ ጥላም ሰኣኑ፣ ፋረጥ እኳ ኢና። ሕራይ። ንወያነ ምስ ትግራይ ዘይንኸውን ዝብል ሕቶ፣ ትግራይ ኣበይ እያ ትርከብ? መጀመርያ ክቡር ሓው፣ ትግራይ ኣብ ኢትዮጵያ እያ ትርከብ። ምስ መንግስቲ ትግራይ ዘይኮንና ምስ መንግስቲ ኢትዮጵያ ኢና ንሕና ንዘራረብ። መንግስቲ ትግራይ ስለ ዝፈረሰ ምስ መንግስቲ ኢትዮጵያ ከዓ ዝምድና ጌርና ኣለና። ተጋሩ ከዓ ኢትዮጵያውያን ምዃኖም ኢና ንፈልጥ። ንስኻ እንድዒ ተጋሩ ምዃኖም ትፈልጦም ናይ ካልእ ሃገር ተላቶ እምበር ትግራይ ኣብ ኢትዮጵያ እያ ትርከብ። ሓንቲ ዞባ እያ፣ ክልል ትግራይ ተባሂላ ትጽዋዕ። ብኤርትራ ንእሽተይ እንዳሰረቑ ብጥረራ ሓድሽ ካርታ ዝሰርሑ ማለት እዩ። ብምዕራብ ከዓ ናይ ጸገዴ፣ ወልቃይት ጸገዴ እናሰረቑ ንክልል ጸገዴ፣ ንክልል ጸገዴ ወሓቀይ ቃፍታ ናይ በዓል ሑመራ ኣብ ናቶም ክልል እትዮም ዓባይ ትግራይ ንምምስራት ክንደይ ጀጋኑ ዋልቀቶት ኣጥፊኦም፣ ክንደይ ጀጋኑ ዋልቀቶትን ኣምሓሩን ቀቲሎም፣ ጀኖሳይድ ከም ተፈጸመ እውን ኣብቲ እንታይ ይበሃል ኣለካ፣ ኣብ ዓለም ኣምሓሩ ይገብርዎ ኣለዉ። ኣብ ዓለም ኣረሜን ስርዓት እንተሎ ስርዓት ትግራይ ነይሩ። ጀኖሳይድ ንዘርኢ ምጥፋእ ናይ ኣምሓራ፣ ንዘርኢ ምጥፋእ ናይ ኦሮሞ ጀኖሳይድ ኣብ ክታበት እንዳገበረ ዘጽነተ እዩ። ሕጂ ግን ናብ ደቀባታ ተመሊሳ ኣላ። ሕራይ። ስለዚ ንሕና ምስ ተጋሩ ኣለና ደየለና ከይመስለካ። እቶም ምሳና ሰላም ዝደልዩ ምሳና ኣለዉ። ኣይንደልን ዝብሉ ከዓ ኣይደልዩን እዮም። ካልእ ሃገር ተላቶም ጽቡቕ ተዘይብሎም ግን ኣብ ኢትዮጵያ ተልዮም ምሳና እዮም። ከፈተው ምሳና ክዕረቑ እዮም። ትግራይ ክትብል ከለኻ፣ ሕጂ ትግራይ ግን ናተይ መርገጺ ትፈልጥዎ ዘለኩም። ዘማቲ ሰራቂ ህዝቢ፣ ህዝቢ ትግራይ። ሓሳዊ መዳናገሪ ቀጣፊ ህዝቢ ትግራይ። ኣይኮንኩን ተይልኒ ትግራዋይ ክብሎ ክእል ዕድል ኣነ። ብኸምዚኣ ስለ ንፋለጥ እያ ነገር። ብሕሜታ ብቤላው ቤላው ኣይኮንኩን ትግራዋይ ዝፈልጣ ኣነ። ትግራዋይ በዛ ከምዚ ኢደ ይፈልጣ ኣነ። ካብ ባረንቱ እዚ ኩሉ ከባቢ ባድመ፣ ተኾምብያ ሻምበቆ፣ ከባቢ ተኾምብያ፣ ዓዲ በርበረ፣ ዓዲ ብግዲ፣ እዚ ኩሉ እዚ ኣብዚ ዝነበረ ሕርሻ፣ ኣብዚ ዝነበረ እኽሊ፣ ዝነበረ ንብረት፣ መለስ ጅግና ዝሓረሶ፣ ባእስያስ ዝሓረሶ፣ መለስ ጅግና ይሓፍሶ እንዳበለ ህዝቢ ትግራይ ዘሚቱ ወሲድዎ። ቤላው ቤላው ኣይኮንኩን ግን ኣነ ድብለኩም እዚ። ንብረትና፣ ክዳንና፣ ድስትና፣ ኩስኩስትና፣ ጀበና በዓል ኣደይ ከይተረፈ ነዚ ኩሉ ከተማታት ዝሰረቀ ህዝቢ ትግራይ። ወተሃደር ይዕኒ እምበር ኣይሰርቕን እዩ። በርካ ኣበይ ክገብሮ መሞቲኡ ዘይፈልጥ። እንተረኸበ ቢራ ከፊቱ ይሰቲ፣ እንተረኸበ ሽጋራ ኣልዒሉ ይወስድ። ህዝቢ ትግራይ ግን ቀቅድሚ ወተሃደር እንዳኸዱ ንብረት ህዝቢ ኤርትራ ዝራሰይዎ ነቶም ዝሰጎግዎም ከይኣኽሎምሲ ገና ደድሕሪኦም እንዳኸዱ ወተሃደራት ኢትዮጵያ ዝኣተውዎ እንዳኣተው ንብረት ህዝቢ ኤርትራ ዝራሰዩ ስርዓት ትግራይ እዮም ኣሉ ዝብለኒ ሰብ እንተሎ፣ ተጣባቃይ ናቶም እንተሎ ኣነ ክህቦ ክእል እየ። ብርግፅ እየ ክህቦ ዝኽእል። ስለዚ ህዝቢ እዩ እዚ። ወተሃደር ደርጊ፣ ወተሃደር ወያነ ኣይኮነን ሰሪቆ ንብረትና። ኣዕኒዎ እንተኢለኩም ሓቀይ፣ ይዕኒዎ እንተኢለኩም ሓቅኹም፣ ይዕኒዎ እንተኢለኩም ሓቅኹም፣ እንተዘይኮይኑ ግን ሓቂ እዩ። ስለዚ ስርዓት ትግራይን መንግስቲ ትግራይ ዝነበረ ወይ ስርዓት ትግራይ ህዝቢ ትግራይ ሕጂ እውን ከምቲ ናይ ደርጊ ዝሓለፈ ህዝቢ እንታይ ገበረ ኢልና ሸለል እንተኢልና መንግስትን ህዝብን ኤርትራ ምሳና ብሓባራዊ ፅምዶኻ ክጓዓዙ ሙሉእ መሰል መንግስቲ ሂብዎም ኣሎ። ኣይፋላይ ንቕበሎን ኢና፣ ንሕና እዚ ክንቃለስ ኢና እንተኢሎም ከዓ ካብ ትግራዋይ ዝሓምቕን ዝሰንፍን የለን፣ ንሕና ከዓ ካብኦም ኣይንሓምቕን። ኣይንሓምቕን፣ ኣይንደልን ግን ኩናት። ባድመ ልዕላዊ መሬትና እዩ። ኩሉ ዶባትና ውሑስ እዩ። ውሑስ ንክኸውን ከዓ ኣዕኑድ ዝትከለሎ ሰዓት ኣኺሉ። እሶም ደይናቶም ኣይገብቱ፣ ንሕና ደይናትና ኣይንደልን። ብሕጊ ዝተፈረድናዮ ግን ልዕላዊ መሬትና ግን ሰብ ዝፈተናዮ ንእትወሉ፣ ዝፀላእናዮ ከዓ ንሰጉሉ መሰል ናይ ሰብ እውን ከምኡ። ተፀሊኦምና ሰጉና ከምታ ዝረኣኹም፣ ተፈትዮምና ከዓ እትው ኢና ክብሉ። ዓዶም እዩ። ኣብ ዓዶም ከይድና ኣይነመሓድርን ኢና። ከምቲ ንሳቶም ዝብሎ ዘሎ ሕጂ ሻዕብያ እዩ ለመሓድሮ እኒ ኣዲስ ኣበባ እኮ ስርሑ እዛ ኣዲ ሻዕብያ ኣይኮን እኒኣት እዩ። ሻዕብያ እኮ እዩ ብቆረፃ ገይሩ እኮ እዩ ስሩ። ብባድመ ላ ተፀበናዮ ዝተኽእል ስእሊ ኣዲስ ኣበባ። ኣጠላይ ሻዕብያ ቆረፃ እኮ ስሩ ኣይትዝክር እንዲኻ ላ ሻድሻይ ወራ። መስተንክር እዮም እኮ ሻዕብያ። ሰሚዖሞ ትፈልጡ ኢኹም እዚ ቃል እዚ? መስተንክር እዮም እኮ ሻዕብያ። ንሕና ንፅበ የለና ብባድመ፣ ንሕና ንፅበ የለና ብዛላምበሳ። ሃመይ ሃመይ ቢሉ ኢላ ኣዲስ ኣበባ ኣትዩ። ቆረፃ ብልገበረ እንድዩ ስሩ ላ ሻድሻይ ወራ ስርሕ እዮ ንብል። ስሩ እኳ እውን እኒኦ እኮ ከፍ ኢሎም ሻዕብያ እኮ እዮም ሒዞም እኒኦ። ዋይ ዋይ። ኣንታ ላይ ሻዕብያ መስፍን እዚ መን እዮም ዝብሎም ሓደ ክዕለኩም ካብኦም ካብቶም ማሕበር ለማኖ እዩ። እታ እዚ ኣብ መስፍን መን እዩ ዝበሃል ሰብኣይ? ገለ ዝበሃል ሰብኣይ ምሻሉ ከምዚኣ እንዳ መፅኡ ታሱ ዝበላስ እንታይ ኮነ? ልሻዕብያ ኣቐይምካ እኮ ህርስ ኣይሕደርን ኢልዎ። ልሻዕብያ ልቐይም ሃሪስ ኣይሓድርን፣ ስሩ ኣይሓድርን ኢልዎ። ልሻዕብያ ልቐየምካ ሃሪስ ይሕድር። ንሻዕብያ እኮ መለስ እንታይ ገይሩ ነይሩ መስለኩም? እገዳ ተኣጊዳ ኤርትራ ኢሎምስ፣ ዋይ ዋይ፣ ኣይወለ ኢለ ይፈለጥኩም። እሳቶም ብታህሪብ እዮም ዓብዮም፣ ብለይ ሕጋዊ መስራሕ። ዋላ ካብ ኣውስትራልያማ፣ እንካ ኣውስትራልያ ኮንትሮባንዳ እዩ መባልዕቶም። ዝሰርሑ እዮም። እገዳ ለየፅንዖም እዚኣቶም። ካልእ ኢና ክንምህዘሎም ኣለና። እንታይ ዳ? እቲ ስርዓት ለ ክንቅይሮ ኣለና። ሰብ ኢና ክንገዝእ ኣለና። እምበይ ኣፅዋር ምግዛእ ኣየድልን ሕዚ። እንታይ ዕላማ ከም ወያነ? ስሩሕና ሓንቲ እቲ መንግስቲ ነቲ ስርዓት ምቕያር እዩ። ሓንቲ ሃገርሲ ናይ ገዛ ርእሳ ሃገር ዘለዋስ ንሃገር ክትቅይር መንግስትስ እንታይ እቲ ይዋልኩም ተተሓቶሲ? እንታይ ምበልኩም እቶም በላዕቲ ፀብሒ? እስኪ ንገሩኒ። ሓንቲ ሃገር ናይ ገዛ ርእሳ ኣለዋ። እንተ ሓመቐትካ ካ ዝምድና ትቆርፅ እምበር ኣብ ገዛኻ ገዲፍካስ ገዛ እንዳማትካ ከተመሓድር ምድላይ እንታይ ሓይሊ፣ መንፍዓት፣ ድንቁርና፣ ንቕሓት? እስኪ ሕተቱላ እዚኣ። ኣብ ዓለም ዘይሓፍር መሪሕነት ትግራይ እዩ። ኣብ ዓለም ደንቆሮ መሪሕነት ትግራይ እዩ። ኣብ ዓለም ፈገርን ሓሳውን መሪሕነት ትግራይ እዩ። መዓስ ካባና ጥራይ ካብ ህዝቡ እንከላ ይሰራቕ። ተፋናቒልና ኢና መፂና፣ ውሱር ግዛዕ ለይብልና ገዛና ተዘሚቱ። እዋ ተጋሩ ገዛና መንዳ ጥራሕ ዘሚትኩም ክትነብሮ። እዚ ሞት ኢድ ክሸንሓይት ፀንሓይት ምዃኑ ትፈልጡ እንዶ። ኣበይ ኣሎ ንብረት ህዝቢ ኤርትራ? ኣበይ ኣሎ ገዛ? ገና ካብቲ ናይ ኤርትራ ገዛውቲ እኮ እዮም ሰጊጎሞም። ገዛ ዝበሃል ትግራዋይ ሰሪሑ ይፈልጥኒ፣ ኣደይ ካብ ትወልደኒ ርኤ ይፈልጥኒ። ስለዚ ኩሉ ግዜ እንታይ ኢና ክንገብር ዘለና መስለኩም? ምናልባት ሕጂ እቲ ኣርእስቲ ከፅበልኩም ምስ ተጋሩ ክንዛመድ ጎረቤትና እዮም። መንግስቲ እውን ሕድገታት እንድሕር ገይሩ ኣብ ልዕሊ መንግስቲ ኣቲና ኣይንዋጥን። ልዕሊ መንግስቲ ኤርትራ፣ ልዕሊ ህዝቢ ኤርትራ፣ ንኤርትራ ይሓልየለ እያ ዝብል ተሎ ሰብ ግን ሓሳዊ፣ መዳናገሪ፣ ቀጣፊ፣ በላዒ፣ ውሒጣ፣ ጉሒላ። እዚአን ናትኩም ማዕርግ እያ። ሓዝወን። ተደሊኹም ኣሽርፍወን ኣዲስ ኣበባ ከድኩም፣ ተደሊኹም ኣብ ደብረ ዘይት ከድኩም ተመስሕወን። ልዕሊ ህዝባዊ ግንባር ዝሓልየላ ንህዝቢ ኤርትራ የለን። ይሓልየ እንተ ኢሉ ኸዓ ጉሒላ፣ ሓሳዊ፣ ሰራቒ፣ መጣፋፍኢ፣ በላዒ ተረፍ መረፍ። እዚአን እየን ማዕርጉ። እዚአን እየን ካሽሙ የሽርፍወን ድሌቶም ገይሮም። ንሕና ኤርትራውያን ኢና። ኤርትራዊ እየ ዝብል ዝኣምን እንተሎ ሰላም ይደሊ። ሰላም እንኳዕ ኮነልና ንገዛና ንኸይድ ንብል እምበሪ ሰዓት ኣኺሉ ናይ ሰላም ገና ኩናት ትፅሕትሩና። ምስ መን እዮም ኩናት ሕጂ? ምስ ኣምሓሩ? ያኢ ተጋሩ ለዋሃት ተባሂሎም፣ ፈቃራት ተባሂሎም ምስ ትግራይ ኮንኩም ደፍረስኩሞ መንግስትስ ምስ ኣምሓሩ፣ ምስ ኢትዮጵያውያን ክፋቀር የብሉን ዝብል ሕጊ ኣሎ ድዩ? ምስኦም ክሰርሕ የብሉን ዝብል ሕጊ ኣሎ ድዩ? ምስኦም ሽርክነት ክገብር ዝብል ሕጊ የለን ድዩ? ምስኦም ምዕባለ ወይ ከዓ ምዕብልትን ብልፅግትን ኤርትራ ክሃንፅ ዝብል ናይ መን ሓሳዳት ኢኹም? ኣይሕለፈልካ ዝበሃል ካ ከምዚ። ልክዕ እታ ናይ ወያነ ትደግምዋ ኣለኹም፣ ናይ መለስ ዜናዊ። እሶም ሓሊፍሎም ኢድና ጣሚርና ኣይንርእን። ወይ ተታሒዝና ብዓንኬል ድኽነት ወይ ብሓንሳእ። ምስ ትግራዋይ እሞ ከመይ ጌርካ ምዕባለ ኣሎ ድዩ? በጀካ ሓሶትን ስርቅን ጥፍኣትን፣ በጀካ ጥልመትን ክሕደትን ድየለ? ዋ፣ ከመይ ጌርካ እሞ ደይከውን? ንሕና ናይ በይንና ሃገር፣ ናይ በይንና ምዕባለ ኣተሓሳስባ ኣለና። ምስ ኩሎም ጎረባብትና ንሕና ሰላምን ብልጽግናን ምዕባለን ንደሊ ኢና። ትግራዋይ ናይ በይኑ ይደሊ። ምስ ሶማል ኣብኡ ከይዱ ደብዲብዎም፣ ምስ ሱዳን ከምኡ ከይዱ ብኣምሂ ሪኢኹሞ። እንደገና ምስ ኩሉ ነገር እንድሕር ሪኢኹሞ፣ እሳቶም ኣብ ምግባትን ኣብ ምስራቕን ኣብ ምሕሳውን ኣብ ምጥላምን እዮም ጸኒሖም ስጋዕ ሕጂ። ሶ ኩሉ ስትራተጂ ናይ ትግራይ ብኣግኣዝያን ተፈቲና፣ ንመንግስቲ ኤርትራ ክንቅይር ተፈቲና፣ በውራጃ ተፈቲና፣ ብሃይማኖት ቀቢላ ተፈቲና፣ ሰዓረ ኢለዮ ግን ኣለኹ ንሃዋርያ። ሰዓረ ኢለዮ ኣለኹ። ምስጢር ክተዛረቢ ዲጋ ዓዲ ሃሎ ኣርእስቲ ሂበ ኣለኹ፣ ሓደ ሰብ ከይትንቅፈለይ። ባዕለይ ክገጥም እየ ባ። ምስጢር ክሃቢ ዲጋ ዓዲ ሃሎ። ኣብ ዓዲ ሃሎ እንዳበሉኻስ ኣዲስ ኣበባ፣ ኣዲስ ኣበባ ኣሎ እንዳበሉኻስ ኣዋሳ፣ ኣታ ተባዕ ጓሳ። መን እሞ ኣሎ ከምዚ ብሄር፣ ከምዚ ነቢዩስ መን እዩ ዘሎ? ኩለኹም እቶም ተጋደልቲ ምሳና ትብሉ ስራሕኩም ፈቲሕኩም ዘለኹም ኣፍኩምን ኢድ እግርኹምን ኣክቡ። ተባዕ ጓሳይ፣ ኣንበሳ፣ ጎብለል ናይ ኣፍሪካ፣ ንጉስ ናይ ኣፍሪካ። የስግድ እምበር ዘይሰግድ፣ የንበርክኽ እምበር ዘየንበርክኽ፣ ይስዕር እምበር ዘይሰዓር። ነብሰ ንእስነቱ ግን ሸይጢ። ኣብ ዓለም ጥዑም ዘይበልዕ፣ ጥዑም ዘይርኢ፣ ጥዑም ዘይድቅስ የለን፣ በጀካ ኢሳያስ ኣፈወርቂ ምስ መሳርሕቱ ማለት እየ። እቲ መሪሕነት እየ ኩሉ ደፈትዎ ኣነ። መራሒ ስለ ዝኾነ እየ ዝዛረብ 10 ግዜ። ብዘይብኡ ኣይቀውምን ስለ ዝኾነ። ንስኹም ትድቅስዎ፣ ንስኹም ትበልዕዎ በበይኑ እዩ። ንስኹም ምቸት በሊዕኹም ሃገርና ሸጥኩም፣ ምስ ሃገር ትፈርሑ፣ ምስ ሃገር ገለ፣ ሃገር ኛምኛም፣ ካብቲ ሃገር ወፂኻ ሓለይቲ ትመስሉ። ኖ። ዓዲ ሃሎ ኣሎ እናበሉኻሲ ኣዲስ ኣበባ መንግስቲ ክትቅየር ኢኻ እናበሉኻሲ ንትግራይሲ ብሓዲስ ኣበባ ኣቲኻስ ለመቐለ። ዋይ ዋይ። ኣታ ነቢ መራሒ ከማኻስ ኣሎ ዶ ኾን ይኸውን? ስለዚ game is over ወያነ፣ game is over ሓሰውቲ፣ game over ለሓስቲ፣ game is over ከዳዓት፣ game is over ጸብሒ፣ ተረፍ መረፍ ማለት እዩ። እዞም ሕጂ ጸብሒ ዝበሃል፣ ፍትሒ ዝበሃል የለን። ጸብሒ፣ ጸብሒ ኢልኩም ኣጠምቕዎም ድሕሪ ሕጂ። ስለዚ ፍትሒ ዝበሃል ኣብ ኤርትራ ኣሎ፣ ሰላም ነጊሱ ኣሎ። ኩሉ ሰላም ኣሎ ኣብ ኤርትራ ሕጂ። ዶባትና ዋሓስ ኣሎ፣ ንግዲ ጀሚርና፣ ኣየር በረራ ጀሚርና። ኣልሓምዱሊላህ፣ ንኣምላኽና ነመስግኖ። ኣላህ ነሽክሩ ነሕምዱ፣ ንኣምላኽ ነመስግኖ ነኽብሮ። ሳላ ምዑታት ሓይልታት ምክልኻል ኤርትራ ኸኣ ኮሪዕና፣ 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 ኣነ ኤርትራዊ ኢልና ኣፍ ልብና ክንነፍሕ ኮይንና ኣለና። ብሓደ ኢዱ ባዴላ፣ ብሓደ ኢዱ ኣፍራዛ ሃገር ቀጠልያ ዝቐየረ ሓይልታት ምክልኻል ኤርትራ እዩ። ንዕኦም ሰላም ልዕሊ ኩሉ ትብጽሖም፣ ልዕሊ ኩሉ ኸኣ እሶም ደልይዋ። ኣብ ናይዚኦም ሰላም ክትዕንቅፍ ኣብ ኣዲስ ኣበባ፣ ኣብ ሽረ፣ መቐለ ዝነበርካ፣ ሕጂ ፈቐዳ ጀርመን፣ ወላ ፈቐዳ እስራኤል ኮንካ ትምድር? ኖ። ስለዚ እስኹም ኣይናትናን ኢኹም ድሕሪ ሕጂ ክተውጽሉ። ዝኾነ ይኹን ኤርትራዊ ክፈልጦ ዘለዎ፣ ክነቕሓሉ ዘለዎ፣ ኣብ ግዜ ሰላምና ድዕገርግር ኩሉ ግዜ እንታይ እዩ? ኣንጻር ሰላም ዝኸይድ ጸላኢ እዩ። ጸላእትና እምበር እዚኦም ኣሕዋትና ኣይኮኑን። እቶም ንኣሽቱ ኣሕዋተይ፣ እተን ንኣሽቱ ኣሕዋተይ፣ ዓበይቲ ኣቦታተይ ግን ኣብ ከምኡ ከይትኣትዉ ሓደራ። ንሕና ጎይተት ናይ ኤርትራ ዝኾንናሉ ሰዓት ኣኺሉ እዩ። ንዓድና ንምለሰሉ ሰዓት ኣኺሉ እዩ። ንሕና ዳግማይ ጌጋ ኣይንፈጽም ሓደራኹም። ዳግማይ ጌጋ ክፍጽም የብሉን። ሰብ ሓደ ግዜ ይጋገ፣ ክልተ ግዜ ይጋገ። ዕድሚኡ ሙሉእ ዝጋገ ግን ጽሉልን ሕሙምን ጥራይ። ሓደራኹም። ስለዚ ወነንቲ ሰብ ታሪኽ፣ ወነንቲ ሰብ ባህሊ፣ ወነንቲ ክቡር ሃይማኖት ኢና ንሕና። ጴንጤ፣ ቆስጠ ኮይና ሃገር ኢልኩም ትዛረቡ ከም ሓበሬታ ክበኩም። ኣናፍራ ቆቋሕ ዘይፈልጥ ኣይሃዳናይ ዝብልዋ ምስላ ኣሎ። ጋሻስ እንታይ ኢሎምኻ? ዓሻ። ህዝባዊ ግንባር፣ ህዝባዊ ግንባር ኣብ ልዕሊ ህዝባዊ ግንባር ካብ ሕጊ ወፃኢ ዝሰርሐ ብሕጊ ህዝባዊ ግንባር ክሕተት ምዃኑ ታሪክ ቶም ተጋደልቲ ሕተቱ። ምስ ደዚ ጴንጠ ቆንጠ ሰብ መይቱ ሕውየ፣ ኣነ ቀቲለ፣ ኣነ ጸዲቀ፣ ኣነ ገለ መለ። ከይሞትካ ከለኻ ትጽደቕ ነይርካ ተኾን ዳ ኩሉ ሰብ ኩሉ ወላ ወርቁ ምሃበ ትጸድቕ። እዚ ስኽልካ ባዕልኹም ኢየሱስ ትኾን፣ ባዕልኹም ፈረቲ ትኾን፣ ባዕልኹም ጻድቃናት ትኾን። ሎማዓንቲ ኣብ ናይ ኦሮሞ ዝረኣኽዎ መን እዩ ሰዲድለይ ሓደ ሞይቱስ ከተስእ ኢልዎም ካብቲ ጉድጓድ። ተስእ፣ ተስእ ኢልዎ፣ ዝሞተ ተስእ። ሃዋርያ እየ ኢሉ ተጃሂሩ ኣሎ። ስለዚ ካብ ከምዚኦም ዓይነት ንጠንቀቕ፣ ካብ ከምዚኦም ዓይነት ንጠንቀቕ። እዚ ሕጂ ሃለሉያ ኢሉ ኣይሉ ግን ኣካይዳ ኣለዎ፣ ኣካይዳ ጎብየ እዩ። ኣይትጨነቑ። ሃገር ኤርትራ ሃይማኖት ኣለዋ፣ ክቡር ሃይማኖት፣ ፍቁድ ኣብቲ ሃገር ፈልጠን ኢና። ክስቶን ክስቶን ኢለ ይጠቅስ ነየ፣ ትፈልጥዎን ኢኹም። ካብኡ ሓሊፉ ኣብ ገገዝኡ ከይዱ ከምልኽ ክሰግድ መሰል ኣለዎ። ዋላ ንጉንዲ ዘየድሊ ምትእትታው ሃይማኖትን ባህልን ግን ብመንግስቲ ኤርትራ ጥራሕ ዘይኮነ ኩኑን፣ ብህዝቢ ኤርትራ እውን ኩኑን እዩ። ኣካል ህዝቢ ኣነ ጴንጤ ሓሳዊ ሃይማኖት፣ መታለሊ ሃይማኖት፣ ሰራቂ ሃይማኖት፣ ናይ ምዕራባውያን ዝምውልዎ ሃይማኖት ተለኹም ኣብዚ ክጸልኡኒ ትኽእሉ ኢኹም። እቲ ሓቂ ግን ዕላማታት ናይ ጴንጤ ፍሉጥ እዩ። ካበይ እዩ ብምዕራባውያን ናበይ ተዘርጊሑ? ናብተን ድኻታት ሃገራት። ምኽንያቱ በቲ ድኹም ጎኒ ኢኻ ትኣትዎ። ናይ ገንዘብ ሓገዝ እንዳገበርካ፣ ናይ ገንዘብ ድጋፍ እንዳገበርካ፣ ኣጆኻ እንዳበልካ፣ ኣልሚስካ ነቲ ጅግና ዝነበረ ወኻርያ ትቕይሮ፣ ነቲ በሊሕ ሰራሕተኛ ዝነበረ ልሙስ ትቕይሮ። ስለዚ ስጋባይ ንትኩስ ኢና ዝበጻሕናሉ ስለ ንፈልጥ፣ ሕጂ እዚ ሃይማኖት እዚ መሰረቱ ኣማጻጽኡ ብምዕራባውያን ይመጽኡ። ናይ ውልቆም እዩ። ብዛዕባ ጽድቅን ሓጢኣትን ግን ኣብታ ሃገር እንተለኻ ከም ሃገራዊ ሃገር ትሓቶ ክተማልእ ኣለካ። ተጋደል ኢሎምኻ ትጋደል፣ ተኩስ ኢሎምኻ ትኩስ፣ ኣብቲ ትቕድሰሉ ቤተክርስትያን ከዓ ትቕድስ። ካብኡ ሓለፈ ተረፈ መጽሓፍ ሒዝካ ንዕባድ ደይ ክስቶ ናተይ እመኒ፣ ንዕባድ ደይ ክስቶ፣ ናትኪ ሕማቕ እዩ፣ ናትኪ ሸይጣን እዩ፣ ኣነ ጻድቕ እየ፣ ኣነ ሃዋርያ እየ። እዚ ነቶም ዘይማዕበሉ ሃገራት ክኸውን ይኽእል። ንኤርትራውያን ግን ንዓና ሓድሽ ነገር ኣይኮነን። ተፈቲናሉ ኢና፣ ሓሊፍናዮ ኢና። ውትድርና ክንደይ ተራእዩ፣ ተምሃሮ ክንደይ ተራእዩ፣ ነናቱ መድረኽ ግን ኣሎ። ሃለሉያ በል፣ ንክንደይ መዓልቲ ሃለሉያ በል፣ ረኣይዎ ኢኹም ድሓን። ስለዚ እናፍራ ቆቋዕ ዘይፈልጥ ኣይሃዳናይ፣ ንህዝባዊ ግንባር ዘይፈልጥ ኤርትራዊ። ዓሸሾ ኣይንኹን፣ ኣይንፍራሕ፣ ኣይንጠራጠር። ስለዚ ነፍሲ ወከፍ ኤርትራዊ ኣብዚ ሰዓት እዚ ዳግማይ ጌጋ ክንፍጽም የብልናን። ነንሕድሕድ ክንፋቐር ኣለና። ተቃዋሚ ደጋፊ ዝበሃል የለን፣ ወዲ እዩ ግዜኡ ሰዓቱ። ዋላ እንተነበረ እውን ናይ ኩርያ እዩ። እዞም ሕጂ ድዕገርግሩ ዘለዉ ዓበይቲ ሓለፍቲ ኢና ድብሉ ወይ እውን ኣቕሽሽቲ ኢና ድብሉ ወይ እዞም በላዕቲ ጸብሒ ዝበሃሉ ግን እዚኦም ኣይናትናን እዮም። ፍተውፅሉ። ኣብ ገዛና ይኣትዉ፣ ናባና ይመፁ፣ ምሳና ደኽይድ ግብሪ እውን የብሎምን። ዋላ እውን ምሳና ደኽይድ መንነት ኣለዎም እውን ኣጠራጣሪ ነገር እዩ። ስለዚ ናይ ታሪክ ሓተላ ተጓሒፈ ክመውት እየ ትብሎ፣ ኣብዚኣ ሙት ሓዊ ቃፂሎም ቅተልዎ። ተጋግየ ዝበለ ከዓ ኣይኮነን ዶ ነቶም ተጋደልቱ ሲ ዋላ ነቶም ቀተልትና ከማ ንቕሬታ ድብል ሓዳግ መንግስቲ ኣለና፣ ሓዳግ ህዝቢ ኣለና፣ ፈቃር ህዝቢ ኣለና። ኣብ ክንዲ ተጋግየ ኢልካ ቅሬታ ምሕታት ኣብ ዘይተደለየ ሕንቅል ሕንቅሊተይ ምእታው ግን ዳግማይ ታሪኽኩም ኣይተባላሽዉ። ኩላህና ተጋጊና ኢና። ናይ ታሪክ ሓተላ ግን ዳግማይ ኣይድገምን እዩ። እቶም ናይ ጸብሒ መብሒ ከዓ ተረፍ መረፍ ኣብ ኣዲስ ኣበባ የለን፣ ሎሚ ተሪፉ እዩ። ኣብ ደብረ ዘይቲ ተሪፉ እዩ። እቲ ድምውለኩም ዝነበረ የለን። ስለዚ ብዛዕባ ምሁራት ኤርትራ ዝበሃሉ ሰለስተ እውን ሓደ መዓልቲ ሒዘልኩም ክመጽእ እየ። እቶም ምሁራት ኤርትራ እንታይ እዮም ዝደልዩ? ናይ ኤርትራ ምሁራት ኮይኖም ናይ ዩኒቨርሲቲ ዳይሬክተር እየ፣ ናይ ዩኒቨርሲቲ ሞኒተር እየ እንዳልካ እዩ። ኣብ ኢትዮጵያ ዝተገብረ ኣኼባ እውን ንዖም ሓደ መዓልቲ ሒዘልኩም ክመጽእ እየ ባዕለይ ማለት እዩ። ጸማሚቆ ከምጽአ። ንሎሚ ምሸት ግን በዚ ደምሰናዮ። ኣዝየ የመስግነኩም፣ ኣዝየ ፈትወኩም፣ ኣዝየ ፍቅረኩም። ሎሚ ናይ መርዓ ፕሮግራም እዩ ነይሩ፣ ኣይተሓዙለይ። እዚ ኣገዳሲ ስለ ዝኾነ ክንሓልፎ ስለ ዘይደለና እየ። በዚ ግን ሙዚቃ ሕጂ ክጋብዘኩም እየ። ግን ንህዝባዊ ግንባር ዘይፈልጥ፣ ኣካይዳ ህዝባዊ ግንባር ዘይፈልጥ ኣነ ኤርትራዊ እየ እንተበለኒ ይነብዕ ይሓዝን እየ። ህዝባዊ ግንባር ብልሂ፣ ህዝባዊ ግንባር ሃዋርያ እዩ። ዝመጾ ፈልጥ፣ ዝኸዶ ፈልጥ፣ ዝገብሮ ፈልጥ፣ ዝሰርሖ ፈልጥ። ኣብ ልዕሊ ህዝባዊ ግንባር ንኤርትራ ሓልየላ እያ ትብል ተኾንካ ኣብቲ ውሽጥኹም፣ ኣብቲ ሃገርኩም፣ ኣብ ደገ ኾንካ ኣይትዕገርግር። ገበርቲ ታሪክ፣ ሰራሕቲ ታሪክ፣ ፈጸምቲ ታሪክ እዮም። ናይ ታሪክ ሓተራ ግን ኣብዚ ኣይትኹንና። ብዛዕባ ኤርትራ ዘይትፈልጡ፣ ኣብዚ ብዛዕባ ኤርትራ ክትምድሩ፣ ብዛዕባ ዲክታተር ዘይትፈልጡ። ከይሰተኻ እንተጸናሕካ ቁሪ። እዚ ከምኡ ዝበሃል ነገር የለን። ከምኡ ነገር ስለ ዘየለኻ ኩሉ ግዜ እንታይ ኢና ክንገብር ዘለና? መትከላውያን ክንከውን ኣለና። መጨረሻ ኣነ ክላበወኩም ዝደሊ ብዙሓት ሕቶታት ተሓቱና ኣዴታት፣ ኣቦታት፣ ኣሕዋት፣ እንታይ እዩ ዝበሃል ዘሎ? ኣብ ኤርትራ መፂናስ ምድማር ዝበሃል ኣሎ። ዓሰብ ከዓ ብናፃ ተዋሂባ ዝበሃል ኣሎ። ዓፀብ ተሸጣ ዝበሃል ኣሎ። እቶም ሃገራውያን ትብሎም ኮይኖም ኩሉ እዚ ሶሻል ሜድያ ባንዴራ ሒዝካ ስለ ዝተሰዓኻ ብዘይ ንቕሓት ትርጉም ዘሎ ኣይኮነን። ኣብቲ ርሱን ኩናት ኣብቲ ውሕጅ ደው ዘይብል ሰብ ከዓ ሰብ ኣይኮነን። ነዛ ክልተ መዓልቲ ሰለስተ መዓልቲ ምፅማም ሲናስ እስያስ መልእኽቲ ደይመሓላለፍ፣ እስያስ ደይዛረብ፣ እስያስ ዝዛረብ ኣይኮነን። ተዛሪቡ ይፈልጥ፣ ይሰርሕ ኣለኹ እንዳለ ሰሪሑ ይፈልጥ። እስያስ ዝሰርሕ ኣለኹ እንዳለ ሰሪሑ ይፈልጥ። መንግስቲ ኤርትራ ብስኑ ምጣም ንሱ ክዛረብ ኢልኩም ትፅበዩ መን ኢኹም? እንታይ ስለ ዝኾንኩም? ንስኹም ጥራይ ደይትነቕሑ፣ ንሕና ጥራይ መትከልና ደው ደይንብል። ምስ ዝነፈሰ ንፋስ ክነፍስ ደሊኹም እቲ መንግስቲ ከዓ ከምዚ ከማና እዚ ሶሻል ሜድያ እኮ መንግስቲ ኮይኑ ዝስማዓና ኣለና መስለኒ ሰባት። ሶሻል ሜድያ መራኸቢ እቱም ሰባት፣ ሶሻል ሜድያ መንቅሒ መወደቢ እዩ። ከምዚ ግበር ኣይትግበር ትብለሉ ንመንግስቲ ምእዘዝ ይኮነ። ሓበሬታ ኢና ንህብ ንህዝብና፣ ሓበሬታ ከዓ ንመንግስትና። መርዚ ክዛረብ ኣለዎ፣ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ። መንግስቲ ኤርትራ ዝገብሮ ፈልጥ ብኣና ድዩ ዝዛረብ? ኣበይ ኣለኹ ዘይበልካ፣ ኣብዚ ኣለኹ ፅብሑለይ ዘይበሉ ሰብ ብልዑለይ ይብል፣ ብላዕ ዘይበልዎ ፅብሑለይ ይብል። ከምኡ ኣይንኹን። መትከል እንድሕር ዝበሃል ኮይኑ፣ ዓወት ክበሃል ተኮይኑ እኮ መጀመርያ ምስጢራት ናትካ እኮ ኣብ ዕላማኻ ምፅናዕ እኮ ካልእ ትርጉም የብሉን። ዓወት ክበሃል ከሎ ንምረትን ቅንጅሕትን ክትሰግሮ ኣለካ፣ ንመስዋእትን ስንክልናን ክትቅበሎ ኣለካ። ንዑ ሓሊፍካ ኢኻ ዓወት ተመስግን። ዋላ ተምሃራይ ኩን ዶክተር ክትሰቅል ተኾንካ ቆቢዕኻ እውን ምረትን ቅንጅሕትን ሕሊፍካ ኣለኻ። ሰብ እንዳደቀሰ፣ ሰብ እንዳሳዕሰዐ፣ ኣዒንትኻ እንዳነባዕኻ ኢኻ ትበፅሖ። ስለዚ ከይረሃፀ ዓወት ኣይመዝግብን እዩ፣ ከፍ ኢሉሉ እዩ ዋጋ። ስለዚ ኣብ ዓወት ዝበፅሐ ውድብ ከዓ ከፍለሉ እዩ ዘሎ ምረትን ቅንጅሕትን። ንሕና ከዓ ብዛዕባኦም ኮይና ፈረድትን ኸየስትን ክንከውን ኣብዚ ከምዚ ኢላቶ ናይ ኣሜሪካ ዶ ናይ ዜና ዶ ናይ ገለ ዶ ውድብ ህዝባዊ ግንባር ናይ ገዛ ርእሱ ዜና ኣለዎ፣ ናይ ገዛ ርእሱ መትከል ኣለዎ፣ ናይ ገዛ ርእሱ ኮምፓስ ኣለዎ። ምስ ኮምፓስ ናይ ማስ ሜድያ ኣይከይድን ሓደራ። ስለዚ ንገብሮ ንፍለጥ፣ ንዛረቦ ንፍለጥ፣ ንፅሕፎ ንፍለጥ ሓደራ። ስለዚ እንታይ እዩ ዝሕጉሰና ተልና ግን ደቂ ህዝባዊ ግንባር ምዃኑ፣ ኣቦታትና ህዝባዊ ግንባር ምዃኑ፣ በላሕቲ ናይ በላሕቲ፣ ሰራሕቲ ታሪክ፣ ኣስገድቲ፣ ሰዓርቲ። ስለዚ መን እዮም ግን ክንፈልጦም ኣለና። ኣቦታትና ልኢኽና ድቅስ ንሕደር፣ ኣዴታትና ልኢኽና ድቅስ ንሕደር። ኣብ መወዳእታ ከዓ ሰዓብቲ ናቶም ክንከውን እዩ ዘለና እምበር እዚ ስቕልካ ሕንቅል ሕንቅልተይ ኣደይ ልተ ንጉስ ከምኡ ኢላቶ ኣደይ ጥርሃ ከምዚ ገይራ ውሪዳ። ዋይ ደይ ትዛረብ፣ ዋይ ደይ ትዛረብ፣ ክስቶ ደይ ተዛረበ፣ ክስቶ ይዛረብ። ተዛረብቲ ደይኮኑ ሰራሕቲ እዮም ታሪክና። እሶም እዮም መራሕትና። ሕጂ እውን ዳግማይ ካልእ ፕሮቶኮል ክተምፅሎም ኣይተፃዕሩ፣ ካልእ ዲዛይን ክተምፁ ኣይተፃዕሩ። እዚ መራኸቢ ደኣ እምበሪ መቐየሪ ኣይኮነን ክትፈልጥዎ ዘለኩም። መምረፂ መንግስቲ ይኮነ ንመንግስቲ ከም ዝተዛረብ ኢልካ ይኮነ። ኩሉ ሕግታት ህዝብና እንታይ ይመስል፣ ንቕሓትና እንታይ ይመስል፣ ንመንግስትና ክንብሎ ንደሊ እውን ኣሎ። ኢሚግሬሽን ናትና ሓያል ክኸውን ንደሊ፣ ኢሚግሬሽንና ፅኑዕ ክኸውን ንደሊ። ኢሚግሬሽንና ዋዛ ፈዛዛ ሰብ ክእቱ የብሉን። ኢሚግሬሽን ዋዛ ፈዛዛ ሰብ ከውፅእ የብሉን። እዚ ሕጂ ኖርማል ናይ ህዝብና እዩ፣ ምክንያቱ ዓድና ስለ ነፍቅራ እዩ። ስለዚ ኣካል ኢሚግሬሽን ከምዚ ክኸውን ኣለዎ፣ ክተርር ኣለዎ ንብል እምበር መንግስቲ ዘይተዛረበ ክዛረብ ኣለዎ፣ መግለፂ ክህብ ኣለዎ። እንታይ እዩ መግለፂ ክህብ ኢልካ ኢልካ ዘይኮነ ናይ እንዳመን ኣምሓራይ ከምኡ ኢሉ፣ ትግራዋይ ከምኡ ኢሉ፣ ኣነ ከምኡ ኢለ ዲኹም መንግስቲ መግለፂ ክህብ? ስለዚ ኣብ ከምኡ ዓለም ኣይንእቶ። ሓደ ክልተ ሰለስተ ሙዚቃ በርከ ብእዋኑ ስለ ዝኾነ ክልተ ሰለስተ ሙዚቃ ክህበኩም እየ። ሕቶ ተሊኩም ግን ክቕበል ይኽእል እየ። ሕቶ ጥራይ ተሊኩም፣ ርእይቶ የለን ሕጂ፣ ሕቶ ተሊኩም። ስለዚ ጽን ኢልኩም ዝሰማዕኹምኒ ይሕጎስ፣ ኣነ ኸዓ ንዓኹም ብምርኣየ ይሕጎስ። ጽኑዓት ግን ንኹን። ውሕደት ዝበለ ከልቢ ከሸብረና ይብሉ። ውሕድ ዝበለ ከልቢ እምኒ ደርቢና ኸዓ ንሕና እምንና ክንውዳእ ኣይንደልን ኢና። ኾነ ግን ክጋገ ሰብ ከም ዘይብሉ ግን ሓበሬታ በዛ ኣጋጣሚ ክንሕብር ንፈቱ። ሰብ ክጋገ የብሉ። በዚ ንፋስ እዚ ኸዓ ክደሃል የብሉ። ሰላም መፂኡ ኣሎ ብኤርትራ 150 ካብ 100። ብልጻገን ምዕባለን መፂኡ ኣሎ ብኤርትራ 150 ካብ 100። ተጠቀምቲ ጸጋ ናይ ዓድና ክንከውን ከዓ ንዓድና ንኸደሉ ሰዓት ኣኺሉ። ለታይ ተላዓለ ንዓድኺ ካልእ የለን። ዋላ እተን ዘለና ንኣውሮጳ ገለ ክሰጓኻ እያ። ክትኣቱ ከለኻ ዝፈረምካሉ ኣሎ። ሰላም ተኾይና ዓድኻ ትከይድ ኢኻ። ሰላም ተኾይና ዓድኻ ኩላህና ፈሪምና ኢና። እቶም ሓሰውትን ዘይሓሰውትን ኩላህና። ስለዚ ኣብ ከምዚ ንእመን ሓደራ ክብለኩም ፈቱ። ሕቶ ተለኩም ክትሓትኑ ትኽእሉ ኢኹም፣ ተዘይኮነ ግን ክጋብዘኩም እየ። ግልፅን ኢልና ንስማዓዮ ዝብሉ ብፍላይ እቶም ናይ ፀብሒ ስምዕዎ፣ እዚ ናይ ፀብሒ ስምዕዎ። መን ኢኻ እባ ንገሮም። ዋላ ነቶም ታሪክ ናይ ሓተላ ታሪክ ስምዕዎ እዚ። ሰብ ዘይትመስሎም ንስኻ፣ ሰብ ኣይኮነን ዝብሉኻ፣ ከይመርመሩ ፍጥረትካ፣ ከይፈለጡ ምስጢርካ፣ መን ኢኻ እባ ንገሮም። ተዘከሩ ብሕልሞም፣ ተኣመኑ ስዕረቶም፣ ተረኣዩ ስምብራቶም፣ መዓልቲ ዕርበቶም። መን ኢኻ እባ ንገሮም። በቲ ዝነበሮም ኣጽዋር፣ በቲ ዝኣከብዎ ሰብ ኩማር፣ ኣብ ዘይመሬትካ ምሕዳር፣ ኣብ ዘይባሕርኻ ምዕንዳር። መን ኢኻ እባ ንገሮም። ኣብ ህረሩማ ዘይትልወ፣ ንቆማት ኣኽራን ዘይትዕበ፣ ትኸዶም ጥጡሕ ዘይትጽበ፣ ኣሰርካ ደም እናነጠበ። መን ኢኻ እባ ንገሮም። ነቲ ትማሊ ቤትካ ኣብ ህረት ምንባር ዝመረጸቶም፣ ነቲ ትማሊ ቋሕ ኢልካ ደናጉላ ጫካ ጸምጸም ዝረኣየቶም፣ ሰፈርካ ሰፈር እንስሳ ዘገዳም፣ ምሕዳር ምውዓል ምስ ተመን መርዛም። መን ኢኻ እባ ንገሮም። ንሽቶል ሓዊ ዘጉሃረ፣ ብዕሙት ዓይኒ ለዓት ዝዓተረ፣ ከይረብረበ ጸላእቱ ዘይመሓረ፣ ብቕልጽሙ ዓወት ዝተደረ፣ መሽረብ ማይ ዝመስሉ ጎዳጉድኻ፣ ትጸናጸኖም ሕቖን ብርክን ኣላጊብካ፣ ተደቢርካ ትትኩስ ኣነጻጺርካ፣ ቅልቅል ዝበለ ናብ መዝገብካ። መን ኢኻ እባ ንገሮም። ኣልባብካ ዘይተጥፍእ ድንቂ፣ ትጽበብካ ዋላ ክንዲ ዕንቂ፣ ጸብደል ኢኻ ንኹሉ ትኣሊ፣ ዕጉስ ቅሩብ ንመስዋእቲ። መን ኢኻ እባ ንገሮም። ክሳብ ሎሚ ዘይፈለጡ እንታይነትካ፣ ከይበላዕኻ ከይሰተኻ እንተጸናሕካ፣ ቁሪ ጸሓይ ዋላ ተሃረመካ፣ ስጋ ዓጽሚ ንሓመድ ተሃብካ፣ ኣእምሮ ልቢ እሞ ዘይሞተካ። ሞት ዝብልዋ እንተኾይና መዓልቲ፣ ንስኻ ግን መሙን ኢኻ ምስ መስዋእቲ፣ ብርሃን እትርሑቕ ክትርኢ ሓንቲ፣ ተዳሉ መሰውኢ በጃ ህዝቢ። መን ኢኻ እባ ንገሮም። ነቶም ኣብ ድቃስና ዝኹሕኩሑ፣ ነቶም ኣብ ልምዓትና ዝጽሕትሩ፣ ነቶም ዝመጣጠሩ ኢዶም ወስ ዘብሉ፣ ነቶም እከይ ዝሓስቡ ብሰላሕ ዝሰልኩ፣ ነቶም ሕልም ሓዲሮም ዘረባ ዘኹሱ፣ ኣይትዘንግዑ፣ ከይትዝንግዑ፣ ህዝቢ ንሪም ዘይዛነየሉ፣ ሃገር ንሓድነት ዝዓስለሉ፣ ዓይኑ ዘይዓመተሎ፣ ምድሪ ባሕሪ ዝሕሉ። መን ኢኻ እባ ንገሮም። ኣይሰኣኑን እዮም ብሕንከት ዝተሸጎጡ፣ ከይሰምዑ መታን እዝኒ ዝለኮቱ፣ ከይርእዩ ዓይኒ ዝዓመቱ፣ ኣይሰኣኑን እዮም ድማ ተሓቢኦም ዝሓቱ። ትማሊ ዝተመነይዋ ናትካ ሞት፣ ምንባርካ ዝሓረዩ ንጸልማት፣ ፍጥረታት ከጽንቱ ብቕጽበት፣ ተንኮሎም ደግሲ ኮይኑ ዕለት ዕለት። መን ኢኻ እባ ንገሮም። እቶም ሓያላት ኢና ዝብሉ ኣነ ኣነ፣ ሕዱር ሕማሞም ዓለም እንተኾነ፣ ዓይኑ ዓሚቱ ብግዜ እንተሽካዕለለ፣ ሕንዚ ለጒሙ ወትሩ እንተፈተነ፣ ሓደ ኢኻ ንዘለኣለም ሓደ ዘይትፍለ። መን ኢኻ እባ ንገሮም። ብዘገጸ ብያቲ ናጽነት ከም ዘይመጸ፣ ብለመና መርቑለይ ቀለም ዝነቐጸ፣ ፈሪሕና ደኒና እውን ኣይኮነን ዝተሓንጸጸ፣ ደም ኢና ኣፍሲስና እናሰተና ዕረ ዝመጸጸ። መን ኢኻ እባ ንገሮም። ትማሊ ሎምን ምዃንካ ሕሩይ ዘመን፣ ንጉስ ታሪኽ ሙሉእ ዝእመን፣ ክትሰምዖ ዘንቀጥቅጥ ክትሪኦ ዘህንን፣ ወለዶታት ዝደጋገመ ሸዊትን ዕሸልን፣ ኩሉ ዝተወልደ ሓመድ ስዉእ እናልዓለ፣ ክብሪ መንነት ኤርትራዊ ኒሕ እናወነነ፣ ክህሉ እዩ ድማ ንእንተታት ብዝለዓለ። ኤርትራዊ የበሎም ንኹሉ ዝመነንኩ ዋኒነይ፣ ጽንዒ እዩ ነይሩ መንበር ኣቦታተይ፣ መዘክረይ ጀጋኑ ዝወደቑለይ፣ ፈለማ ልሳነይ ዝጽውዓ ሃገረይ። ኤርትራዊ የበሎም ብፍታወይ ብድድ ኢለ ዝውፈየላ፣ በታ ዘላትና ዓቕሚ ዝሕለበላ፣ ንጁጅ ማጁጅ ብግዜ ዝዘርየላ፣ ስለ ዘለኒ እዩ ለበዋ ህይወተይ ዝሓልፈላ። ኤርትራዊ የብሎም ዓቕለዩ ንሕልና ዝመርሖ፣ ተስፋዩ ንርኣየይ ዝጭብጦ፣ ብጽሒተይ ክረክብ ብሓቦ፣ ናይ ሎሚ ብትማልየ ዝጥምቶ። ኤርትራዊ የብሎም ሓድነተይ ዓረ ትትዖ መንነት፣ ዝፍልፍል ወኒ ዘይብለል ዜግነት፣ ብጊሓት ጻዕሪ ንብርሃን ቅድሚት ዘንበረ ዘስገረ ናይ ሰማእቲ ፍቶት። ኤርትራዊ የብሎም። ከቢረ ኾሪዐ ኣብዛ ሃገረይ፣ ተሓጒሰ ሓዚነ ምስኣ ጽንዓተይ፣ ርኽበታ ብፍቕሪ እናተማቐልኩ ብጽሒተይ፣ እጃመይ ክገብር እየ ሸምጊለ ክሳብ ሞተይ። ሕጂ እውን ሰሰናዩ እናተተምነና ነዛ ሃገርና፣ ኩሉ ጼርናዮ ዘዝመጸና፣ ከድናዮ ድማ እናተጸመምና፣ ክሳብ ጻት ጸበባ ንኹሉ ጸኒዕና፣ ብሰላምን ራህዋን በጺሕና ኣለና። በል ድሕሪ ደጊም መን ኢኻ እንተበሉኻ፣ ብዘይቀልዓለም ዓው ኢልካ ደጊምካ ደጋጊምካ ኤርትራዊ የበሎም። ብኒሕ ብጽንዓት ዝነብር ብምጽማም ኤርትራዊ የበሎም። ሕራይ ሃይ ዝበልኩም እንተሊኹም ክህበኩም እየ ዕድል። ሕራይ። ሕራይ ሌላ ተኽለኣብ። ሕቶ ጥራሕ እንተኾይኑ ጽቡቕ ነይሩ። መርሓባ ሌላ። ከመይ ውዒልኩም? ሰላም፣ ሰላም፣ ሰላም። ከመይ ውዒልኪ ሌላ? ጽቡቕ፣ ጽቡቕ። ያ፣ ብጣዕሚ ክከታተሎ ጸኒሐ። እቲ ኩሉ ክትገልጾ ጸኒሕካ እኳ፣ ህሉው ኩነታት ብጣዕሚ እቲ ኣብ ልብና ዘሎ ብምሉእ ወዲእካዮ ኢኻ። Thank you. ግን ሓንቲ ክብላ ደልየ ዘለኹ ሲ፣ እዚኣ ለንቅነ ተዘርጊሓ ዝጸንሐት ዝቐነየት ኣብ ናይ በዓል መስፍን ሓጎስ ዝበላ ማለት እዩ። ንሳሲ ዓቢ መርትዖ ኣለና ኢሎም ሲ ዘርጊሖማ። ሕጂ ደጋጊመ እውን ተኸታቲለያ ማለት እየ። ሕጂ እንተ ክብል ደልየ፣ እታ ዝብልዋ ዘሎ እቶም ኢትዮጵያውያን እንተኾኑ፣ ሓደ መንግስቲ ይኹን ምስ መለስቲ ናይ ፍቕሪ ሰብ ኣይኮነን ኢሉና ፕሬዚደንት ኣሚን ኢሳያስ። ዳሕራይ ከዓ ንሕና ከዓኒ እዋእ እሞ ንስኹም ዘይትመርሕዎ ኢልና ተዛሪብና። ብኣምሓር እኳ ናይ መስፍን ሓጎስ ማለት እዩ። መስፍን ሓጎስ ከዓኒ፣ መጀመርያ ኣብዚ ዓዲ ምስ መጸሲ ኣብ በዓል ዝኣተወ ቦታ ማለት እዩ፣ ኣብ ኣሜሪካ ገጽ እውን መጺኡ ነይሩ። ሕጂ ሰባት ተቃወምቲ፣ ኮፍ ኣቢሎም ኣዘራሪቦሞ ምሳና ክኸውን ኢሎም። ንሱ ግን ልክዕ ከምቲ ስምዒታዊ፣ ኤርትራዊ ከምቲ ጽቡቕ ዝገልጾ ንኢሳያስ ብጣዕሚ ብመንፍዓቱ ከም ዝበጽሐ ፕሬዚደንት፣ ዋላ ሳዋ እውን ኣብ ከተማ ዘሎ ዓሶ፣ ፈወስናስ ከመይ ጌርና ኢና ናብ ሳዋ ከይድና እንሰርሕ ኢለ ጠጠው ኣቢለዮ ነይረ ኢሉ እዩ ተዛሪቡ። ዳሕራይ ግን እሱ ብመንፍዓቱን ብስብእነቱን እዩ ፕሬዚደንት ኢሳያስ ግን ባዕሉ ሒዙ ንሳዋ ኣብዚ ደረጃ እዚ ዘብጽሖ እዩ ኢሉ ተዛሪቡ ዝነበረ ሰብኣይ እዩ። ሕጂ ሓንቲ ግን ንፕሬዚደንት ኢሳያስ ባዕሉ ዝኾነ ነገር፣ ምስ ወድኦ ስለ ዘካፍለና እምበር፣ ከም መንፍዓቲ ከምኡ ወዲ ኤርትራዊ የለን ዳርጋ ኢሉ ምስ ገለጾስ፣ እቶም ተቃወምቲ ከኣ እምበኣር እዝስ ብውሽጣዊ ይግደፍ እዩ ኢሎምሲ ኩሎም ጸሊኦሞ ዝነበሩ ሰዓታት እዩ። ሕጂ ተመሊሱ እዛ ቃል እዚኣስ ከመይ ገይሩ እዩ ኣብዛ ሰዓት ኣምጺዋ ዘሎ? ከምዚ ሓደ መንግስቲ ንኹን ኢለዮ ነይረ ዶ? ኣነ ጠጠው ኣቢለዮ። ሕጅስ እርጋን ድዩ? ዋላ እንድሕር ሽግር ኣለዎስ፣ ዋላ መስፍን ሓጎስ እውን ክገልጾ ከሎ ኣብቲ ሽዑ ግዜ ሲ ንፉዕ ከም ዝነበረ ገልጾ። ግን መስፍን ሓጎስ ከኣ ንፕሬዚደንት ኢሳያስ ከኣ ብኻሊእ ጽቡቕ መግለጺ ከም ዘለዎ፣ ንፉዕ ምዃኑ፣ ብስብእነቱ ፕሬዚደንት ከም ዝኾነ፣ ንሳዋ ጠጠው ከም ዘበለ፣ ንባድመ ንወያነ ጠጠው ከም ዘበሎም ብዙሕ ስለ ዝገለጸ፣ እዚ ብውሽጣዊ ናይ ህግደፍ ርክብ ኣለዎ ኢሎም እዮም ዝገልጾ ነይሮም። ኣብዚ ሰዓት እዚስ ከመይ ገይሩ እዩ ኤቪደንስ ክኸውን? ከመይ ገይሩ እዩ ፌርማታት ዘይብሉ ስቕ ኢልካ ብዘረባ መዓስ ኮይኑ? እቲ ህዝቢ ስኒ ሓሳብናን ሓንጎልናን ኣስፊሕናስ ክንመራመር ኣለና። ነቲ ዝነበረ ኸዓ ክንገልጾ ክንክእል ኣለና። ስለዚ ሲ ብድሕሪ ሳዕሪ ትብቆላ ድዩ ናይ መስፍን ሓጎስ ሕጂ ደምጾ ዘሎ ዋላ ከመይ እዩ እቲ ነገር? ካሊእ ይዛረብ ነይሩ ሲ ኣለዉ ሓደ ክልተ ዘይኮኑ ሲ ብዙሓት ሰባት ከምዚ ከም ተዛረበ ዝዛረብሉ ነው። ስለዚ እንታይ ኮይኖም እዮም፣ እንታይ እዮም ኮይኖም ከምዚታት እንዳገበሩ ኣብቲ ቅልውላው ስቕ ኢሎም ነቲ ህዝቢ ምፍጣር ሲ ፅቡቅ ኣይኮነን። ሕጂ እዚኣቶም ዓብዮም ቤተክርስትያን ክኣትዉ፣ ሰላሞም ሓቲቶም ዓዶም ክኣትዉ ምሓሾም እምበር ንምንታይ ነገር ነቲ ዝገበርዎ ቀደም ጅግንነት ሲ ንምንታይ ስቕ ኢልካ ኣብዚ ከምዚታት ዝቋማጥዕ ዘሎ ንምባል እየ። ስለዚ ጌጋ ኣይተዛረብዎ ማለት እየ። ካሊእ እዩ ዝዛረብ ነይሩ ቅድሚ ሕጂ። ኦኬ፣ ኦኬ፣ ኦኬ። ቴንክ ዩ፣ ቴንክ ዩ። የመስግነኪ ሌላ። ቴንክ ዩ። ዳሕራይ ከዓ እቲኦም ኢትዮጵያውያን ዝገለፅወን ከዓኒ ምስ ካልኦት ፌርማታት ንገብር ነርና። ክልተ ኣብቲ ዓዲ እውን የለውን፣ ሓደ ወፂኡ ሓደ ገለ። ስለዚ እቲ እምበር ፕሬዚደንትና ትብድልዎ ነይሮም፣ እቲ ሓቂ እዩ። ሕጂ ኤቢ ክበሃል ከሎ ካብኡ ዝተረኣየ ፕሩፍ መስመርኪ ኣሚሮ ዘሎ ንኩሉ ነገር ኣይ ኩሉ ነገር ንምባል እዩ። ኦኬ፣ ኦኬ። ሕራይ። የቐኔልና። የቐኔለይ። የቐኔለይ ሌላ። ሕራይ። ቴንክ ዩ። ቻው። ሕራይ። ብፀይትና እንታይ ክትብል ፀኒሓ ክበኩም እየ እቶም ርእይቶ ዘለኩም። እንታይ ክትብለና ፀኒሓ ቅድሚ ሕጂ ሲ? ሃሎ ሰናይት። ሃሎ። ሃሎ ስኒት፣ ከመይ ምሲኻ? ሰላም እዩ፣ ሰላም እዩ። ከመይ ኣለኻ ሄኖክ? ኩሉ ሰላም እዩ ሓቢብየ። ደሓን ዶ? ኩሉ ኸይር ኸይር ብወገንካ? እግዚኣብሔር ይመስገን፣ ኩሉ ሰላም ይመስገን ኣምላክ። ሕራይ፣ ሕራይ ስኒት። ኩሉ ፅቡቅ እዩ። እንኳዕ ከዓ ናብዚ ሰላም እዚ፣ ናብዚ ንፋስ እዚ ኣብፅሓና እግዚኣብሔር። ኣሜን፣ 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 ኣሜን። ሕቢሩ፣ ሕቢሩ። እወ፣ ኩሉ መንግስትና እቲ ዝከኣል ካብ መጀመርያ ክሳብ መጨረሻ ብፅንዓትን ብትብዓትን ክቃለሶን ንኩሉ ሽርሕታትን ከፍሽሎ ዝፀንሐ ኣፍሽሉ ተዓዊቱ ኣብዚ ዝለዓለ ደረጃ በፂሑ ኣሎ። ሕጂ እዞም ክልተ ከይኣኽሉ ሃሱሳት ነዚ ዘረባ እንዳቀማመሉ ንህዝቢ ክኸፋፍሉ ዝፀንሕዎ መቸም ከዓ ሕጂ እንደገና ከዓኒ ከምዚ ዘለዉ ዝኾነ ነገር ኣጆኹም ጥራሕ እቲ ኩሉ መደባት ትገብሮ ዘለኻ ሰባት ተካትዖ ዘለኻ ሄኖክ ኣጆኻ ደሓን ዝኾነ ነገር እቲ ዝኸፍአ ሽግር ስለ ዝሓለፈ ሕጂ ከዓኒ ህዝቢ ንህዝቢ ተራኺቡ እቲ ሰላም ሰላም ኣይገብርን እዩ ይበሃል ነይሩ። ሰላም ገይሩ። ሕጂ ሲ ሕጂ ከ እንታይ እዮም ዝደልዩና ዘለዉ? እወ ሕጂ ከዓኒ እቲ ዝደልይዎ ስለ ዝሰኣኑ ናብ ውድብ ሕቡራት ሃገራት ዶ ናብ ጀነቫ ዶ ናብ ገለ ዶ እንዳሓሰቡ እንዳሓሳሰቡ ከምዚ ኢልና እንዳበሉ ገንዘብ ዝበልዑ ዘለዉ ንሱ ስለ ዝጎድሎም ጥቕሞም ስለ ዝጎድሎም እዚ ኩሉ ዓዲ ሓምዚ ዘለዉ። ሕጂ ከዓኒ ህዝቢ ኤርትራ ይኹን መንግስቲ ኤርትራ ኩሉ ግዜ ከምቲ ናይ ቀደምና ኣብ ሓድነትና። ኦኬ፣ ቴንክ ዩ፣ ቴንክ ዩ። የቐንየለይ። ያው ኦኬ፣ ካብ ካናዳ ያው ካብ ዘለኹ። ኦኬ ስኒት፣ ኦኬ ስኒት፣ መርሓባ። ቴንክ ዩ፣ ኣዝየ የመስግነካ ስኒት ሃብተ። የቐንየለይ ብስመይ ብስመይ ደቂ ሓደ ልቢ የመስግነካ። ኦኬ፣ ቴንክ ዩ። ባይ፣ ቴንክ ዩ። ሕራይ ኣለኹም ካልኦት እውን ክበኩም እየ። ምናልባት ከም ርእይቶ ከም ሕቶ ዝተዛረበቶ ብፀይትና መስፍን ሓጎስ ኣብቲ ቅድም ኣዝዩ ኤድንቆ በሊሕ መራሒ ምዃኑ፣ ጅግና መራሒ ምዃኑ፣ ነዚ ዘለዎ እውን ብብልሒ ከም ዝበፅሖ፣ ሕጂስ እንታይ እዩ ኮይኑ እያ ትብል ዘላ። ኩሉ ግዜ እቶም ኣዛብእ ዝበሃሉ ኣንጻር ሰላም ዝጓዓዙ ብርሃን ክርእዩ ከለዉ መሕብኢ ክረኽቡ ኣለዎም። መሕብኢ ክረኽቡ ኣለዎም። ህዝባዊ ግንባር ፈልጦ እዩ፣ እሱ እንታይ መሪሕነት ፈልጥ እዩ። እዚ ሕጂ ስቕ ኢልካ ከምዚ ዘይብሉ ምእሰር ዘይብሉ ዘረባ፣ ሓደ መዓልቲ እኮ ከምዚ ኢልና ነይሩ ገለ ሰባት፣ ኣነ ግን ከምዚ ርእይቶ ተዛሪበ፣ ያ እሱ ጅግና ክበሃል እሱ ጥራይ በይኑ ተዛሪቡ። ከም ካልእ ከዓ ትም ኢሎም፣ እሱ ግን ልብና ክረክብ ደልዩ ይኸውን ዶ፣ እንታይ ዶ፣ እንታይ ዶ፣ እዚ ምስምስ። ዓባይ በጊዕ ደቃ ሒዛ ትጠፍእ፣ ክጠፍኡ ስለ ዝደለዩ መሕብኢ ስለ ዝሰኣኑ እንተዘይኮይኖም፣ ሕጂ ደምፅዎ ለውጢ የለን። ኢሳያስ እቲ ናይ ቀደም ዝገልፆ ዝነበረ እዩ። ዳግማይ ኢሳያስ ክገልፀልና ኣይክእልን እዩ። ኢሳያስ ሽዑ ጅግና፣ ሕጂ ጅግና፣ ሽዑ በሊሕ፣ ሕጂ በሊሕ፣ ሓያል መራሒ፣ ንህዝቡን ሃገሩን ዝተሰውዕ፣ ብዕድሚኡ ሙሉእ ስጋዕ ሕጂ ዝስዋእ ዘሎ። ስለዚ መሕብኢ ስለ ዝሰኣኑ ነቲ ሰላም ከዓ ክዘርግዎ ስለ ዝደለዩ፣ ሰላም ኣይደልን እዮም። ሰም ኣብ ኤርትራ እያ። እሶም ንሰላም ኢልና ወፂና እዮም ዝብሉ ዘለዉ። ስለዚ እቲ መንግስቲ ንሰላም ዝፅዕር ዘሎ ፅዒሩ ሰላም ኣምፂኡ ከይበሃል እዩ። ን6 ሚልዮን ህዝብስ ምእንቲ ሓደ ሰብ ፅልኢ ከምኡ ክገብሩ ከለዉ ግን ኣበይ ናይ ደረጃ እዮም ዘለዉ? እዚኦም ይሕዝኑኻ እዮም እሞ ካብታ ሓሚሞሞ ዘለዉ ምሕረት ኣውርደሉ ጥራይ ኢና ንብሎም። ኦኬ፣ ሕራይ መርከብ፣ መርከብ ኣስገዶም ተለኒ ትብል ኣለኻ። መርከብ፣ ኣሎ መርከብ። ሄኖክ። መርሓባ መርከብ፣ ከመይ ምሲኻ? እግዚኣብሔር ይመስገን፣ ከመይ ቀኒኻ? ኩሉ ሰላም እዩ መርከባ፣ ኩሉ ሰላም እዩ። ኸይር እዩ ብወገንካ? ደሓን፣ እግዚኣብሔር ይመስገን፣ ኩሉ ሰላም ድዩ? ኸይር፣ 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 ኩሉ ሰላም እዩ። ሕራይ እንታይ ክትሓትት መርከብ? ሕራይ ብጻይ ሄኖክ፣ ኣነ ቀዳማይ ግዜ ዝዛረብ ዘለኹ፣ እዞም ሰማያዊ ሰልፊ ደጋፋይ ኣብ ውሽጢ ከተማታት ጊስን ዝሓለፈት ኩሉ ግዜ ዝግበር ዘሎሲ፣ እዚ ጠቀመቲ ደጋፋይ እዩ ዘሎ። እንታይ ግበር ኣብ ፌስቡክ ቃልሲ ዘሎ ዘሎሲ፣ ብናባት ሕጊ ማለት እዩ። ስለዚ ኣብ መደብ ሕድንና ነፍሲ ወከፍና እዚኣ ኣብ ላስ ሜድያ ኣብ ፌስቡክ ምንቅቃስ። ስለዚ ኣለኹ ዶ ሄኖክ? እወ፣ እወ። ስለዚ ኣብዚ መደብ ኣብዚ ፌስቲቫል ኤርትራ ናብዚ ዝሓለፍናዮ ቅዳም እንታይ ግበር ክንደይ ግዜ ዳምዶም ኢሳያስ ዘሎ ሲ ኣይፈለጥን። ሰባት ኩሉ ሕጊ ማለት እዩ። ሕዚ ኣብዚ ቲክቶክ ዘሎ ሲ እዛ ንሽጥቃት ዝበሃል ሰብ ቲክቶክ ዝበሃል የለን። ክንደይ ግዜ ይሸዓት ዘሎ። ስለዚ ኩሉ ግዜ ኤርትራዊ እንቃለስ ዘለዎ ሲ ኣብዚ ሰዓት እዚኣ ክንቀሳቀስ ክንክእል ኣለና። ብሕጊ ኣብዚ ኤርትራዊ ድማ ኩሉ ግዜ ምንቀሳቀስ ዘለዎ ሲ ክሳብ ኣብ መስከረም ተዛዚምና ዓድኹም ትምለሱ ዘለኹም ምናልባት ኤርትራዊ ዓዲ ትምለሱ ዘለዉ ሲ፣ ስለዚ ግን ሓደራኹም ኤርትራዊ ኩላትኩም ክትሓዙ ኣለኩም። ሕራይ። ስለዚ ሓበሬታ ዘመስግን ሄኖክ። ኣነ እውን የመስግነካ ኣዝየ መርከባ ኣስገዶም፣ የቐንየለይ። የነዘ። ሕራይ ነመስግነካ መርከብ፣ ሰሚዕኹም ክትኮኑ ተስፋ ገብር። ሕራይ ደሽኪ ገብረ። ደሽኪ። ሓባብ፣ ከመይ ኣምሲኻ? ሰላም፣ ሰላም፣ ሰላም። ከመይ ኣምሲኹም? ኸይር፣ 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 ኩሉ ኸይር። ደሓን ዲኻ? ሰላም፣ ሰላም፣ ሰላም። ይገብረለይ መደብና መደብ ደቂ ዓዲ። ሰላምታኻ ጣዕሙ ብሎ ዞማኝ። ኣነ እኳ ርእይቶ እንድያ ዘላትኒ። ኦኬ፣ ዌልካም። ኖ፣ ሕቶ፣ ሕቶ። ሕቶ፣ ኦኬ፣ ሕራይ። ሕቶ ኢኻ ትፈቱ? ኦኬ፣ ወ፣ ሕቶ እየ ትፈቱ። ኣብዚኣ ኮመንት እንታይ ክርኢ ጸኒሐ እዚ፣ ክብሮም ከሰተስ እንታይ ክብል ጸኒሑ እዚ? ኣይትፈልጦን ኢኻ ገለ ክብል ጸኒሑ። ሕጂ ትፈልጦ ተኾይኑ ደይነግረና እሞ። እቶም ትፈልጥዎ እቲ ኣዋፅኣ ናይ መስፍን ሓጎስ ወይ ከዓ ታሪክ ናይ መስፍን ሓጎስ ዝፈልጥ እንድሕር ኮይኑ ኣነ ይፈልጥ እየ ከምዝን ከምዝን እዩ ታሪክ ኢሉ ክነግረና ኣለዎ ማለት ክነግሩና ኣለዎ እቶም ዝፈልጥዎ ማለት። ሕጂ ታሪኹ ኣይትፈልጦን ኢኻ ንስቕ በል ገለ ክብል ጸኒሑ ኣብዚ ኮመንት ክሪኦ ጸኒሐ። ሕጂ ዝፈልጥዎ እንተኮይኖም ይንገሩና እቶም ዝፈልጥዎ ሰባት። ሕራይ ጽብቕቲ ሰምዓካ ተሎ ሃይ ክብለና ተስፋ ገብር። እታ መልሲ ከዓ እወ፣ ሕጂ ሰምዓኒ እንድሕር ኣልዩ ዝፈልጦ እንድሕር ኮይኑ እቲ ታሪክ ክነግረና ኣለዎ። ንሕና ትፈልጦ ተዛሪብና ኣለና፣ ነጊርካና ኣለካ እቲ ዝፍለጥ፣ እታ ከዓ ትፈልጦ ተዛሪብካ ኣለካ ማለት እዩ። ዝፈልጥዎ ካብኡ ንላዕሊ ተልዮም ከዓ ክነግሩና ኣለዎም። እቶም ከዓ ሕጂ ካብ ኣይትፈልጦን ኢኻ ምባልሲ ትፈልጥ እንድሕር ኮንካ ድውል ኣቢልካ ከምዚኣን ከምዝን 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 ታሪክ እዩ ዘለዎ። ሕራይ ጽብቕቲ። ከብርሃልና ደልየ ማለት እዩ። እቶም ዝፈልጡ ንኩሎም ማለት እዩ። ቴንክ ዩ፣ ቴንክ ዩ ደሽኪ፣ ቴንክ ዩ፣ ቴንክ ዩ ዞማይ። የቐንየለይ። ሕራይ ክብሮም ሃይ ክትብለና ትኽእል ኢኻ፣ ነዚ ተሓቲትካዮ ዘለኻ ሕቶ ክትምልሰልና ፍቓደኛ ተኾንካ ማለት እዩ። ኦኬ። ብርሃነ፣ ብርሃነ በየነ። ኦኬ። ብርሃነ በየነ መስመርካ ኣይሰርሕን ኣሎ። ኦኬ። መርሓባ ተሓበርቲ፣ ከመይ እኒኻ? ኩሉ ሰላም ድዩ? ኦኬ፣ ኩሉ ሰላም እዩ። ኦኬ። ሕራይ ኣስመሮም ገብረ ንጉስ ሃብተ ማርያም። ኣስመሮም ገብረ ንጉስ ሃብተ ማርያም። ሃሎ ኣስመሮም። ከመይ? መርሓባ፣ ከመይ ኣምሲኻ? ሰላም እዩ። ሰላም። እንታይ ክብለካ ኢለ? ሕራይ፣ ወልካም። ድወለካ ኣሎ ምሽ? ሄሎ። ሃሎ። ስምዓኒ ኣለኻ እንዲኻ? ሕጂ ሰሚዐካ። ቀጽል። እንታይ ክብለካ ኢለ ነሲ፣ እዚ ሰላም ጽቡቕ ኢልና እንዳተቐበልናዮ ከለና ሲ፣ ኩላህና ኤርትራውያን ከለና ስለምንታይ ቀደም፣ ኣብ ግዜ ኲናት ማለት እዩ፣ ናጽነት ከይመጸት ዝገደፍዋ ሃገርስ ስለምንታይ ሕጂ ጌጋ ኣሎ ይብሉ ኣለዉ? ወይ ከዓ ንሶም ቅድሚ ሰቦምስ ኣንድነት ወይ ኣብ ኢትዮጵያ ከይዶም ቃለሱ ነይሮም ማለት እዩ፣ ነዚ ዘሎ መንግስቲ ገለ ንክቕይሩ ማለት እዩ። ካልኣይቲ፣ ስለምንታይ ኣብ ኤርትራስ መዓት ግፍዕታት ወሪዱ፣ በዓል ዑና፣ ባጽዕ፣ ኣብ ኣፍሪቃ እውን ኣብ በዓል ሩዋንዳ ማለት እዩ። ሓንቲ ቡምባ ኣብ ኢትዮጵያ ምስ ተተኮሰት ግን ናይ ጸዓዱ ናይዚ ምዕራባዊ ዓለም ኣብ ኢትዮጵያ ተራእዮም ማለት እዩ። ሳልሰይቲ ከዓ ኢትዮጵያ እውን ኣብ ነንሕድሕዶም ክበኣሱ ከለውስ እዚኣ ሰበይቲ ናይ ጀርመን ማለት እዩ ኣብ ቀልጢፋ ከይዳ ነይራ ማለት እዩ ኣብ ኢትዮጵያ። ሕጅስ እዚ ሰላምስ ንኣቢ ብዙሓት ሰባት እዮም ንቕዎ እዮም ከም ሰብ፣ ግን ኣብ ንፉዕ ስለ ዝኾነ ጥራይ ድዩ ሰላም ዝመጽእ ዘሎ ንኽብል ደሊ። Thank you. Thank you. Thank you. ሕራይ፣ ምናልባት እታ ሕቶ እንተዘይተረዲኣትኒ፣ ምናልባት ንሕናሲ ደሚና ኢና፣ ተቐቲልና ኢና፣ ተገዚእና ኢና፣ ኣይረድኡናን። ክልተ ሰለስተ ቦምቢ ተደዊለን ጸዓዱ ወይ ምዕራባውያን ከኣ ናብ ኢትዮጵያ ብጉያ ረዳት መጽኤን። ስለምንታይ? ሕጂ ሕቶ እዩ። ሕራይ፣ ዓቢ በሊሕ ስለ ዝኾነ ድዩ ናብዚ ስልጣን እዚ መጺኡ ወይ ነዚ ጉዳይ ዘተግብሮ ዘሎስ ዋላ ካልእ ኣለዎ እዩ? እየ ዝብል ዘሎ። ሕጂ ምናልባት ኩሉ ግዜ ዓቕምኻ ክትምልስ ጽቡቕ እንድዩ፣ ዓቕምና ኢና ንዛረብ። ንሕና ካብ ምዕራባውያን ተጸቢና ኣይንፈልጥን ኢና። ምዕራባውያን ንዓና ከጥፍኣና እምበር ክንለምዕ ደሌናን ኣይፈልጣን እየን። ኩሉ ግዜ ተዛሪብናሉ ኢና። ንምንታይ ደኣ ንኢትዮጵያ ረዳት መጽኤናላ ዝብል ዘሎ? ወያነ ባዕላ ኢትዮጵያ ድያ ሓገዝ ሓቲታስ ባዕሎም እዮም ረዳት መጺኦም ኣይንፈልጥን ኢና እዚኣ ሕጂ። ምኽንያቱ ወታደራት እውን ኣይመጹን ዘለዉ። ስለያ መጺኦም ኣለዉ። ኦኬ፣ FBI ኣትዮም ኣለዉ። እዚኦም ሕጂ FBI ኣትዮም ኣለዉ። ወያነ ባዕላ ገዚኣ፣ ኢትዮጵያ ባዕላ ገዚኣቶም ኣምጺኣቶም ክትከውን ትኽእል። ባዕሎም እውን ንዓ ከድሕንዋ መጺኦም ክኾኑ ሕጂ ኣብቲ ናቶም ትንተና ክንህብ ኣይንኽእል ኢና። እዚ ግን ድሕር ኤርትራ ሓገዝ ደልያ ካብ ቻይና፣ ቻይና መምጸት ወታደር ሚልዮናት ከፊላ፣ ንሳ እውን ከፊላ ኣምጺኣቶም ኣላ። ኢትዮጵያ ድያ ዋላ ባዕሎም ክሕግዝዋ ደልዮም? ክትብተን ደልይዋ ድዮም ኣይደልይዋን? ሕጂ ነቲ ናይ ጸዓዱ ናትና ናይ ዓድና እምበር ኣብቲ ናይ ዓዶም ኣቲና ክንትንትን እውን ብዙሕ እንተዘይ ተገደድና ሓይሽ፣ ምኽንያቱ ልዕሊ ዓቕምና ከይከውን ማለት እዩ። ኣብቲ ዝኣቢ በሊሕ ድዩ? ስለምንታይ ኣቢ ናብዚ መጺኡ እዚ ደረጃ እዚ? እዚ ንገዛ ርእሱ እውን እዚ እውን ብቕዓት ዘሎ እዩ ክምልሶ ዝኽእል። ብናተይ ብቕዓት ግን ክምልሶ ዝኽእል ድሩት እዩ። ኣቢ በሊሕ ድዩ? መን እዩ ኣምጺዎ ናብ ስልጣን? ብኸመይ መጺኡ? ብኸማን ዋናታት ኣለዎ። ኣብኡ ኣትየ ክኣቱ ይክእልን እየ። ኣቢ ስለምንታይ እዩ ሕጂ ነዚ ሰላም እዚ ኣብ ሓጺር ግዜ ስጉምቲ ወሲዱ? ንሱ ከማን ብድሕሪት ኣለዎ ድዩ ይብሉን? ንሱ ከማን ንግዜ ኢና ንገድፎ፣ ክምልሶ ኣይደልን እየ፣ ዋናታት ስለ ዘለዎ። ምናልባት እዚ ሰላም ናይ ኣቢ ግን ተደምሮ ሰላም ናይ ኢሳያስ ኣፈወርቂ እዩ። 90 ካብ ሚእቲ ናይ ኢሳያስ እንተኢልና፣ 10 ካብ ሚእቲ ከኣ ናይ ኣቢ ይድመር። ምኽንያቱ ኤርትራ ምስ ኢትዮጵያ ሰላም ካብ ትብል ክንደይ ዓመት፣ ጅሆ ካብ ትተሓዝ ክንደይ ዓመት እዩ። ኤሪትራ ሰላም ስለ ትደሊ ግን፣ ንሕና ምሳኹም ክንዕረቕ ንደሊ ኢና፣ ኣሕዋትና ኢኹም፣ ወደብና ክትጥቀሙ ትኽእሉ ኢኹም፣ ድሌትኩም ክትገብሩ ትኽእሉ፣ ግን እቲ ሕጊ ናይ ኣልጀርስ ኣይተግብርዎ እያ ነይራ 16 ዓመት። ኣነ ከተግብሮ እየ ኢሉ ብስልጣን ምስ መጸኻ፣ እንድሕር ኣተግቢርካዮ እሞ ዘይንዕረቐሉ መገዲ የለን ከኣ ኢሎም ተዓሪቖም። ስለዚ ኤርትራ ሒዛቶ ጸኒሓ ማለት እዩ። እቲ ዕርቂ ማለት እዩ። እቲ ዕርቂ ደልያቶ ብናይ ኤርትራ መገዲ ብናቱ ከኣ ተወሲኾ፣ እሱ እውን ወሳኒ ሰብ እውን፣ ቀሊል ሰብ እውን ኣይኮነን። ወሳኒ እሱ። ኣሜሪካ ይጸውዖ፣ ካናዳ ይጸውዖ። ገዛእ ስልጣን ብገዛእ ነቲ መለስ ዝፈለሞ ተግባራዊ ክገብር እየ ኢሉ ይፈሪሙሉ። ኣብ ሳልሳይ ኣካል፣ ራብዓይ ኣካል በጺሑ ተትኾን 50 ዓመት ምወሰደ። ስለዚ ናይ ኣቢ ኣበርክቶ እውን ቀሊል ክንሪኦ ኣይንኽእልን ኢና። ግን እቲ ቀንዲ ሰላም ኢሉ ዝእውጅ ነበረ መንግስቲ ናይ ኤርትራ ግን ኣይተጸባጸበን። ብሓጺሩ እቲ ውሽጢ ኣቲኻ እንተሪኢኻዮ ሰላም ጥራይ ኣዊጁ። ሕጂ ክሰሓሕቦም ዝኽእል ኣብ ውሽጢ ክህሉ ክእል ነንእሽተይ ተተዓራሪቦ። ብሓፈሽኡ ግን 80 ካብ 100፣ 90 ካብ 100 ዘይኮነ 100 ካብ 100 ንሰላም ግን ተፈራሪሞምስ ብሰላም ስርሖም ከማን ጀሚሮም። እሱ ስለ ዘዋፅእ ማለት እዩ። እዚ ዝብል ርድኢት ኣለና ኣነ ኣስምሮም። ካልእ ኦኬ። ቢኒ ዞሚ፣ ቢኒ ዞሚ፣ ቢኒ ዞሚ፣ ቢኒ ዞሚ። ሄሎ ቢኒ፣ መርሓባ፣ ከመይ ኣምሲኻ? ደሓን ዶ? ደሓን ዶ? ሰላም ድዩ? ኣብታ ናይ ታሽም እንደ ብለካ ሌለስ ክዛረበካ ድዩ? ኣብታ ናይ እዛ ናይ 91 እንደገና ክዛረበ ፀናሕካ። ሄርማን ኮሆንን እዚ ናይ ኣሜሪካ ሚኒስትሪ ጉዳያት ናይ ኣፍሪቃ ዝነበረ መለስ ዜናውን ኢሳያስ ኣፈወርቅን 3 ሰዓት ኣኼባ ነይሩ። ካብ ሄርማን ኮሆን እዩ ሰሚዐያ እዚኣ። ሕጂ ብዛዕባ ዓሰብ ሲ ደይትሓትት ገለ መለ ገለ ኢልዎ ንመለስ ዜናዊ። እቲ ናይ ኣሜሪካ ማለት እዩ። ኦይ ኖይ ኣነ ኣይደልን እየ በቃ። እቲ ምክንያቱ ሲ ከም ብሓድሽ ናቕፋ ክኸዱ እዮም፣ ዋላ ሓንቲ ከደቁስኒ ስለ ዘይክእሉ ኣይገብሩለይን እዮም። ክኸውን ኣይክእልን እዩ። ግን ሕጂ በቃ ነናትና ኣሚንና ነናትና ገገዛና ጥራይ ንዓል ክኸውን ዘይክእል ነገር እዩ ማለት እዩ። ሕጂ ንኢሳያስ ከም ዝሓተትዎስ ነግረካ ኣሎ ማለት እዩ። ተረዲእካ ኣሎ? ከም ተዘራረብዎ ተዘራሪቦም ከም ዘይከውን ፈሊጦም ሲ ነዚ ነገር እዚ ከይዳ ኣዲስ ኣበባ ኣትያ ስራሕ ገራ ማለት እዩ። እዚኣ እታ ሓቂ ማለት እዩ። ሕጂ እዚ ዝዛረቦ ዘሎ ኣበይ ቀዲኻ ሕጂ ዝዛረበሉ እታ ምቅድም ከደ ይዛረበሉ እታ ኮይንካ ሕጂ ዝዛረበሉ ሕጂ ሰላም ምስ ኮነ ዝዛረበሉ እቲ እታ ኮይኑ ሕጂ ዝዛረበሉ ኣሎ። ማለት ኣብ ሆላንድ ራእዮ እሞ ቅድም እታ ኮይኑ ይዛረበሉ ምሽ ንሃዋሳ ይኸይድ ነይሩ ምሽ ብዛዕቶም ኮይኑ ምሻ ዝገብር ነይሩ። ሕጂ ሰላም ምስ ኮነ ዝዛረበሉ እታ ኮይኑ ዝዛረበሉ ኣሎ ማለት እዩ። ሕጂ ሲ ተመስኪሪ ማለት እዩ። በዓሎም በዓል ሄርማን ኮን ገመለስ ካብ ሕጂ ዝዛረበሉ ኣለዉ። መለስ ዜናዊ ዝዛረበሉ ኦይ ኣነ ሲ ናቕፋ ከይድ ኣይደለ ከም በዓል ሽውክር ብቶም ክኸውን ኣይደልን እየ። ምክንያቱ ተጣዓማ ባዕሎም ሓኒቓ ሓኒቖም እዮም። በዓል ውጭ ሓኒቖም ንዕዳ ኺዲ ኢትዮጵያዊት ኩኒ ኢልና ኢና ወሲድናያ፣ ንዕ ኺዲ ኣዲስ ኣበባ እተው ኢትዮጵያዊት ኩኒ ኢልና ወሲድናያ ኢሎም ኣብ ግዜ ዝዛረብሉ ኣሎ በዓል ውጭ። ሕጂ ሲ ናይ እንታይ መሲልካ እንድሕር ሓንሳብ ተባላሺኻ እንድሕር ከዲዕኻ ታሽ እንድሕር እንኳ እታ ግብሪ ሕማቕ ጥራይ ኢኻ ተውፅእ። ቅሬታ እንተሓትት መሽካ ሕማቕ ሕማቕ ኢኻ ተውፅእ እምበር፣ እቲ ነገር ሲ ከምዚታት እየ ማለት እየ። ኣብ 91 ከምዚኣ እታ ዘረባ ኣብ ለንደን እዩ 3 ሰዓት ኣኼባ ንፕሬዚደንት ኢሳያስን ንመለስ ዜናውን ገይረሎም ነይረ ኣኼባ እዩ። ሕጂ ከምዚ ተሓተት ገርመልስ ኖ ክገብሩና ኣይክእሉን እዮም። ከምዚ ዝበሃል ነገር የለን። ከም ብሓድሽ ከዓ ኩናት መሊሸ ንናቕፋ ክኾኑ እዮም ተመሊሾም። ሕጂ ደይከውን እዩ። ንሕና ናጽነት ኤርትራ ኣሚንካ ካልእ ነገር ተንበፅሕ ኢና ንገብር እምበር እዚ ክኸውን ኣይክእልን እዩ ኢላ መለስ ዜናዊ ቢላቶሞ። ሕጂ ነዚኣ ከደልድለካ ኢለ ማለት እዩ። Thank you, thank you, thank you ቢኒ፣ ኣዝየ የመስግነካ፣ የመስግነካ ብልቢ። የቐንየለይ። እወ፣ እዚ ናይ በዓል መስፍን ሓጎስ እንታይ መሲልካ፣ ከምቲ እሳቶም ኣይሓሰብዎን፣ ሃዲሞም መፅኦም ኣጋጣሚ ዝኾነ ይኹን መምፅኦም ኣንፃር ሰርሑ ነይሮም። ሕጂ ግን ሰላም ኮይኑ ሃንደበት ሰንቢዶም። ሕጂ እንታይ ክትገብር ኣለካ? ዘይተፀበዮ ስለ ዝኾነ ከተበላሽዎ ኣለካ እቲ ታሪክ ማለት እየ። ሕጂ ሲ እዚታት እዩ፣ ከምዚታት እዩ እምበር ኣብ 91 ሲ እዚኣ እታ ዘረባ ነይራ ማለት እየ። ሕጂስ በዚኣ እውን እታ ምስክር ኣላ፣ ኣብ ቪድዮ ኣላ፣ ኣብ ገለ መለ ኣላ። እንታይ እሞ ናብካ ናብዚኣቶም ትሩፋት እንዲዮም። ካብ ትሩፍ ሰብ ሰሚዕካስ ዋላ ሓንቲ ክትገብር ኣይትኽእልን ኢኻ ማለት እዩ። ሪሊ ሪሊ ቢኒ፣ ቢኒ የመስግነካ። ሪሊ የቐንየልና። እወ፣ በቃ እሺ፣ እሺ፣ ነጋ፣ በቃ ከፋፈለካ ኢና። ጽቡቅ ዘረባ። እዞም ቆማላት ድማ ዓዲ የብሎ፣ ቆማላት፣ ቆማላት። Thank you, thank you, thank you ቢኒ፣ thank you። መርሓባ። ሕራይ፣ ኣዚና ነመስግኖ ንቢኒ። ሕራይ፣ ኩሉ ግዜ እንታይ እዩ፣ ሓተላይ ሓተላይ ኣብ መወዳእታ ዝተርፍ እቲ ጽራይ ስቲ ተቐኒኻ ኣብ ታሕቲ ክትሰትዮ ዶ ይትኽእል ኢኻ? ከመይ ጌርካ እዚ ዳ ስተ ኢኻ ትብሎ? ምኽንያቱ ጠጥዑሙ ተሰትዩ። ሕጂ እዚ ናይ በዓል መስፍን ሓጎስ ዝበሃል ዘለኻ፣ መስፍን ሓጎስ ናይ ሓተላ፣ ናይ ታሪኽ ሓተላ ክኸውን ኣሎ ማለት እዩ። ነቲ ተራሕኻዮ ታሪኽ እንድሕር ዓቂብካዮ ጥራሕ ኢኻ ሰራሒ ታሪኽ ትኸውን፣ ዓቃብ ታሪኽ ትኸውን። እንተዘይኮነ ግን ተመሊሱ ሕጂ ነቲ ሓደ ጅግና ዝነበረ፣ ነቲ ሓደ ፋርስ ዝነበረ ሕጂ ናብ ካልእ ከሸጥኖ፣ ናብ ካልእ ደይድልዮ ነገር ክእትዎ ዘይከውን ነገር እዩ። ግን ኩሉ ግዜ ስኑድ ስለ ዘሎ ንሕና ህዝብና ጥራይ ክጋገ የብሉን። ሓላፊ እዩ ነይሩ፣ ሓያል ተኳሲ እዩ ነይሩ፣ ሓያል መራሒ እዩ ነይሩ፣ ኣዛዚ ግንባር ናይ ናደው እዩ ነይሩ፣ ዝገለመለ እዚ ካልእ እዩ። ሰራሕቲ ታሪኽ ኣለዉ፣ ጋሕ ዝበሉ ጀጋኑ መንእሰያትና እውን ክንደይ መስዋእቲ ተኸፊሎም እዮም። ስለ ዝኣዘዝካ፣ ስለ ዝገበርካ ዘይኮነ፣ እቲ ታሪኽ ናቱ ግን ክዕቅቦ ግብኦ ነይሩ፣ ግን ዕድል ኣይተዋህቦ። እንታይ እሞ ክንገብሮ? ምሕረት ኣውርደሉ። ዝኾነ ናይ እርጋን እውን ክኸውን ይኽእል እንድዩ። ስለዚ ኣቦና ክትዛረብዎ ድሕሪ ሕጂ እውን ከጋግኹም ኢሎም ክዛረቡ እዮም እሞ ይኣኽለኒ ሕጂስ ኣሪገ ተበልኩም ሲ ተመራፂ ኸውን ዝብል ርድኢት ኣለና እሞ የቐኒልና ክቡራት ሰማዕትና። ሕጂ እውን ሓንቲ ሙዚቃ ገይረ እየ ክፋነወኩም፣ ግዜ ከይድ ስለ ዘሎ የመስግነኩም። ኦኬ፣ ደርፊ ደኣ እንታይ ከዳልወልኩም? ኣበይ እሞ ትፈልጥዎ ኣነ ደርፊ ዘዳልወልኩም? ሓንሳብ ዘይከውን። ኦኬ። ኣነ ደሓን። ወይ በዓል ከዳዕ ስራሕ ኣባት መንዳዕ ኣብ ተሪሪ ቃልሶም ልምድና ጅቡናት ሓያላት መትከል ደቂ ሓንቲ ግራት እኹል ሱር ኣለዉ ናይ 19 ዓመታት። ወይ በዓል ከዳዕ ስራሕ ኣባት መንዳዕ ኣብ ርእሲኦም ይዝንብሉ ዝሰውራ። ኤሪትራዊ ናቡ ፈላን ተጋዳላይ ኣብ ሃዋሁ መሬት ኣምሪሱ ናበላይ ካሃን ምግባር ልክና ሸቃላይ ክቡር መስዋዕቱ መሬት ኣሸፊሩ እከይ ናብ ራኸት ኣምሪሑ ግንባሩ ሓርነት ኣነትዋይ ብርሃን ድሙቕ ሕብሩ ተሪሪ ቃልሶም ልምድና ጅቡናት ሓያላት መትከል ደቂ ሓንቲ ግራት እኹል ሰውራ ኣለዎ ናይ 19 ዓመታት። ወይ በዓል ከዳዕ ስራሕ ኣባት መንዳዕ ኣብ ርእሲኦም ይዝንብሉ ዝሰውራ። ሰውራና ይቃለስ ዲሞክራሲ ምንጻጽ ምእንቲ መሰልካ ምፍሳስ ናትካ ረሃጽ ኤሪትራዊ ታደንዋይ ብግብሪ ምህናጽ ካብ ጥንቲ ተገዘ ጅቡን ኤሪትራዊ ኣብ ሞሮ ሰጊሩ ተሰኪሙ ሓዊ ከም ቃልስታት ዓለም ዋይ ቃልሱ ኣድማሳዊ ተሪሪ ቃልሶም ልምድና ጅቡናት ሓያላት መትከል ደቂ ሓንቲ ግራት እኹል ሰውራ ኣለዉ ናይ 19 ዓመታት። ወይ በዓል ከዳዕ ስራሕ ኣባት መንዳዕ ኣብ ርእሲኦም ይዝንብሉ ዝሰውራ። እዝኒ ቃልሱ ተባዕ መርዚ ዘመን ሓርበኛ ኤርትራዊ ሕርግጹን ደጀን ናይ ግድን ዓወትን ዋይ ዘጠራጥር የለን። ኤሪትራዊ ናቡ ፈናን ተጋዳላይ ካብ ባርነት ኣርሑስ ወፅየ በሃላይ ካሃንት ምግዋይ ምስግና ሸቃላይ ተሪሪ ቃልሶም ልምድና ጅቡናት ሓያላት መትከል ደቂ ሓንቲ ግራት እኹል ሰውራ ኣለዉ ናይ 19 ዓመታት። ኣታ በዓል ከዳዕ ስራሕ ኣባት መንዳዕ ኣብ ርእሲኦም ይዝንብሉ ዝሰውራ። ኣብ ርእሲኦም ይዝንብሉ ዝሰውራ። ኣብ ርእሲኦም ይዝንብሉ ዝሰውራ። ሕራይ እዛ ክትሰምዕዋ ዝጸናሕኩም ኣዴና ሓርበኛ ማማ ሕሪቲ ገብረልኡል ካብተን መስረቲ ሰውራ ቦሎኛ እያ። ኣዚና ነመስግና። ከዳዕ ድበሃል ኣይትፈቱን እያ። ከዳዕ ተሰሚዓ ርእሳ ትሓምም እሞ ነዚኣ ደጋወዘትኩም ላይክ ሃቡለይ ንማማ። ስለዚ ናተይ ከዓ ናይ መወዳእታ ሓንቲ። ነቲ ከዳዕኻ እዚኣ እንታይ ክትብሎ እያ? ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ በታ ህይወት ህላወ ፈጢርካ ኣሚነካ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ በታ ህይወት ህላወ ፈጢርካ ኣሚነካ። ቃልካ መሪሑ ድምፅና ምስ ተቓልሐ፣ ከቢድዋ ዓለም ሓቂ ምስ ወለደ፣ ሓይሊ እምነትካ ሓይሊ ፈጢሩ፣ ከም በትሪ ኣሮን መስተንክር ሰሪሑ፣ መሳሊ ራህዋ መገዲ ጠሚርካ፣ ንሓዊ እንደገና ብተስፋ ገስጊስካ ኣሚነልካ። መሳሊ ራህዋ መገዲ ጠሚርካ፣ ንሓዊ እንደገና ብተስፋ ገስጊስካ ኣሚነልካ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ኩሉ ተፈጢሩ ግን ኣይከማኻ፣ ብሮሩ ማስሒልካ ከም ዳዕሮ ሽባኻ፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኩሉ ተፈጢሩ ግን ኣይከማኻ፣ ኩሉ ፍቂሩ እሞ ግን ኣይከምናትካ። ፍቕርኻ እዩ ፍቕሪ፣ ፍቕርኻ እዩ ፍቕሪ፣ ኣልፋን ኦሜጋ። ፍቕርኻ እዩ ፍቕሪ፣ ፍቕርኻ እዩ ፍቕሪ፣ ኣልፋን ኦሜጋ። ንህይወት ዝፍጥር ኣብታ ሓያል ወቕቲ፣ ኣኻ፣ ተስፋኻ ተኾሊዑ ከም ጸሓይ ቀትሪ፣ ድምጽኻ ሰሚዐዮ ክጓዝም ብነድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋህ ምድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋህ ምድሪ። ኣብ ቃል ተግባርካ፣ ብመንፈስካ ሰማይ ጸርካ፣ ብተስፋ ብፍቕሪ ህላወና ተማራሪ። ኣሚነልካ፣ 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 ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ መንፈስካ ሰማይ ጸርካ ብተስፋ ብፍቕሪ ህላወና ተማራሪ ኣሚነልካ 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 ከመይ ዘይናምነልካ ከመይ ዘይናምነልካ ሰማይ እኮ ተኸፊቱ ክርኢ ህላወኻ ከመይ ዘይናምነልካ ከመይ ዘይናምነልካ ሰማይ እኮ ተኸፊቱ ክርኢ ህላወኻ ከመይ ዘይናምነልካ ከመይ ዘይናምነልካ ሰማይ እኮ ተኸፊቱ ክርኢ ህላወኻ ከመይ ዘይናምነልካ ከመይ ዘይናምነልካ ሰማይ እኮ ተኸፊቱ ክርኢ ህላወኻ ከመይ ዘይናምነልካ ከመይ ዘይናምነልካ ሰማይ እኮ ተኸፊቱ ክርኢ ህላወኻ። ሕራይ መደብና መደብ ደቂ ሓደ ልቢ በዚ ሎሚ ምሸት ደምሰናዮ ቁሩብ ሒዝና ክንከውን ወይ ተረዳዲእና ክንከውን ተስፋ ገብር። ኩሉ ግዜ መደብና መደብ ደቂ ሓደ ልቢ ምስ ህልው ኩነታት ኣርስቲ ሒዛ ስለ ትመጽእ ካብቲ ሃብታም ተመክሮኹም እውን ተደሪራ ስለ ትሓድር ነቶም ርእይቶኹም ዝሃብኩም ኣዝየ የመስግነኩም። ነቶም ኣብ ኮሜንት ትጽሕፉ እውን ብኸምኡ መጠን ንስዓኹም እውን የመስግነኩም። ኩሉ ግዜ ኣብ ጽንኩር ኩነታት ዘይጸንዕ ተጋዳላይ ይኹን ንጉስ ጳጳስ ቀሺ ይኹን ተራ ኩሉ እቲ ዝሰርሖ ታሪኽ እዩ። እቲ ዝሰርሖ ብላሽ እዩ። ሕጂ ኩሉ ግዜ እንታይ ክንገብር ኣለና? ኣብ ውዑይ ኩነታት ጽኑዓት ክንከውን ኣለና። እዚ በለካ ለኽዓካ ወረ ዘለናዮ ዘመን ናይ ሓሶት ዘመን ኢና ዘለና። ማስ ሜድያ ቃል ብቓሉ 70 ካብ 100 ናይ ሓሶት እዩ። ማስ ሜድያ ቃል ብቓሉ 70 ካብ 100 ናይ ሓሶት እዩ። ጠቕሚ የብሉን፣ ናይ ህውተታ እዩ። በዚ ማስ ሜድያ ተደሪኽና ኢሎሞ ኢላቶ መንጠግበሽ ሃለፈሽ ሃለፈሽ ኣረጋይ መንጠግበሽ ዘራጼን ዓንደጼን ዝበሃል የለን። ፕሮፍ ዝበሃል ኣሎ፣ ጭብጢ ዝበሃል ኣሎ። ተኣምነሉ ኢልካ ድቅስ ሕደር። ዕድመ ነቲ ደኺመ ዘይብል መሪሕ ውድብና ውድብ ህዝባዊ ግንባር ነቶም ኣብ መትከሎም ዝጸንዑ ክሳብ ሕጂ ዕድመ ንእስነቶም ዝኸፍሉ ዘለዉ ጠሚና ዓሪቕና ዘይበሉ ልዕሊ ህዝቦም ከብለጭልጩ ዘይረኣዩ ንህዝቦም ኩሉ ግዜ ኣብ ትሕቴኻ ኢና እናበሉ ምስ ህዝቦም ኢድን ጓንትን ኮይኖም ዝኸዱ መሪሕነትና። ምኽንያቱ ሃገር ክትሃንጽ እንድሕር ኮንካ መሪሕነት ክህሉ ኣለዎ። መሪሕነት ህዝባዊ ግንባር ከዓ ነመስግኖ እዩ። ንዓና የማናይ ኢድና እዩ። መሪሕነት ህዝባዊ ግንባር ኣብ ስርቅን ምጥፍፋእን ኣብ ሽፍትነት እንተዝዋፈር ከምዚ ናይ በዓል ንሪአን ዘለና game is over ምኾነ ቀደም ጅምር ከብል ከሎ ከምኡ ግን ኣይኮነን ኣካይዱ። ስርሑ ስርሑ ህዝቢ፣ ሓሳቡ ሓሳብ ህዝቢ፣ ድሌቱ ድሌት ህዝቢ እዩ። ብልጽግና ናቱ ብልጽግና ህዝቢ እዩ። ንመሪሕነት ህዝባዊ ግንባር ወይ ንክቡር ፕሬዚደንትና ወይ ንሓይልታት ምክልኻል ኤርትራና ኣብዚ ሰዓት እዚ ሰላም ማዕረ ክንደይ ክብርቲ እያ። ንዕኦም እንቋዕ ሰላም ኮነሎም። ኣነ ንስኹም ዳ ብሕሸና ፍርናሽ ንድቅስ። ደኺመ ኢለ ከንጸርጽር እየ ሕጂ ናይዘን 2 ሰዓት ጸናሕክወን ኣነ ደኺመ ኢለ ምሸት ደምሰኽዎ ክብል እየ። መንጸፍ ተነጺፉ ዘይፈልጥ፣ ጥዑይ ጫማ ተገይሩ ዘይፈልጥ፣ ጥዑይ ክዳን ተኸዲኑ ዘይፈልጥ ኣብቲ ሓይልታት ምክልኻል ኤርትራ ዘሎ ግን እንታይ ደኣ ክብል እዩ? እሞ ኣለኹልካ ሃገረይ ኢሉ ብግንባሩ ዝውፈ። ሰላም ንዑ እያ ቅድም ትብልካ። ብልጽግቲ ሃገር ንኤርትራ ቅድም እያ ንዑ ትብልካ። ሰላምካ ቅድሚ ኩሉ እሱ እዩ ዝደልያ። ክዕርፍ፣ ወሊዱ ዘሚዱ ክነብር ደሊ። ሃገርን ህዝብን ኩሉ ግዜ መንገፍገፍ ኣውፂ ክጸድቕ ኣይኮነን ዘሎ። ምእንቲ ሃገርን ህዝብን ጽቡቕ ዘይደሊ ጽቡቕ ዘይምነ ማለት ግን ኣይኮነን። ኩሉ ከም ዘይፈልጥ ኮይኑ እዩ ዝጓዓዝ። ኣብ ልዕሊ እዚ ሓንከርቲ ሰላም እንተልዮም ግን ኣይናህናን እዮም። ሽኽ በሎ፣ ቀሺ በሎ፣ ጀነራል በሎ፣ ኮሎኔል በሎ ኣይናትናን እዮም። ነዚ ሰላም እዚ ደይቅበል ሕጂ እውን ኣነ ዳውን ዳዊን፣ ኣነ ኤርትራዊ እየ፣ ኣነ ከምዚ እየ፣ ኣነ ሓላፊ ነይረ፣ ኣነ ጀግና ነይረ፣ ኣነ ጳጳስ ነይረ፣ እዚ ንዓና ኣይሰርሓልናን እዩ። ጳጳስ ንበር ጅግና ነይርካ ኣብኡ ኺድ። ነዚ ሰላም እዚ ዘይትቕበል ሕጂ እውን ካልእ ኲናት ከተኣጉድ። ብሰንኩኹም ኲናት ተኣጉዱ፣ ሕጂ ኸዓ ኲናት ከተኣጉዱልና። ኣፍኩምን ኢድ እግርኩምን ሓዙና። ብፍላይ ከምዚ እየ ነይረ፣ ሓላፍነት ነይርኒ፣ መሪሕነት ነይርኒ፣ ኣነ ውሽውሽ ውሽውሽ ኣፍኩም ሓዙ። ጌጋ ፈጺምኩም ይቕሬታ ሓቲትኩም ዓድኹም እተው፣ ክበሩ፣ ጥሮታ ብልዑ ኸይድኩም። ግባኣኩም እዩ፣ ተጋዲልኩም እዮም። ኣይተጋደልኩም ዝብለኩም ሰብ የለን። ተጋጊኹም ይቕሬታ በሉ። ካልእ ታሪኽ ንህዝቢ ኤርትራ ክትምህርዎ፣ ኣብ ግዜ ሰላም ኩናት ክትፍሕትሩ ግን ኣብ ደድሕሸኩም ኮንኩም ክትሕብኡ፣ 90፣ 40፣ 50 ከፊላ ኤርትራ ተሰዊኣ ጥራይ ክትብሉ ብወረ። ከምኡ ይኮነን። ሕጂ ሰላም ኣድልየና። ልዕሊ ኩሉ ግን ሓይልታት ምክልኻል ኤርትራ ሰላም፣ ሰላም ኣድልዮ። ክዕርፍ ደሊ፣ ክረብሕ ደሊ። ኣብ ግዜ ሰላም ረብሓ ስለ ዘሎ፣ ክወልድ ክዝምድ ደሊ፣ ጽቡቕ ክበልዕ፣ ጽቡቕ ክድቀስ ደሊ። ይግቦ ይቀድም። ንሕና ዓስራይ ኣፍ እዩ ዝብጽሓና እቶም ኣብ ዲያስፖራ ዘለና። ቀዳማይ፣ ካልኣይ፣ ሳልሳይ፣ ስጋዕ ታሽዓይ ኣፍ ዘሎ ንዕኦም። ብሓቂ ኣነ ምስትኡ ዘሎ ኣነ ቀዳማይ ንዓይ ዘይተዋሃብኩ፣ ጤሳ ዘይተዋሃብኩ፣ ጤሳ ዘይተዋሃብኩ፣ ጤሳ ዘይተዋሃብኩ፣ ከምኡ ህዝብና። ኣብቲ ግንባር ዘሎ ጋሕ ኢሉ መስዋእቲ ዝኸፍል ዘሎ ግን ኣይሓስብን እዩ። ኣነ ከይደ ገዛ ክሰርሕ፣ ጤሳ ክሰርሕ፣ ኣብቲ ግንባር ዘሎ ምእንታ ዝጓሓፍ ዘሎ ግን፣ ምእንታ ተጓሒፉ፣ ምእንታ መስዋእቲ ዝኸፍል ዘሎ ግን ኣነ ኣይዝክሮን እየ። ሰብ ብፈጥሮ ንሕና ተበለጽቲ ኢና። ብፍለጥና ህዝቢ ወዲ ሰብ ክፍጠር ከሎ ተበላጺ እዩ። ሓቂ ንፍቶ። ኤርትራ ንመን ትግብኦ? ነቶም ዕድመ ንእስነቶም ዝኸፍሉላ ዘለዉ ብኣካል ካብ መስርዖም ፈለኽ ዘይብሉ። ሰላም ንመን ትግብኦ? ንዕኦም። ዕርፍቲ ንመን ግብኦ? ንዕኦም። ራህዋ ንመን ግብኦ? ንዕኦም። ሽሻይ ንመን ግብኦ? ንዕኦም። መሪሕ ውድብ ህዝባዊ ግንባር በቲ ንዕኦም ዝግብኦ ንዓና ዓስራይ ኣፍ ተሰርዓና ሓቁ። ወላ 20 ኣፍ ተሰርዓና ሓቁ። መመላእታ ኢና ግን ዜጋታት ኢና። ቀዳማይ ደረጃ ግን ንዕኦም እንኳዕ ሰላም ኮነሎም። ስለ ዘይትርእዩ እኮ ኢኹም ወይ ዘወር ስለ ዘይትብሉ እምበር ሓንቲ ክዳን ንዓመት እኮ እያ ትወሃቦም። መግቦም እኮ ማይ ዓደስ ፈለቕለቕ እኮ እዩ። ካብቲ ናይ ገድሊ ዝኸፍአ እምበር ዝጠዓመ እኮ የለን ኣመጋግቦም። ነዚኦም ሰላም ኣምፂኦም ኢልካ ከበሮ ትሃርመሎም፣ ትስዕስዓሎም እምበር ሰላም ኣምፂእልካ ትዘርገሎም። መን ኢኹም እቶም ከምኡ ትብሉ ዘለኹም? ኣቕሽሽትኹም ዋላ ሓለፍትኹም ተጋደልቲ ኣፍኩም ሓዙ። ናይ ታሪኽ ሓተላ ኣይትኹኑና ሕጂ። መስፍን በሎ፣ ቀሺ በሎ፣ ሽኽ በሎ፣ ኣፍኩም ሓዙ። ናይ ሓተላ ታሪኽ ኣይንደልን ንሕና። ኣብዚ ሰዓት እዚ ምረትን ቅንጅሕትን ዘሕልፍ ዘሎ ሓይልታት ምክልኻል ኤርትራ ንኽዕርፍ ንደልዮ ኢና። ሃገር ክሃንጽ ዘይኮነስ ክዕርፍ ንደልዮ። ህንጸት ሃገር ንዓና እዩ ዝምልከተና፣ ነዞም ዲያስፖራ። ደለና ኢንቨስት ክንገብር ኣብ ዓድና፣ ንሕና ደለና ክንገብር መንግስትና ተመሪሕና ብ20 ብ30 ንህንጸት ሃገር ቀዳሞት ንሕና። ንልእላውነት ሃገር፣ ንህላው ሃገር ቀዳሞት እሶም። ንህንጸት ግን ንዓና ግባኣና፣ ክንርህጽ ኣለና። ክነበጁ ኣለና፣ ንልምዓት ሃገር እውን ክንከፍል ኣለና። ስለዚ ኣብዚ ንእመን፣ ሰላም ልዕሊ ማንም ህዝቢ ኤርትራን መንግስቲ ኤርትራን ይደልያ፣ ሰላም ረኺብዋ ኣሎ። ኣብ ሰላምና ግን ኣይትዝረጉልና፣ ኣፍኩም ሓዙ። ኣነ ጀነራል ነይረ፣ ኣነ ኮነሬል ነይረ፣ ኣይሰርሕን እዩ። ጀነራል ዲኻ ኮነሬል ኣብቲ ድፋዕ ኺድ። ካብኡ እንድሕር ወፂኻ ለዋስብ ሒቑ፣ ለዋስብ ሒቑ ካብኡ ተወፂኻ ወዲእኻ ኢኻ ታሪክ። ትም ተልኩም ግን ክብረት ኣለዎ፣ ከም ኣማኸርቲ ኩኑ። ዘይ ሽግር ኣምፅእዎ እምበር፣ ዘይ ከም ዝምፅእልኩም ኣማኸርቲ ኩኑ። ተተጋጊኹም ከዓ ተጋጊና በሉ። ሰላም ግን ሃብዎ ንህዝብን መንግስትን ኤርትራ። ሰላም ይደሊ ኣሎ ሕጂ። ሰላም ይግብኦ እዩ። ልዕሊ ማንም ንሰላም ከዓ ንዑ ስለ ትግብኦ፣ እቶም ናይ ታሪኽ ሓተላ መሓሩና። ኢድኩምን እግርኩም ኣኩብና። እቶም ኣኽላባት ተረፍ መረፍ ከም ሰብ ከማን ኣይትቑፀርዎም። ድሕሪ ሕጂ ዝኾነ ይኹን ኣብ ኤርትራ ኤርትራዊ ኣንጻር ሰላም ዘይብልና ስለ ዝኾነ፣ እዚኦም ኩሎም ወያንን ተረፍ መረፍ ወያንን እዮም። ብኡ ገይሮም ጠፊኦም ጥፍኡ፣ ውሕ ብሉ ይንብሑ። ኣብ ከምኦም ድሕወስ ኤርትራዊ ግን ክህልወና የብሉ። ንኩላና ንዓድና ኢና፣ ግዜና ኣኺሉ። እዚኣ እያ ክብለኩም ደሊ። በዚ ደምሰናዮ ጽን ኢልኩም ዝሰማዕኩምና ኣዝየ የመስግነኩም። ክብርን ሞገስን ሕጂ እውን ነቶም ህይወቶም ከፊሎም ህይወት ደልበሱና ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። የቐንየለይ። ልዋም ለይቲ ሰሰናዩ። ኣብ ጽባሕ መደብና የራኽበና።